ኦራይት፣ ኣብቲ ጉዳይና ክንምለስ፣ ናይ ሎሚ ምሸት ዕዱምና፣ ቅድሚ ናብ ናይ ሎሚ ምሸት ዕዱምና ምእታው፣ ከምቲ ግቡእ ናይ ተስፋይ ተመንዎ ግዜ እዩ ነይሩ። ይኹን እምበር ተስፋይ ተመንዮ በቲ ናህና ኣካይዳ ማለት ሕቶን ርእይቶን ዘለዎ ቦታታት ስለ ዘይሰማማዓሉ፣ ከምቲ ልሙድ በቲ ንሱ ዝለመዶ መንገዲ ከም ሌክቸር ጥራይ ሂብካ ምውጻእ ስለ ዝኾነ፣ ድምፂ ኤርትራ ከዓ ከምኡ ዓይነት መስርሕ ስለ ዘይብሉ በዚ ከቋርጾ፣ ብናቱ ድልየት ኣቋሪጽዎ ስለ ዘሎ፣ ቅድሚኡ ሒዝናዮ ዝነበርና ኣበድ ተስፋይ ሒዝና ንቐርብ ማለት እዩ። ጅግና ሓርበኛ ኣበድ ኣብ ሸዊት ምዕዲኡ ኣብ 71 73 ምስ ተጋድሎ ሓርነት ኤርትራ ክሳብ 73፣ ድሕሪ ካብ 73 ድሕሪ ነጻነት ከዓ ምስ ህዝባዊ ሓይልታት ተሰሊፉ ሃገራዊ ግቡእ ብምፍጻም ተቓለሰ ሓው ምዃኑ ክዝከር ይግብኦ። ከምኡ እውን ኣብ መንጎ ኩናት ኣካሉ ዝሰንከለ ሕጂ ታሪኹ ንኽነግር ካብ ኣፈሞስ ዘድሓኖ ተቐማጣይ ኔዘርላንድ ምዃኑ ክፍለጥ ይግባእ። ካብ ኣፈሞት ዝደሓነ ተቐማጣይ ኔዘርላንድ ክፍለጥ ይግባእ። ታሪኽ ናይ ሓርበኛ ኣበድ ካብ ክሳብ ኢለ ኣነ ክዝርዝሮ ስለ ዘሸግረኒ፣ ነቲ ዓቢ ታሪኹ ዘሕለፎ ኩነታት ንዓና ንሓደሽቲ ትውልድን መምሃሪ ክኸውን ካብ ቃሉ እንተሰማዕናዮ ይሓይሽ ይብል። ክቡራን ሰማዕቲ፣ ሕቶን ርእይቶን ኣብ እንብበሉ ግዜ ከምቲ ብኣሞይ ዝተገብረ ካብ ኮንቴስት ወጻኢ ዘይተባህለ ዘይተዘርበ ሕቶታት ካብ ተቕርቡ ጽን ኢልኩም ሰሚዕኩም ኣብቲ ዝዝረበሉ ዘሎ ኣብቲ ግዜ ዕረፍቲ ኣብቲ ተዛረቦ ሕቶን ርእይቶን ተቕርበኩም ይሓይሽ። ነቲ ንዓና እውን ነቲ ስራሕ የቃልለልና የጥዕመልናን። ሓው ኣበድ፣ I thank you፣ ምስጋና የቕርብ ኣብዚ መጺእካ ምሳና መጺእካ ንኽትዘራረብ። ኦኬ፣ የቐንየለይ ናዚ። ሓው ኣበድ፣ ብቓልካ ምስ ሰማዕትና ክትላለ ምደለኹ። ጽቡቕ። መጀመርያ፣ ከምቲ ሕድራይ ክብሎ ዝጸንሐ፣ ኩሎም ኣሕዋትና ኣብ ኣሜሪካ ብናይ ሓዊ ሓደጋ ኣብ ሕማቕ ዝወደቑ፣ ብኤርትራውያን ዝግበር ዘሎ ሓገዝ፣ እግሪ ንምትካሎም ዝግበር ዘሎ ጻዕሪ ክቕጽልን ኣብ መፈጸምትኡ ክበጽሕን ነቶም ተበግሶ ወሲዶም ነዚ ሕማም እዚ ሒዞሞ ዘለዉ እናመስገንኩ፣ ኣብቲ ናተይ መን ምዃነይ ኣነ ክገልጽ እየ። ኣነ ኣበደ ተስፋይ ዑቕባ ሚካኤል እበሃል። ብ1952 ኣብ ዓዲ ንኣምን ሓንሰባ ተወሊደ። ክሳብ ሻሙናይ ክፍሊ ኣብ ዓዲ ንኣምን ተማሂረ። ካብኡ ታሽዓይ ኣስመራ ንኸረን ነይሩ እቲ መደብ። ብወርሒ ሕዳር 1971 ኣብ ተጋድሎ ሓርነት ኤርትራ ተሰሊፈ። ኦኬ። ታሽዓይ ክፍሊ ተምሃራይ ከለኹ ማለት እዩ። ብኸመይ ተላሊኻያ ንተጋድሎ ሓርነት ኤርትራ? ንተጋድሎ ሓርነት ኤርትራ ብሓፈሻ ንቃልሲ ህዝቢ ኤርትራ ብኸመይ ተላሊኻዮ ማለት እንድዩ። ኣነ ቀደም ብንኣሽቱና ከለና፣ ጀመርቲ ተምሃሮ ከለና እውን፣ ኣብ ቤት ትምህርቲ ባጅላና መንግስቲ ኤርትራ ዝብል ተኣሽሙ ዝነበሮ፣ ኣብ ኤርትራ መንግስቲ ከም ዝነበረ፣ ፌደራላዊ መንግስቲ ድሓር ከም ዝፈለጥናዮ፣ ሽዑ እኳ ንኣሽቱ ኢና እንታይ ክንብል። ሕጂ ኤርትራ ሃገር፣ ኤርትራ ናታ መንግስቲ ከም ዝነበራ፣ ካብ ቤት ትምህርቲ ዝጅምር እቲ ኣፍልጦ፣ እቲ ውሑድ ጽንጽንታ፣ ንሕና ደቂ ሃገረሰብ ኢና፣ ከምቶም ደቂ ከተማ ኣፍልጦ ነይርና ክንብል ኣይንኽእልን፣ ግን ምስቲ ዝነበረ ትራንስፖርቴሽን፣ መጓዓዝያ፣ ባቡር ነይሩ፣ ሽዑ ልተሪና ነይሩ፣ ኣስመራ ትኸይድ፣ ቤተሰብ ኩሉ በጽሕ ምጽእ፣ ኩሉ ክንደይ ሸቃጣይ፣ ክንደይ ምላሳይ፣ ክንደይ ገለ ኣሎ። ሕጂ ሓበሬታ ካብ ቤት ትምህርቲ እዩ ዝብገስ። ኣብ ቤት ትምህርቲ፣ ኣምሓርኛ፣ ትግርኛ ጸኒሑ ብኣምሓርኛ ምስ ተቐየረ እቲ ናይ ትምህርቲ ካሪክለም። ካሪክለም፣ ናይ ትግርኛ መጽሓፍቲ መምሃሪ ዝነበረ ብዓይንና ክነድድ ተኣኪቡ ምስ ረኣና፣ ሽዕኡ ገለ ነገር ገንፊልና። ምኽንያቱ እሱ ጥራይ ከ ኣይኮነን። ጥቕምታት እውን ንረክብ ነርና። ኣብ ቤት ትምህርቲ ጸባ ንዕደል ነርና፣ መዓልታዊ ጸባ ንሰቲ፣ ጥራዛት ንወሃብ ብነጻ፣ ከምዚ ቫይታሚናት ንወስድ፣ ተኸትብሉስ ከምዚ ቫይታሚን ኤ ገለ መለ ወሃበና እንዲ ናይ ብዩኒሴፍ ትመጽእ ድዩ ብምንታይ ኣይፈልጥን እየ። ግን እቲ ናይ ኣምሓራ ምትእትታው እንዳመጸ ኣምሓርኛ እንዳበለ ግን ኩሉ እቲ ንረኽቦ ዝነበርና ረብሓታት እውን እንዳጠፍአ እንዳጠፍአ ከይዱ። ኣብ መወዳእታ እቲ ናህና ባህሊ ብትንከፍ ምህላው ኣምሓሩ መማህራን ኮይኖም ክመጹና ምስ ጀመሩ እውን ጽላኣት ከምኡ እቲ ባንዴራ ኤሪትራ ወሪዳ ዝብል ወረ ጽንጽንታታት ንሰምዕ። ደቂ ገጠር ኮይንና፣ ተላ ዕቑቢት ቀቲሎሞ፣ ብገዛእ ጥይቱ ነብሱ ኣሕሊፉ ዝበሃል ዘረባታት እመጸና። ሽዑ እቲ ደቂ 13፣ ደቂ 10፣ እዚ ከም ጽንጽንታ እዩ። ሕጂ በዚ ይጅምር እቲ ተኣሽሙ። እቲ ቃልሲ ግን ብረታዊ ቃልሲ ከም ዝጀመረ፣ ወዲ ዓወተ ብረታዊ ቃልሲ ከም ዝጀመረ፣ ጓሶት፣ ኣሕዋትና ደቂ ዓድና ኣብ ጋሽ ከብቲ ዝጓስዩ ክረምቲ ዝኣትዉ ንሶም እዮም። ወዲ ዓወተ ዝበሃል ናጽነት ኤርትራ ከምጽእ ንበረኻ ወጺኡ ከም ዘሎ ይነግሩና ነይሮም። ወዲ ዓወተ ጥይት ተኩሱ ዘይስሕት፣ ፈትሊ ዝበትኽ፣ ጥይት ከኣ ዘይቀትሎ ሰብ ምዃኑ ይነግሩና ነይሮም። በዚ ሽዑ ብጣዕሚ ንምሰጥ ነይርና። ሕጂ እቲ ኣፍልጦይ ከምዚ ኢሉ ይጅምር ማለት እዩ። ደሓር እንዳዓበና ልቢ እንዳገበርና ምስ መጻእና፣ እቲ ትምህርቲ እውን ቁሩብ እንዳደፋእና ምስ መጻእና፣ ኣብ 1967 ምስ ጀብሃ ተራኺብና ማለት እዩ፣ ምስ ተጋደልቲ ጀብሃ። ቅድሚ ናብኣ ምስኻትካ፣ ኣበድ፣ ምስ እድሪስ ዓዋተ ገለ ነገር ኣጋጢሙካ ዶ ነይሩ? ምስ እድሪስ ዓዋተ፣ ኣነ ምስ እድሪስ ዓዋተ ዘጋጠመኒ ዋላ ሓንቲ ነገር ኣይነበረን። እንታይ እሞ በቲ ዕድመቲ፣ እንታይ ከጋጥመኒ ግን እቲ ንሱ፣ ብረታዊ ቃልሲ፣ ንኤርትራ ነጻ ከውጽእ ከም ዝተበገሰ ኣንጻር ኣምሓራ፣ ኣንጻር ጦር ሰራዊት። ስለዚ ከብቲ ተወሪሰናኹም ደድሕሪአን እቶም ዓዲ ደድሕሪኡ ዝኸቱ ሰዓብኩሞ መስሊኒ ነይሩ ወይስ ተጋግየ? ኖ፣ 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 ኖ። ምናልባሽ ኦኬ። ኣብ ካልእ ቦታ ክኸውን ኣለዎ። ደሓን እቲ ንሕና ሕራይ፣ ቀጽል እምበኣር ደሓን። ከመይ ከም ምዃኑ ደሓን ንሕና ክነግረካ እየ። ሕጂ ብ1967፣ ጀብሃ መጺኣትና ማለት እዩ። ኣብ ዓዲ መጺኣትና። ተምሃሮ ከለና ንግሆ ንቤት ትምህርቲ እንዳኸድና ከለና ጀብሃ መጺኣ። ጀብሃ ምስ መጸት ብሓጎስ ንኾነ ጠፊእና። ከምቲ ሓጎስ ተሪአ ኣይፈልጥን እየ፣ ምኽንያቱ ናጽነት ኤርትራ መጺኣ። ናጽነት ኤሪትራ ናጻ ክትወጽእ እያ፣ ሕጂ መጺኦም እዮም፣ ተወዲኡ ተባሂሉ። በቃ በታ ሓጻር ትርኢትን እንታይ ሽሙንሲ እቲ ዘረባን እቲ ፕሮፓጋንዳን ተላቢዑ በቃ መጺኦም ጀብሃ መጺኦም መጺኦም ተባሂሉ። ድሕሪኡ ከም በዓል ዓብደላ ጸጋይ፣ ተኽላይ ጸጋይ ማለት እዩ፣ ደቂ ዓዲ እዮም። ምስ መጹ፣ ኣብኡ ቤተሰቦም ረኺቦም፣ ሰላም ተባሂሎም። እቶም ካልኦት ከብሎም ኣይክእልን እየ፣ ግን ምናልባሽ፣ ድሩዕ ነይሩ ይበሃል። ምስቶም ሽዑ ዝነበሩ ናይ ጀብሃ ተጋደልቲ መጽሔት ዝሃበና ሽዑ ነይሩ ድሩዕ ዝበሉ እውን ነይሮም። ሽዑ ተምሃሮ ዝነበሩ ምሳና ካባና ዝዓብዩ፣ ንሕና ንኣሽቱ ኢና። ኣነ ወዲ 15 ዓመት እኸውን ሽዑ ግዜ፣ 67 እዩ። ሕጂ ኣብቲ ልዕሊ ቤት ትምህርትና ዓሪዶም፣ ጦር ሰራዊት ከኣ ነቢታ ረኺቦም፣ ሓበሬታ ረኺቦም፣ ብባቡር ኣብ ረሽቆ ወሪዶም ዘብዘብ እናበሉ ይመጹ። ሕጂ ተፋጠጥ ኮይኑ ንሕና ኣብ መንጎ ክልቲኦም ተቐርቂርና ተምሃሮ ብዓዲ ተለሚኖም ጀብሃ መቸም ደቅና ክትወድእዎም ኣብዚ ኢሎም ገንዘብ ኣስኒቖም ንጀብሃ ኣፋንዮሞም። ንታሕታይ ዓንሰባ ገጾም ምስ ወረዱ ኣብኡ ኮማንድስ ብታሕቲ መቸም ብዒላ በርዕድ ብገለ ከኣ መሊሾም ብባቡር ወሪዶም ብኡ ናብ ኳሊሞሞም። ከምኡ ገልጠምጠም እናበሉ እናተዋግኡ ከይዶም ገለ ገለ እውን ተወጊኦሞም ህዝቢ ሕኪሙ ዝሰደዶም ነይሩ። ብሓፈሻ ግን እቶም ህዝብና ገንዘቦም ኣስኒቖም ከም ዝሰደድዎም ሽዑ እፈልጥ። እዚኣ ናይ መጀመርያ ግዜ ብኣካል ንተጋድሎ ሓርነት ኤርትራ ዝረኣኹሉ እዩ። ሽዑ ግዜ ቅድሚኡ እንታይ ንርኢ ነርና? ኣብቲ ከባቢና፣ ኣብቲ ጎደቦና፣ እዚ ወልዳይ ካሕሳይ ዝብልዎ ናይ ሓሙሸይቲ ክፍሊ መራሒ ኮይኑ፣ ዳሕራይ ናብ ሃይለ ስላሴ ኢዱ ዝሃበ፣ ናይ ስድራ ቤቱ ጥሪት ክግበታ ተገቢተን ክሽየጣ ናብ ዕዳጋ ንርኢ ነርና። ሕጂ 67 ከምዚ ጌርና ንጀብሃ ምስ ኣፋነነያ፣ ንኽረምቱ ጀብሃ ኣብ ጋሽ ስድራና ክሓርሱ ምስ ወረዱ፣ ኣብኡ ሓርሱ እዮም፣ ኣብኡ ዝነብሩ ኣለዉ ምስ ጥሪቶም፣ ካብ ዓዲ ወሪዶም ካብኡ ዝሓርሱ ኣለዉ። ጀብሃ ቀቲላቶም ንሰምዕ። ደቂ ሓንሰባ ላዕላይን ታሕታይን 47 ሓረስቶት ተቐቲሎም ዝብል ወረ ሰሚዕና ማለት እዩ። እዚ ሕጂ ምስቲ ዝጸንዓና ስምዒት እሞ ስጋዕ ክንስለፍ ናብ ጀብሃ ቁሩባት ምዃንና ቁሩብ ነቲ ስምዒትና ኣዛሕትል ኣቢልዎ ማለት እዩ። ስለዚ ከምኡ ብድሕሪኡ ተዓዘብክዎ እንተ ነይሩ፣ ብዙሕ ህዝቢ ብኣስመራ ክኸይድ ከለኹ ዝሪኦ ዝነበርኩ፣ በስመራ ኣብ እንደሳታየ ብዙሕ ህዝቢ ካብ ሃዘሞ፣ በዚ ምብራቕ ከዓ በዚ ዓይነት ጎሞት ነዲዶም ተባሳቢሶም ኣብኡ ዝተኣከበ ህዝቢ ኣብ እንዳሰታየ እልቢ ዘይብሉ ህዝቢ ይርኢ ነይረ። እዚኦም ከዓኒ ጦር ሰራዊትን ኮማንደስን ዘመዛበልዎም ህዝቢ እዮም። ኣብ ልመናን ኣብ ገለን ናብታ ኣስመራ ዝርኢ ኢሎም ካብኡ ብኡ ገይሮም ንሱዳን ከም ዝኸዱ ማለት እዩ። እዚ እውን ሓደ ትዕዝብቲ ብዓይነይ ዝረኣኽዎ ስደት ናይቲ ህዝቢ ከምዚ ዓይነት ግፍዒ ብጦር ሰራዊት ነይሩ ማለት እዩ። 67 ኣብቲ ግዜ እቲ ክልቲኡ ሕጂ እቲ ነገር ክትሪኦ ከለኻ ናይ ብሓቂ ይገርም። በቲ ጀብሃ ካልእ ኣሃዱ ክትከውን ኣለዋ እውን እታ ኣብ ጋሽ ኣብ ከባቢ ተኾምቢያ ስድራ ቤትና ዝቐተሉ፣ እቶም ኣባና ደይቦም ዝነበሩ ኣይመስለንን። ካልእ ናይ ቀዳመይቲ ክፍሊ ምዃኖም ድሓር ኣረጋጊጽና ማለት እዩ። መንጠቓል ኡላ ትበሃል ዝነበረት ከም ዝፈጸመቶ እዩ ተሰሚዑ ማለት እዩ። እዚ እቲ ናይ ፈለማ ሌላና ምስ ተጋድሎ ሓርነት ኤርትራ እዩ። በቲ ገለ ሸነኹ ኣሉታዊ፣ በቲ ገለ ሸነኹ ድማኒ ኣወንታዊ ድማ ነይሩ። እቲ ኣወንታዊ ድማኒ ቅድሚ ምስላፍና ዝሰማዕናዮ ሓደ ሕሱም ጀነራል ኣብ ኣብረንጋቓ ዝቐተልዎ ጀነራል ተሾመ እርገቱ ዝበሃል ምስ ተቐትለ፣ ድሕሪኡ እዚ ናይ ዑና መቕተልቲ ሓደጋ እውን ሽዑ ኣብቲ ከባቢ ስለ ዝነበርና፣ እዚ እውን ሰሚዕናዮ፣ ኣብ ልዕሊ ህዝቢ ዝወረደ ግፍዒ። ሕጂ እቲ ኣእምሮና ንቓልሲ እንዳዓበየ፣ ህዝቢ ኤሪትራ እባሳበስ ከም ዘሎ፣ ቅተል ከም ዘሎ፣ ንሕና እውን ኣብዛ ሃገር ተቐሲልና ክንቅተል ወይ ክንእሰር ምዃንና እቲ ናይ ፖለቲካ ስምዒትና ከምዚ ገይሩ እናዓበየ፣ እናዓበየ መጺኡ። ስለዚ፣ እዚ እቲ ንዓይ ናብ ሰውራ ክወጽእ ጽልዋ ዘሕደረለይ ወይ ከም ጎምቲ ዝረኣኽዎ ዝተጓነፈኒ ብዓይነይ ክርእዮ ክጭብጦ ዝኸኣልኩ እዚታት ነይሩ። እዞም 47 ሰባት ተቐቲሎም ዝበልካዮም ጀብሃ ቀቲላቶም ምኽንያቱ ገለ ሰሚዕኩም ዶ? ስለምንታይ እዞም 47 ሰባት ከም ተቐትሉ? ዋላ ሓንቲ ስጋዕ ሕጂ ብምንታይ ምኽንያት ከም ዝቐተልዎም ኣይፍለጥን እዩ። ኣይፍለጥን እዩ። ኣይፍለጥን እዩ። ኣይፍለጥን እዩ። እዚ ክንብሎ ንኽእል የለን፣ ግን ሕማቕ ኩነታት ፈጢሩ ነይሩ። ኣብቲ ከባቢ፣ ብፍላይ ምስቲ ህዝብን ምስቶም ኣብኡ ዝነበሩ ዕጡቓት፣ ምኽንያቱ ጋሽ ሰቲት ኮነሬል ገብረቃል እዩ ዘመሓድሮ ነይሩ። ኣብቲ ግዜ እቲ ሕጂ ባንዳታት ከኣ ነይሮም፣ ደቂ ሓንሰባ ኣብ ከም ሽላሎ ዝኣመሰለ፣ ከም በዓል ተኽልንኪኤል፣ ቀሺ ወልደማርያም ዝበሃል፣ ከም በዓል ሻምበል ባሲልዮስ፣ ካልኦት ነይሮም። ጽርዲ ናይ ጀብሃ በቲ ዝነበረ ኩነታትን ካልእን ኣንጻር ጀብሃ ዝተሰለፉ ባንዳታት ነይሮም። ኣብ ኩሉ ሽዑ እቲ ናይ ባንዳታት ናይ ነጭ ለባሻት ኣብ ኩሉ ኤርትራ እዩ። ብዘምባላስ ኪድ፣ ብሓይን ኪድ፣ ብኮለጉዛይ ኪድ፣ ብካልእ ኪድ፣ ብኩሉ እቲ ናይ ባንዳታት ናይ ነጭ ለባሻት ናይ ኮማንድስን እናዓበየ እናተቐልቀለ መጺኡ ማለት እዩ። ስለዚ፣ እቲ ሽዑ ተገብረ ቅትለት ዋላ ሓንቲ፣ ኣብዑር ጸሚዶም እናሓረሱ ከለዉ እዩ። ሽዑ ከኣ ንመጀመርታ ኣይኮኑን ሓሪሶም ኣብቲ ቦታ፣ ቅድሚኡ ክንደይ ዓመታት ሓሪሶም እዮም። እዚ ክትብሎ ኣይትኽእልን ኢኻ እቲ ምኽንያት። ስለዚ ብኡ ኣቢሉ ጠንቁ ከይተፈልጠ ኣብቱ ከባቢ ዘሎ ህዝቢ እውን ኣብኡ እውን ኮንደይ ምቅትታልን ክንደይ ካልእ ሳዕቤንን ኣምፂኡ እዩ። እቲ ህዝቢ ንህዝቢ እውን ኣብኡ ከም ዝርዳእኒ። እዚ ግን እቲ ቀዳማይ ታእሹሚ ሕጂ እዚ እንዳፈለጥና ኢና ኣብ ጀብሃ ተሰሊፍና። ካልእ እንታይ እየ ኣብዚ ክብል ዝደሊ፣ እቲ ስድርኡ ጥሪቶም ዝተገበተ መራሒ ናይ ቀዳማይ ክፍሊ ዝነበረ ወልዳይ ካሕሳይ እውን ኣትዩ ምስ ተሰምዐ፣ 67 ማለት እዩ። እዚ ኩሉ ጥሪት ስድራ ቤቱ ተገቢተንሲ ከመይ ገይሩ፣ እዚ ኣሕዋትና ኸዓ ነይሮም፣ ምስኡ ዝኣተዉ ቤተሰብና ነይሮም። ኣብ ጀብሃ ሕጂ ኩሉ ሕማቕ፣ ከምዚኣ ክርስትያን ትቐትል፣ ከምዚኣ ትገብር፣ ከምዚኣ ትገብር፣ ከምዚኣ ትገብር ኢሎም ብዙሕ ኣሉታዊ መዳይ ናይ ጀብሃ ነጊሮምና። ዝኾነ ኮይኑ ግን ነቲ ስምዒትና ናይ ምቅላስ ግን ዋላ እዚ ኩሉ ኣይተንከዮን። ንሽዕኡ ተሰሚዐና ልክዕ። ግን ካብቶም 47 ሓረስቶት ሓደ ሓወቡኡን መልኣከ ተኽለ ኣቡኡ ንሕደጎ ሰረቐ፣ ንስዉእ ሕደገ ሰረቐ ኣቡኡ፣ ክልቲኦም ስዉኣት እዮም። ወዲ ሓወቡኡ ከዓ እዩ ሕደጎ ንመልኣከ ተኽለ። ደቂ ክልተ ኣሕዋት እዮም። ሕጂ ኣቦይ ሰረቐ ኣቡኡ ንሕደጎ፣ ስዉእ ሕደጎ ካብቶም 47 ተቐትሉ ሓደ እዩ። ሕጂ መልኣከን ሕደጎን ክስለፉ ከለዉ እዚ እውን ተኣሽሙ ኣይገበሮምን፣ ኣይከልከሎምን። እዚ ጽልኢ እዚ ወይ እዚ ቅርሕንቲ እዚ ብቅርሕንቲ ኣይረኣይዎን። ናይ ብሓቂ። ኣነ እውን ድሕሪኦም ብክልተ ወርሒ ብገሊኦም፣ ቀዲሞም ንዝኾኑ ብኸምኡ ኣይረኣኽዎን። ብጽልኢ ብቅርሕንቲ ኣይረኣኽዎን። ከምኡ እንተዝኸውን ኣይምተሰለፍናን። እቲ ሰብ ነቲ ሽዑ ዝግበር ዝነበረ ጉድለታት ዘይኮነስ እቲ ኣብ ርሑቕ ዝጥምት ሕቶ ናጽነት ተቓሊሽካ ናይ ምምጻእ፣ እቲ ዘጋጥም ከዓኒ ሓቢርካ ከመይ ጌርካ ትፈትሖ ኣብ ጉዕዞ ዝረአ ኢሉ እዩ ዝስለፍ ነይሩ እቲ ሽዑ ዝነበረ እምበር፣ ከም ተግባርሲ ብገለ ከባቢ እኮ ነጭ ለባሽ ኮይኖም ክንደይ ዕንወታት ኣውሪዶም እዮም፣ ክንደይ ንጀብሃ እውን ተኸራኺሮማ እዮም። ብዙሕ ነገር ተገይሩ እዩ። ስለዚ ንዓና ግን እዚ ምስ ዝነበረና ናይ ናጽነት ድሌት ኣይዓገተናን፣ ተሰሊፍና ማለት እዩ። ኣነ ወርሒ 11 1971 ተሰሊፈ ማለት እዩ። 71 ክስለፍ ከለኻ፣ ነዚ ኩሉ ክትብሎ ዝጸናዕካ ሕማቕ ተግባራት ናይ ጀብሃ ወይ ብወረ ዝሰምዖ ነበርካ፣ ዓማቕ ቀታሊት ሓራዲት ዝብል፣ ኣብኡ ምስ ተሓወስካዮም ከመይ ረኺብካዮ? እወ፣ ኣነ፣ ምስ ተሓወስክዎም፣ ቅድም እቲ ኣነ ዝገበርኮ ግዜ ሓጺር እዩ፣ ነዊሕ ኣይገበርኩን ምስኦም። 2 ዓመት ጌርካ? ዓመትን፣ ወርሕን፣ 2 ወርሕን 3 ወርሕን እገብር እየ። ኦኬ። 72 ብምልእታ ምስኦም ነይረ። ሕጂ ኣነ ኣብቲ ቅልውላው ናይ ኲናት ሓድሕድ እየ መጺአ። ተረዲእካኒ ኣለኻ? ኣብቲ ቅልውላው ናይ ኲናት ሓድሕድ እየ መጺአ። ሽዑኡ ጀብሃ ኣንጻር ሻዕብያ ኲናት ተካይደሉ ዝነበረ ግዜ እዩ። ኣውራ ድማኒ እቲ ተስፍያ ናይ ሰውራ መዳዳ ዝብል፣ ኣብ ዖበል ተፈጺሙ ኣብ ባርካ ላዕላይ ዘጋጠመ፣ እታ ኣሃዱ ናተይ ኣብኡ ጸኒሓ ምስ ተጸንበርክዋ ዘዕለለትኒ ጉዳይ ኣሎ። ኣነ ግን ክስለፍ ከለኹ ኣብ ተኸሬረት ዓብደላ ድሪስን ዑመር ሓጂ ድሪስን ዓብርን ዝተባህሉ መራሕቲ እዮም ጸኒሖምኒ። እዚኦም እዮም ተቐቢሎምኒ ንዓይ። እዚኦም ንዓይ ክመልሱኒ ደልዮም ተኸራኺሮምኒ እዮም። ኣነ ኣይምለስን እየ ኢለዮም። ንምንታይ? ብዕድመ ድዩ? ኖ፣ ሕጂ ጽኒሕ ኢልካ ምጻእ፣ ሕጂ ኣይጥዕመናን እዩ ክንከትበካ ኢሎምኒ። ኖ፣ ኣይምለስን እየ ኢለዮም። እሞ ሓንቲ ስራሕ ክንበካ ኢና፣ ትገብራ ዶ ነዚኣ? እንድሕር ትገብራ ኮይንካ ክትስለፍ ኢኻ ብሉኒ። ዋ፣ እንድሕር ዝኽእላ ኮይነ ደኣ ገብራ ወይ ብሎም። ሕጂ እንታይ ይብሉኒ? ኣቑርደት ኬድካ ካብ ተኸሬረት ሽኮርን ሽጋራን ከተምጽእ ሓንቲ ቡምባ ክንበካ ኢና ምድሓን ነብስኻ ብሉኒ። ዋ፣ ኣነ ደኣ እሞ ቡምባ ዘይፈልጣ ዘይተዓለምኩ ደኣ እሞ ከመይ ገይረ ቡምባ ሒዘ ክኣቱ? ቡምባ ደኣ ንስኹም እንተሓልብኩም ሒዝኩም እተው እምበር ኣነ ደኣ ከመይ ገይረ ብሎ። ከነርእየካ ኢና። ከመይ ጌርካ ከም ትትኮስ ከነርእየካ ኢና። ሓንቲ ግሬኔድ ቡምባ እንግሊዝ ትበሃል ከነርእየካ ኢና ብሉኒ። እምቧዕ። ደሓር ከ ኣነ ደኣ እሞ ብኸንቱ ዝጠፋእኩ ከ ደይዕለም ዓሊምኩም ስደዱኒ። ኖ፣ ንሕና እዚኣ እንተ ዘይጌርካ ኣይንኸትበካን ኢና ብሉኒ። ሕራይ በሉ፣ እስከ ክሓስበላ እየ፣ ሕራይ ኢለ ዘወር ዘወር ኢለ ኣብቲ ከባቢ መጺኤ፣ እዚ ኣድጊ ረኺበ፣ ሕጂ ምስ ገለ ሰባት ተማኺረ፣ ስሒነ ክኣቱ ሽኮር ከምጽእሲ ተሓባበሩኒ ኣድጊ ሃቡኒ ኢለዮም፣ እዘን ሪፍ ዝበሃላ ሳዕሪ ሒዘ፣ እታ ቡምባ ውጽእ ምሰልኩ ኣብቲ ከባቢ ጀርዲን እንዳ በረዛንቲ እንዳ ምን ትበሃል፣ ኣብኡ ቀቢረያ። ምንሽማ ኣትየ፣ ኣቑርደት ኣትየ፣ ሽኮር ገዚኤ መጺኤ፣ እታ ቡምባ ፍሒረ፣ ሕይሕያ መጺኤ። ዳሕራይ ከም ዝነገሩኒ፣ እታ ቡምባ ከም ዘይትሰርሕ። እምቦ፣ ኣነ እውን ትስራሕ ኣይትስራሕ፣ ሒዘያ ክኣቱ ቁርደት ኣይክእልን እየ፣ ዘይከውን እዩ። ግን እማ ሕጂ ክትክተብ ኢኻ ንስኻ ይብሉኒ። ሕራይ ጽቡቕ ኢለዮም። እታ ሓይሊ ናተይ ሱርያ እድሪስ ሕመድ ትበሃል፣ ኣብ ዓዲ ሰይድና ሙስጣፋ ዝበሃል ዓዲ ኣብኡ ተጸንቢረያ። እዚኣ ባርካ ላዕላይ ጸኒሓ፣ ተረፍ መረፍ ዝነበሩ ናይ ዑበል ክትቀራርም ጸኒሓ፣ ኣብ ባርካ ላዕላይ ብዙሕ ኲናት ከም ተኻየደ፣ ገለ ሰባት ከም ዝሞቱ ሽማቶም እውን ነጊሮምኒ። ጥሪት ናይቶም ኩሎም ደቂ ዑበል ድማኒ ዓብደላ እድሪስ ገብትወን ኢሉ ንሱዳን ተገቢተን ከም ተሸጣ ኣብቲ እዋንቲ የዕልሉኒ ማለት እዩ። ዓዲ ዒሳ፣ ዓዲ መጃወራይ፣ ሕርኮክ፣ ድሉክ ከባቢ፣ እዚ ከባቢ፣ ኣብዚ ከባቢ እዚ እዩ እቲ ፍጻሜ። ደቂ እቲ ከባቢ ከኣ እዮም በዓል ኣብራሂም ዓርከይ፣ በዓል ኣብሰላብ ዝተባህሉ ሽዑ ዝተቐትሉ፣ ተዋጊኦም ማለት እዩ። ካብኡ እቲ ናይ ዑበል ምቕንጻል፣ ምርፋት ዝበዝሑ ተረፊቶም እዮም፣ ኣፋንዮሞም እዮም። ሕጂ እታ ሓይልና ገለ ጽልዋት ደቂ ላዕላይ ባርካ ስለ ዝነበርዋ፣ ንሰቲት ትኺድ ተባሂላ፣ ንሰቲት ከይዳ። ኣነ ካብ ዓዲ ሰይድና ሙስጣፋ ንሰቲት ከይደ ማለት እዩ ምስኦም፣ ኣብቲ ግዜ እቲ። ስለዚ ካብቲ ሕማቕ ዝሰማዕክዎ እዚ ነይሩ፣ ኲናት ሓድሕድ። ኣነ ኲናት ሓድሕድ ኣይፈልጥን እየ፣ ወረ ከኣ ኣይነበርን። ደሓር ሻዕብያ ኣይፈልጥ፣ ኢሳያስ ኣይፈልጥ። ኣነ ብጀካ ወዲ ዓወትን ጀብሃን ዝፈልጦ ነገር ኣይነበረንን። ኣብ ጀብሃ ምስ መጻእኩ ብዛዕባ ሻዕብያ፣ ብዛዕባ ኢሳያስ፣ ብዛዕባ ሰውራ መዳዳ ዝበሃል ኣሎ፣ ጸረ ገድሊ ዝበሃል ገድሊ ከኣ ኣሎ፣ ካልእ ገድሊ ኣሎ ክብሉ ሰሚዐ ነጊሮምና። ኣብኡ ቅድሚኡ ግን ኣፍልጦ ኣይነበረን። እቲ ገድሊ ኩሉ ሓደ ብባሕሪ ይኹን ብባርካ ዝነበረ ቃልሲ ሓደ እዩ ዝመስለኒ ነይሩ። ያ፣ ንኹላህና ከምኡ ይመስለና ነይሩ። ጽቡቕ ኣለኻ። እወ፣ ከምዚ እዩ ነይሩ። ዝኾነ ኮይኑ፣ ኣነ ኣሰላልፋይ፣ ከምዚ ነይሩ። ደሓር ምሉእ ተጋዳላይ ኮይነ። ኦኬ፣ ኣብ ሰቲት ቅድሚ ናብኡ ዝበዝሕ ግዜ ምኻድ፣ ኣብኡ የሕሊፈዮ። ቅድሚኡ ምኻድካ፣ ሓቲትካ ዶ ትፈልጥ? እቲ ንቑርደት ሽኮር፣ ዘይቲ፣ ሽጋራ ገለ ክትገዝእ ክሰዱኻ ከለዉ፣ ስለምንታይ ዘይትሰርሕ ቦምባ ከም ዝሃቡኻ? ኣይፈልጥን። ኣይፈልጥን። ኣነ ትስራሕ ኣይትስራሕ፣ ታሽሞ ገብር ኣይክእልን እየ። ኖ፣ ምስ ፈለጥካሲ ድሓር ሓቲትካሉ ዶ? ዋይ ዝብል ሕቶ መጺእካ ዶ እወ፣ ሓንጎልካ? ድሓር ኣታሽሙ እዩ። እምቢ ክብል፣ እምቢ፣ ኣነ ኣይገብራን ኢለ ክምለስ ምእንቲ እዮም እኳ ታሽሙ ገይሮምኒ። እወ፣ ሪስክ ስለ ዝኾነ ኣይገብራን ኢለ ክምለስ። ስለዚ ንስኻ ኸኣ እምበኣር ኣይትዕስከርን ኢሎም ክሰጉኻ። እወ፣ እወ፣ ድሓር እኮ እሙን ኢሎም ታሽሙ ገይሮምኒ እኮ፣ ታሽሙ እኮ ገይሮምለይ። እዚ ድሌት ኣለዎ ኢሎም ታሽሙ ገይሮምኒ እዮም። ሕጂ ኣጋጣሚ ሓንቲ ሓይሊ መጽያ፣ ምስኣ ሓዊሾምኒ፣ ማለት ሓይሊ ድርሽ ሕመድ ትበሃል፣ ምስኣ ነይረ ማለት እዩ። እዚ እቲ ኣሰላልፋይ ዝነበረ ኩነታት እዩ። ደሓር እቲ ሽዑ ዝነበረ ኩነታት፣ ዋላ እቲ ዓብር ተቐበለኒ ምስኦም፣ ዓብር ዝበሃል፣ ምስቲ ሽዑ ዝነበረ ኩነታት ብዙሓት ተጋደልቲ ናይ ጀብሃ ኣትዮም እዮም፣ ኣብ ኢትዮጵያ ኣትዮም እዮም። ሓንቲ ጋንታ ምልእቲ በዓል ድብሺክ ዝበሃሉ ዘለዋ ዝመርሕዋ ምልእቲ ጋንታ ኣትያ፣ ዓብር ከኣ እቲ ናይ ኣሚን ኤልማልያ ሓላፊ ዝነበረ ናይ ተኽረሬት ኣትዩ፣ እሱ እውን ሰሊሙ ብድሕሪኡ፣ ማለት እዩ። ካልኦት፣ በዓል ዑመር ሓጂ እድሪስ ካብቶም ለጅና ተንፊዝያ ዳሕራይ ዝነበሩ እዮም። ሓለፍቲ ናይ ጀብሃ ዝነበሩ እዮም ቀጺሎም እዮም ማለት እዩ። ዓመትን ወርሕን ዓመትን ክልተ ወርሕን ዝኸውን ምስ ጀብሃ ጸኒሕካ። ቁሩብ እስከ ብዛዕባኡ ዘንትወልና፣ ኣብቲ ውሽጢ ዓመትን ወርሕን ዓመትን ክልተ ወርሕን ዘጋጠመካ ካብዚ ሕጂ ትነግረና ዘለኻ ፍልይ ዝበለ ነገር ተደኣ ሃልዩ። እወ፣ ኣነ፣ ብሓቂ ገሊኡ ቁሩብ ንክትኣምኖ እውን ዘጸግም ነገራት ኣለዎ። ኣነ እቲ ዝጸናሓኒ ተጋዳላይ ቁሩብ ናይ ብሓቂ ኣዝዩ፣ ዝተሃስየ፣ ድሕረት ዘለዎ ተጋዳላይ፣ ገለገለ ኸኣ ኣዝዮም ብሱላት ብሉጻት ዝኾኑ ከኣኒ የጋጥሙኻ እዮም። እቲ ካልእ ግን መባእታዊ ከማን ብዛዕባ ኤርትራ ኣፍልጦ ዝጎድሎም ከኣኒ የጋጥሙኒ ነይሮም ማለት እዩ። እቲ ንሕና ተዋሂቡና ዝነበረ ዕማም ንከብቲ ወልቃይት ዘምትወን ስለ ዘለዎ ናይ ቤንሃምር ናይ ኤሪትራውያን ኣብዚ ሰቲት ተከዘ ዘሎ ከባቢ ትግራይ፣ ትከላኸሉሎም፣ ወልቃይት ዘምትወን ኣለዉ ጥሪትና። ስለዚ በብዓመት ከምኡ ቀያየረን ተን ሓይልታት፣ ሕጂ ንስኹም ከኣ ሓደ ዓመት ኣብዚ ትሰርሑ ኢሎም እዮም ኣብኡ መዲቦምና። ሽዑ ግዜ እዚ ኦፐሬሽን ናይ ባንኪ ናይ ኦምና ሓጀር ተወስደሉ ግዜ እውን ነይሩ። ጀብሃ በዓል ዑመር እዛዝ ዘለዎም ሑመራ ኣትዮም ባንኪ ገንዘብ ከም ዝወሰዱ፣ ንፈልጥ። ሽዑ ኣብቲ ከባቢ ነይርና፣ ኣብቲ ኩነታት ኣይተሳተፍናን። ፍንትት ኢና ነይርና። ሓንቲ ጋንታ ናህና ግን ድብያ ሒዛ ነይራ ኣብቲ መገዲ። እዚኣ ከምኣ ነይራ። በዓል ኪዳነ ዓንደ መስቀል ዝበሃሉ ሽዑ ረኺበ፣ ኣብኡ ምስ ሓደስቲ ሰባት በዓል መኮንን ዝበሃሉ ተላልየ ነይረ። ንሽዑ ማለት እዩ። ኣብዚ ከባቢ እዚ ዋላ ሓንቲ፣ ዝገበርናዮ ውግእ ኣይነበረን፣ ተሳተፍናዮ ውግእ እውን ኣይነበረን። ሓንቲ ግን ኣነ ዘጋጠመትኒ ነገር እንተ ነይራ፣ ኣብቲ ሓይሊ፣ ብዙሕ ግዜ ኣብዚ ከባቢ ጉልጅ እምነ ሓጀር ኢና ንንቀሳቐስ ነርና። ብዚ ዓዲ ኩናማ፣ ኣከቴን፣ ዓዲ ሼክ ጋላ፣ ሶሳሊ፣ ገለመለ ዝበሃል፣ ብኡ ኪድ ስጋዕ ሻንዳሽና፣ ኣውቴት ከባቢ ንንቀሳቐስ ነርና ማለት እዩ። ሕጂ ኣነ ሓንቲ ዘጋጠመትና ኣብኡ ሽግር እንተኾይና፣ ቁሩብ ንሞራለይ ዝተንከፈትኒ ጉዳይ፣ ናና ጋንታ ኣብ ሓይሊ እድሪስ ሕመድ ኢስሓቃ ዝበሃል ናራዩ መራሕ ጋንታና ነይሩ። እዚ ሰብዚ ካብ ምሳና ዝነብረሉ ዘይነብረሉ በዝሕ ኣይንፈልጦን ኢና። ብዙሕ ሳሕቲ እዩ ዝሕወሰና፣ ኣበይ ከም ዝውዕል ከማን ኣይንፈልጥን ኢና። መራሕቲ መሳርዕና ግን ሕመድ ከራር ስዉእ እዩ። ድሓር ከም ዝሓተትኩሉ ሽፋ ዝበሃል ኣይፈልጥን ምህላው፣ ሓሪራይ ዝበሃል ሰለስተ መራሕቲ መሳርዕ ነይሮምና። ሕጂ ክልተ ደቂ ከበሳ ክርስትያን ኣብታ ጋንታ ነይርና። ሓደ ኣብ መስርዕ ሓሪራይ፣ ኣነ ኸኣ ኣብ መስርዕ ሽፋ። ኣነ ቁጽሪ 2 መድፈዓጂ ብሬን ናይ ብሬንችኪ፣ ሓደ እቲ ካልኣይ ወዲ ከበሳ ከኣኒ ክርስትያን እዩ፣ እዚ እያሱ የማነ በሃል። ካልኣይ መድፈዓጂ ናይ ብሬን እንግሊዝ ኮይኑ፣ ብኸምዚ ኢና ስራሕ ጀሚርና። ኣነ ድሕሪ 6 ወርሒ ቀዳማይ መድፈዓጂ ኮይነ ናይ ብሬንችኪ፣ ደሓር እውን እያሱ ከምኢታት ማለት እዩ። ሕጂ ሓንቲ ዝረኣኽዋ ሽግር እንታይ ነይራ? እያሱ ኣብ መታሕት ዝዓበየ እዩ። ቁሩብ ኣብ ናይ ታእሽሙ ጠባያት እውን ቁሩብ ነይርዎ ኸውን። ስትሪክት ዕቱብ ሰብ ኣይኮነን። ከም ሰብ ክሪኦ ከለኹ ዝተማህረ እውን ኣይኮነን። ሕጂ ሓደ ግዜ ክሰግድ ርእየዮ። ክሰግድ ርእየዮ። እዋእ፣ ንዒንተይ ምእማነን ስኢነ። እንታይ ትገብር ዘሎ ኢለ። ክሽብ ፎጣ ፍልስጤም ተዓጢቑ ክሰግድ ርእየዮ። ደሓር ነቶም ጋንታ ይሓቶም፣ "እንታይ ኮይኑ?" ብሎም። "መስሊም እንድዩ?" ይብሉኒ። "ከመይ ገይሩ?" "እዋእ፣ መስሊሙ እንታይ ከመይ ገይሩ ደኣ ተቐቢልዎ?" ይብሉኒ። "እዋእ፣ ኣብዚ ምምስላምን ምኽስታንን ኣሎ ድዩ?" "እንድሕር ተቐቢልካያ ደኣ ኣለዎ።" ክልተ ቅነ ሙሉእ ክሰግድ ርእዮ። ድሕሪኡ ይሓቶ፣ ነቲ መራሕ መስርዕ ስለምንታይ ከም ዝግበር እብሎ። እሞ ንሱ እንድሕር ተቐቢልዎ ንስኻ እንታይ ገደሰካ ብለኒ። ደሓን በል ሕጂ ከየራኸቡና ከዓ ምርኻብ ከሊኦምና። ድሓር ሓንቲ መዓልቲ ምስ እያሱ ኣብ ዋርድያ ተራኺብና። ከከይፈለጥዎ በብገርሆም ሰዲዶምና። ተራኺብና ኣብኡ ኣብ ዋርድያ ምስ ተራኸብና፣ ኣታ እንታይ ደኣ ኮንካ ከምኡ ትገብር? ሰግድ። እምባ ክርስትያን ዘይኮንካ? እወ ክርስትያን እየ። ግን ተኣሽሙ ገይሮምኒ፣ በስ ድሂሎምኒ፣ በስ ፈሪሐ ኢሉኒ። እምባ እንታይ ኮንካ ትፈርሕ? እንድዒ ፈሪሐ ይብለኒ። ኦ በል ሕጂ ከዓነ ሓቂ ኮነ ሓቂ ይኹን ገለ ወረ ሰምዕ ነይረ እንዴ፣ ደብረ ሳላ ክርስትያን ተሓሪዶም ገለ መለ። ኣሕዋትና ከይምስልሙ ኢሎም ኣብ ደብረ ስላ ተሓሪዶም ገለ መለ። ንስኻ ከዓ ከምዚ ትገብር ገለ መለ ኢለ መቸም ሽድድ ኣብሎ ከዓ ነብቲ ዋርድያ። ኣብ ደብረ ስላ ተሓሪዶም ዝፈልጦ የብለይን፣ ግን ሰባት ከምኡ ክብሉ ሰሚዐ። ከም ኣብሎ እያሱ ኣነ ናይ ብሓቂ ፈሪሀ፣ ግን እንድሕሪ ተባቢዕካንስ ደሓን ኣነ ክገድፎ እየ። ስለዚ ዝወረደ ትውረድ ኢሉ ካብ ዋርድያ ንወርድ ምስ ተመልሰ ኣነ ኣይሰግድን እየ እምቢ ብሎም። ሕጂ ንዓይ ኣብዛ ርእሰይ እል ከለም ሓበሽታይ ቅናቴለይ ገለ ሓጀት ኢልዎ ኣሎ እምበሪ፣ ገለ ኢሎም መቸም ፈኮሩለይ። ዋ። ካብኡ እያሱ ሕጂ እንታይ ገይሩ? ርጉም እዩ ነይሩ። ተሓሪራይ ሽሙ መራሕ መስርዑ ሓደ ርጉም፣ ሓደ ርጉም እዩ ነይሩ። ከቕትሎ ደልዩ። ብሰንኪ ናይዚ ሃይማኖት ጉዳይ። ከቕትሎ ደልዩ ይልእኮ። ብሰንኪ ናይዚ ሃይማኖት ጉዳይ እዚ። እወ፣ እወ፣ ከቕትሎ ደልዩ። እወ፣ ከነጥፍኣካ ኢና፣ ካብዚኣ እንድሕር ወፂእካ እኮ ኢልዎ እዩ፣ ፈኪሩሉ እዩ። ካብኣ፣ ኣብ ሓንቲ ዓዲ ሸኽ ጋላ ትበሃል ዓዲ ኮናማ ውዒልና፣ ኣብ በረኻ፣ ኣብቲ በረኻ፣ ካብቲ ዓዲ ውፅእ ኢልና ውዒልና፣ ኣቕሓ ረሲዕና ኣለና፣ ኣብ ከባቢ ጀበል ሓምድ ገለ ተባህለት ቦታ፣ ከድካ ተምፅኣ ኢሉ፣ በዚኣ ጌርካ ኢሉ ስንጭሮ፣ ስንጭሮ በዚኣ ትኸውልካ፣ በዚኣ ጌርካ፣ በዚኣ ጌርካ ትኸይድ ኢልዎ ይብሎ። ሕጂ ከምኣ ክብሎ ከሎ መን ይሰምዖ ኣሎ? ሓደ እድሪስ ሕምዳን ዝበሃል ኣቦኡ ተኹሪር እዩ፣ ኣዲኡ ሓበሻ እያ፣ ትግርኛ ስለ ዝፈልጥ፣ ኣዲኡ ሓበሻ ስለ ዝኾነት ምሳና ጽቡቕ ይዕልል ነይሩ። ይሰምዖ፣ እልእኮ ከም ዘሎ ይሰምዖ። ምስ ለኣኾ ክልተ ዕጡቓት ገይሩ ብክልተ ክንፊ ኣኳሊሞም ክዘብጥዎ ከም ዘለዉ እነግሮም። እድሪስ ሕምዳን ሰሚዕዎ፣ ሓሪራይ እዛ ዝገበርካያ ለኽበጣ እያ እብሎ። እዚኦም ደቂ ስለምንታይ ሰዲድካዮም? ኣነ እኳ ሰምዓካ ኣለኹ ኩሉ እብሎ። ሕጂ ብጉያ እድሪስ ሕምዳን ብጉያ፣ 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 ገያ ዝብሎ ሶም ጎያያይ ማለት እዩ። ኣዝዩ ጎያያይ እዩ። ኣርኪቡ ንእያሱ ይሕዞ። ንሶም ብቕድሚት ሓሊፎም ሰሲመነፎም ብረቶም ጥይቶም ኣውፂኦም፣ እዚ ብጌጋ እዩ፣ ከምዚ እዚ ሰብ እዚ ተላኢኹ እዩ፣ ከምዚ ኢሉ ይልእኽዎ እብሎም። ድሓር እታ ነገር ከምዚ ምስ ኮነት፣ ኣነ ብሬነይ ሒዘ 200 ጥይት እእትየላ ጎቦ ደይበ። ብሬን ችኪ መድፋዕጂ ከዓ ሕጂ ሙሉእ እየ ኮይነ ዘለኹ። ክልተ ቀነ ድየ ሰለስተ ቀነ ገይረ ኣለኹ ሙሉእ መድፋዕጂ ካብ ትኸውን። እቲ ካልኣይ መሓመድ ዓሊ ዝብልዎ ወዲ ማርያ ናይታ ብሬን እንግሊዝ፣ እሱ እውን ታባ ሒዙ እንታይ ተረኺብልና፣ እንታይ ደኣ እሞ ክንብል ኢና? ኣነ ከዓ ሓዲኣ ተኮይናስ ክፍንወሎም እየ፣ ዋላ ሓንቲ ሞት እያ፣ ኩላ ሓንቲ እያ። ብድሕሪ እዚ ኣብታ ጋንታ ዕግርግር ተፈጢሩ። ስለምንታይ ከም ዝግበር፣ ስለምንታይ ከም ዝግበር ሕጂ ንዓይ ድሕሪኡ ብረት ኣውርድ እብሉኒ። ኣውርድ፣ ዕጥቅኻ ፍታሕ እብሉኒ። ብረተይ የውርድ። ስለምንታይ ታባ ደይብካ ብሬን ኣዕሚርካ ኢሎምኒ። ዋ፣ ኣነ ትጎዩ ርኢኹም፣ ኣብ ጸላኢ ትጎዩ ዘለኹም መሲልኒ። እዋ፣ እንታይ ደኣ እሞ ክገብር? ሓመድ ዓሊስ ከምኣ፣ ከምዛ ናተይ እንዲ ገይሩ። ኖ፣ እስኻ ካሊእ ኢኻ ሓሲብካ ነይርካ ኢሎም ንዓይ ኣርደን እብሉኒ። ዕጥቀ ይህቦም፣ ክልተ ቅነ ክትቅጻዕ ኢኻ እብሉኒ። እዋ፣ እንታይ ገይረ? ደሓን ዝገበርካያስ ብዙሕ ኣሎ ንፈልጦ ንሕና እብሉኒ። እዋ፣ ወተሃደራዊ ታሽሙ እዩ፣ ትፍጽም ከዓ ትእዛዝ እዩ። መቕጻዕትኻ ትፍጽም፣ ድሓር ትሓትት እብሉኒ። እታ ቡምባ ነይራትኒ F1፣ እዚኣ ኣይበኩም እየ ኢለዮም። ኣነ እኳ ተጋዳላይ እየ፣ እዚኣ እንተ ሞትኩ ኣይበኩም እየ፣ ንዓይ ቀቲልኩም ውሰድዋ እምበር ኣይበኩም እየ እብሎም። እዚኣ መድሓኒት ነብሰይ ካብ ጸላውን ዝኾነ እንተ ኣሽሙ ከብለላ ስለ ዝግብኣኒ ኣብ በረኻ ከኣ ኢና ዘለና ዘጋጥመኒ እንታይ ይፈልጥ ኣነ። ኣይበኩም እየ ኢሎም። እታ ቡምባ ኣይበኩም እየ ከሊአዮም ስቕ ኢሎም። ኣብ ሳንጣይ ምስ ኣቐመጥኳ ዳሕራይ ብድሕረይ እናተቐጽዓኩ ከለኹ ወሲዶማ ነታ ቡምባ። ድሕሪኡ ዕግርግር ኮይኑ መራሕቲ ሓይልና ኸ እንታይ ንፈልጦም? በየን ከም ዝውዕሉ በየን ከም ዝነብሩ ኣይንፈልጥን ኢና። ምኽትል መራሕ ሓይልና ሓመድ ጨዋይ መጺኡ። ሓመድ ጨዋይ ይህ እንታይ ተረኸበ? ከምዚ ተረኺቡ፣ ከም ተረኺቡ ብሎ። ንሕና ዓድና ስደዱና፣ ንሕና ገድሊ ክንጋደል ዝመጻና መሲሉና፣ ኣብዚ ግን መስልሙ ዝበሃል ጉዳይ ስለ ዝመጸ፣ እያሱ ከምዚ ገይሮም፣ ከምዚ ገይሮሞ። ንዓይ እውን ጎቦ፣ ጎቦ፣ ጎቦ ገይሮም ሓቲቶምኒ እዮም። ቢያ ኢለዮም እየ። ሕጂ እዚ ከምዚ ተረኽቦ ተረኺቡ ስለምንታይ ንዓና ብሰላም ዓድና ዘይተፋንውና ስለምንታይ ምሳኹም ንሕና ክንጋደል ኣይንኽእልን ኢና ብሎ። ኖ፣ ኣባት ከምኡ ይትበል። ኖ፣ ኖ፣ እዚኦም እኮ ገለ ገለ ጓሶት ዝገበርዎ ኢልኩም ንስኻትኩም ከምዚ ክትኮኑ፣ ከምኡ ኣይትበል። እዚኦም ተጋግዮም እዮም፣ ክንቀጽዖም ከኣ ኢና ብለኒ። ስለዚ ኣጆኻ ኢሉ የተባብዓኒ። መቸም፣ ግደፎም ከኣ ምስኦም ኣይትኹን፣ ምስዞም ናህና መስርዕ ረኣሳ ምስኦም ኩን። ግደፎም ካብዘን መሳርዕ ውጻእ እብሉኒ እብለኒ። መሓመድ ጨዋይ ይወጽእ። ሕጂ ብድሕሪኡ ንእያሱ ከኣኒ ይጭነቕ ታሽሙ ይኸውን እሞ ህደም እብሎ። ጠቢብ ሕዩኒ ኢልካ ታሽሙ ግበር ተመኻኺርና መቸም መህደሚ መንገዲ ጠቢብ ሒዙኒ ኢሉ ወዲ እንጉይ እንጉይ ይብል። ደሓር ንዓስ ክለፋልፎ ናይ ሓበሽታይ ብርቱዕ ገለ መለ እብሉኒ። ኣነ ኸኣ፣ ይሓቶ ዓጢነዮ እንተ ትብሎ ዝፋን ድያ? ከምኡ ተለፋሊፉ ገለ መለ ኣታ ከይተንድደኒ እባ ገጸይ ቀስቀስ በል ገለ መለ እዩ ዝብለኒ ኸኣ። ሕጂ ካብኡ ሓሚሚ እያሱ እጃዛ ወሃቦ ተባሂሉ፣ ዕረፍቲ ወሃቦ። ዕረፍቲ ተዋሂቦ ኣብዚኣ ጀብሃ ገጽካ ከይትመጽእ። ናበይ ዕረፍቲ ዝኸይድ? ሱዳን ድዩ እ? ወይ ኣብ ሜዳ እዩ ዘዕርፍ ወይ ሱዳን እዩ ክኸይድ? ሱዳን እዩ ዝኸይድ። ዕረፍቲ 40 ቅርሺ ተዋሂብዎ፣ 40 ቅርሺ፣ 40 ብር ወሃበካ እዩ። እወ። 40 ብሩ ሒዙ ከይዱ፣ ኣነ ኸኣ ክስዕበካ እየ እብሎ። ሕጂ ናተይ ይኸውን ጸገም። ኣነ ስለምንታይ ዘይቅጽዑ እዚ ኩሉ ገይሮም፣ ንዓይ ከኣ ኣብ ዘይከውን ኤዳወይ ታሽሙ ኮይኑ ክልተ ቅነ ምሉእ ደም ስጋዕ ጀፍጀፍ ዝብል፣ ብርከይ ከይተረፈ ኩሉ ቀጺዖም እዮም ሕማቕ ኣቀጻጽዓ። ቅርሕንቲ ኣለኒ። ስለምንታይ ዘይትቐጽዖም ሓመድ ጨዋይ ምስ ሓመድ ጨዋይ ተኣሽሙ ኮይንና? እሞ ኣነ ርእሰይ ሓሚመ እየ፣ ሕጂ ተተንኪፈ እየ፣ ክቃለስ ኣይክእልን እየ፣ ዕረፍቲ ስደዱኒ፣ መራለይ ሐዲሰ ሽዑ እቃለስ እምበር ከምዚ ሕጂ ዘለኹ ምሳኹም ክኸይድ ኣይክእልን እየ። ስለዚ ዕረፍቲ ወሃበኒ ኢለ ሓትት። ደሓር ሕራይ ሰብ ተረኺብና ምስ ካልኣይ ሰብ ክንሰደካ ኢና ብሉኒ። ሽዑ ኣብዚ ከባቢ ፋንኮ ዝበሃል ቦታ ነርና። ካብኡ ደሓን ሰብ ኣይደልን ጥራይ ወረቐት ሃቡኒ። እንታይ ኣነ ትግረ ጽቡቕ ትግረ ፈልጥ እየ፣ ዓረብ እውን እረዳዳእ እየ፣ ጸገም የብለይኒ። ጥራሕ እታ ወረቐት መንቀሳቐሲ ሃቡኒ ኢለዮም። ካብ ፋንኮ ብከሰላ ቆሪጸ፣ I mean፣ ብሃይኮታ ቆሪጸ፣ ላዕሊ ሃይኮታ ወሲደ፣ ከታይ ሕሳስ ዝበሃል ብኡ ቆሪጸ ኣዴባራ ኣትየ። ኣዴባራ ዓድላ ኣብ ቢንቶ መስገሪ ኮማንድስ ኣለዉ ብሕልፍ ኢልካ ነቶም ህዝቢ ቀትሪ በዚኣ ከይትንቀሳቐስ ከይትጠፍእ ኮማንድስ ኣለዉ። ኣብዚ ጽላላት ወዓል ምሸት ኢኻ ሰግራ ብሉኒ። F1 ኣላትኒ ቦምባ ኣብታ ቢንቶ ናይ ኣዴባራ ቀቢረያ። ዓዋድ ኣትየ፣ ካብ ዓዋድ ከሰላ ኣትየ። ኣብ ቤት ጅኑድ ናይ ጀብሃ ኣብኡ ኣትየ። ከምዚ ገይረ ካብኦም ወጺኤ ኣብኡ እያሱ ኣይረኸብክዎን እዩ። ኣበይ ከም ዝኸደ ሓቲተ እውን ኣይረኸብኩዎን ኣብኡ። ኣበይ ከም ዝኸደ እንተ ካልእ ዓዲ ተዝማድ ኣለሞ ድዮም እንታይ ኮይኖም ኣይጸናሓንን ኣብ ከሰላ። ንዓኻ ኸ እቲ መሸረፍ 40 ቅርሺ ሂቦምኻ ድዮም? 40 ቅርሺ ሂቦምኒ። እወ። እወ። ስለዚ 40 ከሰላ ቅርሺ ኣቲኻ ኣብ ከሰላ ንእያሱ ክትረኽቦ ኣይከኣልካን? እወ፣ ኣይረኸብክዎን እዩ። ኣብ ከሰላ ሕጂ ሕራይ ቀጽል። እወ፣ ኣብ ከሰላ ምስ ኣተኹ፣ ደሃይ ናይ ሻዕብያ ክገብር ጀሚረ። ኣብቲ ቤት ጅኑድ ኮይነ፣ ናይ ጀብሃ መርቓኔ ዝበሃል ቦታ ኣሎ። ኣብኡ ኮይነ ሓደ ባሻይ ገረዝግሄር ዝበሃል ገዲም ተጋዳላይ ናይ ህዝባዊ ግንባር ኣብ ከሰላ ነይሩ። ነቦይ ባሻይ ገረዝግሄር ይረኽቦ። ካልእ ቤት ጽሕፈት ናይ ኣቡ ጥያራ እውን ነይሩ ኣብኡ ኢሎምኒ። ንኣቡ ጥያራ ኣነ ብዙሕ ኣይደለኽዎን። ንባሻይ ገረዝግሄር፣ ሓደ ኸኣ ማሕፉዝ ዝብልዎ ዓሳውርታ፣ ኣውራ፣ ሓበሬታ ዝሃበኒ፣ ዘራኸበኒ ምስ ባሻይ ገረዝግሄር ውድብ ናይ ሻዕብያ እጸንሓኒ ማሕፉዝ ብዙሕ ተሓባበረኒ። ካብኡ፣ እንታይ የናዲ ምሳይ ዝኸዱ፣ ናብ ሻዕብያ ዝኸዱ የናዲ። ሽዑ ቅነ ኣብ ገረግር ሱዳን ጀብሃ ንሻዕብያ ከብኪባ ሱዳን እትያታ፣ ኣብ ገረግር ሱዳን ኲናት ተኻይዱ፣ ተኻየደሉ ቅነ ነይሩ ሽዑታት። ሕጂ ካብኡ ተወጊኦም ድመጹ ዝፈልጦም ሓደ ዘርኣይ ዘርኡ ወክድባ ዝበሃል ኣያና እዩ፣ ኣልየን ኣላይና እዩ ነይሩ። ተወጊኡ ኣብኡ መጽእ ፈልጦ እየ ሜዳ። ምስ ሓይለ ዓብደላ ጸጋይ ነይሩ። እዚ ሰብዚ ኣብ ሕክምና ተወጊኡ ኣትዩ ከሎ ኣብኡ ከዶ ንራኸብ። ካብኡ ምስኡ ንዘራረብ። ናብ ሻዕብያ ክኸይድ ቅሩብ ምዃኑ ነግረኒ። ምስ ዘርኣይ ሓደ ተስፋንኪኤል ከውሒ ዝብልዎ፣ ካልኣይ፣ ሳልሳይ ከኣ ሓደ ተወልደ ዝብልዎ ተተሓሒዝና ናብ ሻዕብያ ክንከይድ ንብገስ ማለት እዩ። ሓደ ሸውዓተ ድዮም ሸሞንተ ከኣ ናይ ዕቦል፣ ደቂ ዕቦል ኮይኖም ኣብ ዕቦል ዝጽንበሩ ከኣኒ ተሓዊሶምና 10 ሰብ ካብ ከሰላ ብሎሪ ንቦር ሱዳን ኣቲና። ኣብ ቦር ሱዳን ሕጂ ዘርኣይ ዘርኡ ጥይት ኣብ ዳንጎ ስለ ዝነበረታ ናይ ኤክስሬይ ባጀልኡ ተማሊእዋ እዩ። ምስ ታሽመይ መጺኡ ምስ ሓጎስ ጸኒሕና ኣብ ቦር ሱዳን ዓሰርቴና ከኣ ትኺልና ንምንሽሙ ኣቲና ማለት እዩ። ንሰሜናዊ ምብራቕ ሳሕል ንጥግሕ ኣቲና ማለት እዩ። ቃሩራ ተኮር ቃሩራ ጌርና ኣቲና። ከምዚኣ ኢለ ኣብ ሻዕብያ ምጽእ ምስ በልና ኣብ ሻዕብያ ኣብታ ኢሳያስ ዘለዋ ጋንታ ንኣቱ። ኣብ ጥግሕሲ ኣብታ ጋንታ ዝኣተናያስ ኣብኣ ኢሳያስ ኣብኣ ጸኒሕና ኮፍ ኢሉ። ካበይ መጺእኩም ኣታ ብለና። ካብ ጀብሃ ነጊሮምና ኢሳያስ ኢሎምና በርሕና ኣሽንኳይ ገጹስ ወሪኡ እኳ ኣይነበረናን። ካብ ጀብሃ ንጀብሃ እኳ ሕሪእናየን ኢና ብለና። ንጀብሃ እኳ እንታይ ገርናዮም? ሕሪእናየን ኢና እኳ ንጀብሃ። ኦኬ። እዋ፣ እንታይ ደኣ እዩ ዝዛረብ ዘሎ ብሎ ተጠማሚትና ስቕ ኢልና። ኣይተዛረበና፣ ወላ ሓንቲ ዘረባ ኣይተዛረበና። ድሕሪ እቲ ናይ ገረግር ሕጂ ካብ ገረግር ሱዳን ኣትዮም እዮም ንሜዳ። እቱ ክብሉ፣ እቱ ምስ በሉ ኢና ረኺብናዮም። ንጽንበሮም ዘለና ማለት እዩ። ድሕሪ እቲ ኲናት ሓድሕድ። ኦኬ። ካብኡ፣ ኣብ ክፍሊ ታዕሊም ኣቲና ናይ ህዝባዊ ሓይልታት ቀዳማይ ወገን ማለት እዩ። ብኣይሚን ካልኣይ ወገን፣ ካልኣይ ወገን ሻዕብያ፣ ሙሴ ተስፋንኪኤል ናይ ፖለቲካ መምህርና፣ ዓላማይ ከዓኒ ተመስገን በርሄ። ኣነ እኳ ኣብ ጀብሃ ስለ ተዓለምኩ ወተሃደራዊ ተዓለምኩን፣ ፖለቲካ ግን እመሃር ምስኦም። ከምዚኣ ኢለ፣ ሄ ኢለ ኣብ ህዝባዊ ሓይልታት ሓርነት ኤርትራ ካልኣይ ወገን ቃልሰይ ጀሚረ ማለት እዩ። ኦኬ፣ ክቡራን ሰማዕትና፣ ሕጂ ምናልባሽ ደሓር ከነተኣሳስራ ሓንቲ ዝረሳዕኩዋ ኣላ፣ ቁሩብ ከይሰገርካ ከለኻ። ትሰምዓኒ ዘለኻ? ይሰምዓካ ኣለኹ። እወ። እያሱ የማነ ኣይረኸብኩዎን ኣብ ከሰላ ኢለ ነይረ ምሽ? እወ። እያሱ የማነ ኣብ ጀብሃ ተመሊሱ ወርሒ 11 1975 ኣብ ሕምብርቲ ተራኺብና። ኣብ ጀብሃ ተመሊሱ። ኦኬ። ኣብኡ ነቶም ኣብኡ ዝነበሩ ናይ ጀብሃ ተጋደልቲ እታ ሂስቶርያ ከምዛ ሕጂ ዘጋጠመትና ዝነገርኩኹም ነጊረዮም ኣብ ሕምብርቲ። ሽዑ መዓልቲ ምሳይ ሓደ ሰመረ ሃብተ ዝበሃል ሕጂ ብዝደገ ብጀርመን ዝበለ ኣሎ ተጋዳላይ ገዲም ነይሩ ምሳይ እውን ሽዑ መዓልቲ ኣኼባ ቀዳማይ ሰሜናዊ ባሕሪ ዝበሃል ኣብኡ ውዒልና ኣብኡ ቀኒና ኢና መጺእና። ኣብ ሕምብርቲ ተራኺብና። ብድሕሪኡ ኣብዚኣ ኣትዩ ኣይብሎን ኣሎ ዶ ተሰዊኡ ዶ ዝፈልጦ የብለይኒ። ናተይኒ ናይ እያሱን ከኣ ኣብ ኣብቂዓ ማለት እዩ። ስለዚ ንስኻ ከም ናይ ሻዕብያ፣ ንሱ ከም ናይ ጀብሃ ኮይንኩም ኢኹም ትራኸቡ ዘለኹም ሕጂ? እወ። ኦኬ። እያሱ የማነ ከምቲ ንሱ ዘዕለለኒ ዝነበረ፣ ዓዱ ደቀምሓረ ድንበዛን ምዃኑ፣ ኣብ መታሕት ዝዓበየ ምዃኑ የዛልለኒ ነይሩ። እውን ከም ኣመጻጽኡ ተማሃረ ሰብ ኣይኮነን፣ ትምህርቲ ኣይነበሮን። ኦራይት። ክቡራን ሰማዕትና፣ ናይ ሎሚ ጋሻና ሃርበኛ ተስፋይ ኣበደ ይበሃል። ተመክሮኡ ምስ ተጋድሎ ሓርነት ኣብ ዝነበረሉ ግዜ፣ ከምኡ ምስ ተጋድሎ ህዝባዊ ሓይልታት ኮይኑ ተቓለሰሉ ግዜ ዘንትወልና ኣሎ። እሞ ማይክ ሰቲ ዶ ክገድፈካ ንሓደ 5 ደቂቕ? ኣራይ። ወይስ ስዋ ተማሊእካ? ኣሎ፣ ደሓን ግጥራ ቀጽል ጥራይ። ዕረፍቲ ክንወስድ ኢና ናብዚ ሕጂ ን5 ደቂቕ። ኣይተጥፍኣያ እታ ቴሌፎን። ኣይጠፍእን እያ። ክቡራን ሰማዕትና፣ ምናልባት ድሕሪ 5 ደቂቕ ካብዘን ዝተዛረበን ሕቶን ርእይቶን እንተ ደኣ ሃልይኩም፣ ሕቶን ርእይቶን ከተቕርቡ ትኽእሉ ኢኹም። እዚ ግን ድሕሪ 5 ደቂቕ ማለት እዩ። የቐንየለይ። ሰላም ምሳኻ ይኹን። ኣብ ላይን ኣቲኻ ዘለኻ መን ክብል? ኣነ ዘካርያስ። ዘካርያስ፣ ገለ ነገር ከፊትካ ኣለኻ፣ ባክግራውንድኻ ሕማቕ ኣሎ። ሕጂ ኸ? ኦኬ፣ ጎ ሄድ ዘካርያስ። ኦኬ፣ መጀመርያ ሰላም ንኣበድ፣ እንቋዕ ኣብዚ ታሪኽ ምግላጽ ኣብጽሓካ ብሎ። ካልኣይ እንተ ኣነ ጥራይ መመላእታ እየ፣ ምስቲ ታሪኽ ተመላሊእኻ እንድዩ። እታ ናይ ዑበሊን ዝገለጻ፣ ኣብር ድብሺክ፣ ኩሎም እቶም ሽዑ ዝኣተው ደቂ ባርካ ላዕላይ። ኣብር ከምቲ ዝበልካዮ ናይ ማልያ እንዲ ነይሩ፣ ሕጂ እታ ወረቐት ቀረጽ ዘኽፍለላ ዝነበረ ብምልእታ ሒዝዋ እዩ ኣትዩ። ሒዙ። እቶም ኣብኡ ቀረጽ ዝኸፍሉ ዝነበሩ ዓቢ ዳመጅ እዩ ገይሩ። ኣብ ኣቑርደት ዝነበሩ ኩሎም ሃብታማት ቀረጽ ዝኸፍሉ ዝነበሩ ንኢትዮጵያ ረኪቦም፣ ብምልኦም እቶም ሰባት ተኣሲሮም። ብሰንኩ ዝኣክል ዝተረሸኑ ነይሮም። ከምቲ ቅድሚ ሕጂ እውን ቁሩብ ትንክፍ ኣቢለያ ነይረ። ካብኡ ሓደ ጦር ሰራዊት ወታደር ኣብ ጀብሃ ዝነበረ፣ ዳሕራይ ግን ኣብቲ በዓል መምህር ወልዳይ ዝኣተዎ ማለት እዩ፣ ረሸልካ ነይረ። ንሱ ኣውፂዎም። ከውፀኦም ከሎ ነቲ ዶኩሜንቲ ብምሉኡ፣ ኣቃፂሉ፣ ኣቢሉ፣ ክንደይ እንታይ ሽም ገይሩ ኣሉ ከም ዝብሉ፣ ነቶም ኣቐዲሞም ዘበልዎም ኣቢልዎም፣ ነቶም ዝወፁ ግን ወፂኦም፣ ካብኣቶም ብዙሓት ስጋብ ሕጂ ብህይወቶም ኣለዉ። እዚኣ ጽብቕቲ እንታይ ሽም እያ፣ ንመመላእታ ኢለ፣ ያ። ዝብለልካ ዘለኹ። Thank you። ዝውስኸልካ ዘለኹ እየ ዝብሎ ዘለኹ። ኦራይት። እታ ናይ ዓዲ፣ ናይ ደቂ ዓዲ ንኣምን ኣብ ከባቢ ተኾምቢያ ዝተቐትሉ እንዳሓረሱ ከለዉ፣ ገረም ተቢሎም እንዳተሓርሱ ከለዉ ዝተወድኡ ንኣሽቱ ኢና ነርና። ምስኡ ክኸይድ ዝኽእል ናቶም ብጅምላ ስለ ዝተቐትሉ እዮም እምበሪ ብዙሓት ሰባት እዮም መይቶም ሽዑ። ቅድሚኡ፣ ደበበ ሃይለማርያም መጺኡ ብዙሓት ከም ዝቐተለ ኢትዮጵያ ርኢና ኢና፣ ካብቶም ብሄረሰብ ብብዝሒ ሰብ ከም ዝቐተለ። ብድሕሪኡ ግን ጀብሃ ንገዛእ ርእሶም እንታይ ይገብሩ ነይሮም? በብሓደ በብውልቂ ብዙሓት ሰባት እዮም ቀቲሎም። ኣነ ዝፈልጦም ጥራይ ሕጂ ሓደ ወዲ ደቂ ጸሓይ ነይሩ፣ ንቆልዓ ሓደ ኣጓሰዮ ከሎ ቀቲሎሞ፣ ነተን ኣሓ ወሲዶመን፣ እተን ኣሓ እውን ኣብ ከሰላ ተሸይጠን ኣብ ጁባታት ናይቶም ሽዑ ዝነበሩ ሓለፍቲ ኣትዩ ማለት እዩ። ሓደ ወዲ ደምበላስ ነይሩ፣ ኣቦይ፣ ተጋብር ዝበሃል ንዕኡ እውን ኣሕኡ ወሲዶመን ክደልየን ኢሉ ምስ ከደ፣ ምስ ካልኣዩ ቀቲሎሞ፣ እተን ኣሓ ከዓኒ ተሸይጠን ኣብ ጁባታት ናይቶም ሓለፍቲ ኣትዩ ማለት እዩ እቲ ገንዘብ። ብዙሕ ግዕዘይ ነገራት ይግበር ነይሩ እቲ ግዜ እቲ ኣብዚ ትብሎ ዘለኻ ህሞት ማለት እዩ። ግን ኣብ ታሪኽ ኣይግለጽን እዩ፣ ኣይተገልጸን። ምኽንያቱ በብውልቂ፣ በብክልተ፣ በብሰለስተ ስድራ ቤታት ዝጸነቱ መዓት እዮም። እሱ ጥራይ ከይኮነ ግን ነተን ዓዲ ኣኪብካ 50,000 ድሕሪ 2 ሰሙን ቀሪብኩም ጽንሑ ብልዎም ነይሮም። ዲኒ እዩ ነይሩ ሽዑ ሓላፊ ናይ ማልያ ናይቲ ከባቢ፣ 50,000 ቅርሺ ሒዝኩም ትጸንሑ ብሎም። እቶም ዓዲ የብልናን እንድሕር ኢሎም ሽዑ፣ ይህረሙ፣ ቅጥቀጡ፣ እሰሩ። ድሕሪኡ ነዚ ክከላኸሉ ኢሎም ከይፈተዉ ከዓኒ ነጭ ለባሽ ክኾኑ ጀሚሮም፣ ብረት ክዓጥቁ ጀሚሮም ማለት እዩ። እዚ ግን፣ ዕላማ ናይ ጀብሃ ድዩ ነይሩስ ወይስ እቶም ውልቀ ሰባት ሓለፍቲ ዝገብርዎ ዝነበረ ጉዳይ እዩ? እወ፣ ሕጂ እንታይ መስለካ፣ ዕላማ ናይ ጀብሃ ኣይኮነን። ብውልቀ ሽዑ እተን መናጥቅ እንድየ ነይረን። ድሕሪ ዓብደልከሪም ኣሎ እቲ መንጠጋ ናቱ፣ እቶም ኣብኡ ዘለዉ እቶም ሓለፍቲ ድላዮም ስጉምቲ ወስዱ ነይሮም። ከምኡ ናይ መሓሙድ ዲናይ እታ ኣብ ከባቢ ባርካ ዝነበረ ከዓኒ፣ ከምኡ ከዓኒ እቶም ሓለፍቲ ኣብኡ ዝነበሩ ዝቆጻጸሮም የለን፣ ደድልዮም ስጉምቲ ወስዱ ነይሮም። ብዕላማ ክትብሎ ኣይትኽእልን ኢኻ። ገሊኦም እውን ናይ ሕነ ምፍዳይ መንፈስ ዝነበሮም ሰባት እውን ነይሮም፣ ምስቲ ኩነታት ኣዛሚዶም ብብዝሒ ሰብ ምስ ሞተ ካብቲ ብሄራት ነቲ ህዝቢ ኣብ ከምዚ ዓይነት ዘእተዎ ሰባት እውን ነይሮም። ብዙሕ ነገራት እዩ ነይሩ። ተስፋይ፣ ኣበድ ተስፋይ ትምላኣሉ ነገር ኣለካ ናይ ዘካርያስ? እወ፣ እንታይ መስለካ እቲ፣ ኣብቲ ግዜ እቲ፣ ጀብሃ፣ ብጣዕሚ ብዙሕ ተኣሽሙታት፣ ዳመጅ ብዙሕ ነገር ገብሩ ነይሮም እዮም። ምኽንያቱ እንተ ርኢኻ እቲ ነጭለባሽ ብረት እናሓጠቑ ካብኡ ናብ ኮማንድስ እናተኸቱ እውን እቲ ሕንሕነ ናይ ኮማንድስ ኣብ ህዝቢ ከውርድዎ ጀሚሮም እዮም። ንኣብነት፣ ዓድታት የንድዱ ነይሮም። ንኣብነት ንባንዳ ናይ ሸበቕ ታሽሙ ኢሎም ንሸበቕ፣ ኣብ ሸበቕ ኣንዲዶም፣ ገዛውቲ ኣንዲዶም፣ ኣብ ደብረ ሲና ኣንዲዶም፣ ኣብ ሃዘሞ ኣብ ጨዓሎ እውን ኣንዲዶም፣ ኣብ ኮሎጉዛይ። ሕጂ እዚ ኣተሓሕዛ ነቲ ህዝቢ፣ እቲ ግርጭት ኣብ መንጎ ህዝብን ገድልን ዝነበረ ግርጭት ብኣገባብ ኣይተሓዝን እዩ ነይሩ። ትካላት፣ ህዝባዊ ትካላት ከም፣ ጀማሂር ብግቡእ ህዝቢ ዝኣልዩ ዘረድኡ ኣይነበሩን። እዋ፣ ስማዕ እስኪ፣ ጥሪት ምግባት፣ ናይ ደቂ ላዕላይ ባርካ ጥሪት ብምሉእ እንተገቢተን ሱዳን ተሸይጠን። ነየናይ ህዝቢ ትቃለስ ኣለኻ? ብተመሳሳሊ ኣብ ሻዕብያ እውን ከምኡ ይፍጸም ነይሩ እዩ። ገለ ከዳዓት ዝገበርዎ፣ ንኣብነት ካብ ሰሜናዊ ባሕሪ ሓደ ከዳዕ ብጾቱ ዘግደዐ፣ ዘቕተለ፣ ናይ ስድርኡ ጥሪት ተገቢተን ምስ ጓሰአን ኣብ ህዝባዊ ግንባር ኣትየን ተበሊዐን እየን። ናይ ከም በዓል ሸቃጊለ ዝኣመሰልኳ ከዳዓት ምናልባሽ እዚኣቶም፣ ናቶም እውን ከምኡታት ተበሊዐን እየን ነይሩ እዩ። ሕጂ እንታይ ማለት እየ? እቲ ሕነ ኮማንድስን ጦር ሰራዊትን ዝገብርዎ ዝነበሩ፣ ነጭ ለባሽ እውን ብረት ዓጢቖምሉ ዝነበሩ ግዜ ምንዳድ ዓድታት እውን ኣምፂኦም ነይሮም፣ ምዝማት ጥሪት። እዚ ኣብቲ ሓደ ካብቲ ሕማቕ ናይቲ ሰውራ ተመክሮ ኣተሓሕዛ ግርጭት ኣብ ውሽጢ ህዝቢ ሕማቕ እዩ ነይሩ። እዚ ኩሉ ኣብ ከም ነዚ ናይ ስሙር ሓይልታት ተዘሪብሉ፣ ኣብ በዓል ጉባኤ ኣዶብሓ እውን ክንደይ ተዘሪብሉ፣ ክንደይ ሽማግለታት ወፂኤናሉን ክፃረ ኣለዎ ተባሂሉ፣ መሰል ህዝቢ ግፈፍ ነይሩ፣ ህዝቢ ቅተል ነይሩ። ብዙሕ ዕንወት ኣብ ተጋድሎ ሓርነት ኤርትራ ይፍጸም ነይሩ እዩ። እቲ ግዜ እቲ መቸም ከምኡ ነይሩ፣ ኣብ ኩሉ ነይሩ ክንብል ኣይንኽእል ኢና፣ ግን ገለ ኣሃዱታት ናይ ተጋድሎ ሓርነት ኤርትራ ከምኡ እገብራ ነይረን። Alright. Okay, thank you, ዘካርያስ፣ ወዲኻ ከመስግነልካ። You're welcome. Yeah, yeah. Alright. 88.1 ድምፂ ኤርትራ፣ ሕቶን ርእይቶን ምስ ሓርበኛ ኣበት ተስፋይ፣ መጀመርያ 71 ተቓላሳይ ናይ ህዝባዊ ሓርነት ኤርትራ፣ ካብኡ ኔው ስጋዕ ነጻነት ከኣ ምስ ህዝባዊ ሓይልታት ሓደ ካብቶም ነጻ ዘምጽኡ ጀጋኑ ሓርበኛ ምዃኑ ክዝከር ይግብኦ። ሕቶን ርእይቶን ዝድውል ካብ ዘይሃለወ ኣብቲ ሕቶና ክንኣቱ፣ ድሕሪ፣ እዚ ኩሉ፣ ኦኬ፣ ንውል መጺኡ። ኦራይት፣ ሃሎ፣ መን ክብል? ከማል እየ። መርሓባ ከማል። Go ahead፣ ንሰማዓካ ኣለና። ኦራይት፣ ሰላም ንኹሉ። ኣማን። ሓንሳእ ጽንሓኒ ከማል። ኣብ ላይን ኣብ ሕጂ ዘእተኹኻ መን ኢኻ? ኣነ ካብ ካናዳ ዝድውል ዘለኹ ናዝራዊ። መን ትበሃል? ኣነ ኪዳነ ማርያም እበሃል። ኦኬ፣ ኪዳነ ማርያም ቅድሜኻ ሰብ ኣሎ ትጽበ ዶ? ሕራይ ክጽበ እየ። ኦኬ፣ ከማል፣ go ahead። ሕራይ ሰላም ንኹሉ፣ ሰላም ንኣበት ተስፋይ ካብቲ ተመክሮታት ደካፍለና ዘለኻ ኣመስግኖ ይፈቱ። ሕጂ ብመሰረቱ ከም መጠን ተቓለስቲ በቲ ንሕና ዝነበርናዮ እንታይ ነይሩ ወይ ተን ውድባት እንታይ በደል ይፍጽማ ነይረን፣ ንሕና ከምቲ ናትና ኣረኣእያን ኣተሓሳስባን ኢና ኣብሶርብ ንገብሮ ወይ ንወስዶ ማለት እዩ። ስለዚ እዚ ኩሉ ከምዚ ክግለጽ ዝጸንሐ ብርግጽ እሱ ተገይሩ ማለት ዘይኮነ፣ ኮሚታት ዝተገብረ ኣብ ኤርትራውያን ኣብ ቃልሲ ይኹን ወይ ካብኡ ወጻኢ ስለ ዘሎ፣ ህዝቢ ኤርትራ ሪኮንሲሊየሽን ወይ ዕርቂ የድልዮ እዩ ዝብል ጉዳይ ንምድረሉ ኢና። እቲ ቀንዲ ከኣ እዚ ኩሉ ሕጂ ኣብ ቃልሲ ዝነበረ ገለ ዝረኣዩን ገለን ዘካፍል ዘሎ፣ እዚ ኩሉ ጉዳያት ተኣኪቡ ተጻርዩ፣ በዳልን ተበዳልን እዚ ተፈሊጡ፣ እቲ ክግበረሉ ዝግባእ ህዝባዊ ዕርቅታት ናብኡ ንምድፋእን ናብኡ ንምብጻሕን እቲ ትምኒት ከም ዘሎ ናይ ህዝቢ ኤርትራ ፍሉጥ እዩ። ግን ኣብኡ እንታይ እዩ፣ ሓደ ሕቶ ኣለኒ ንኣበድ ማለት እዩ። ንምሳሌ ቅድሚ እታ ሕቶ ምእታወይ እንታይ መሲሉካ፣ ኣብቲ ከም ሰራዊት ኮንካ ትንቀሳቐሰሉ፣ ከም መጠን ሰራዊት እቲ ስራሕ ናትካ ማለት ውግእ ጥራሕ እዩ፣ ወይ ድማ ፖለቲካዊ ትምህርቲ ትቐስም፣ ወይ ምስ ህዝቢ ትተሓጋገዝ፣ ወይ ዝግበር ካልእ ነገራት ትግበር። ግን እቲ ቀንዲ ብረት ዓጢቕካ ስለ ዘለኻ ናይ ኲናት ስርሒት ወይ ናይ ምክልኻል ስርሒት እዚ እቲ ቀንዲ ስራሕካ። ሕጂ ንሕና ንምሳሌ ንደንከል ክንወርድ እንከለና ኣብ ጢዖ ኣብ በይሉል ሚሊሽያ እዮም ነይሮም። ዝዓጠቑ ሚሊሽያ ስለ ዝኾኑ እዚኦም ከዓ ናይ ደንከል እዮም። ቅድሚ ናብቲ ቦታታት ምእታውና ብዙሕ መጠንቀቕታታት ተዋሂቡና ኢና ኣቲና። ግን ብዝኾነ ብሰላም ስለ ዝተፈትሐ ንሳቶም እውን ንሕና ክንኣቱ ከለና ንጢዖ ድዩ ወይ ንበይሉል ተኹሲ ስለ ዘይከፈቱ ብስምምዓት ተፈቲሑ፣ እቲ ባንዴራ ናይ ኢትዮጵያ ወሪዱ፣ ኣብኡ ከለዉ ከዓ ናይ ተጋድሎ ሓርነት ኤርትራ ሚሊሽያ ኮይኖም ቀጺሎም ማለት እዩ። ሕጂ እንታይ ማለት እየ? እዞም ሰባት እዚኣቶም ሕጂ ገለ ናይ ሓይሊ ጉዳያት ወይ ምእታው ዝኽልክሉኻ ነይሮም እንተትኾኑ ኣብ ኲናት ኢኻ ክትኣቱ። ስለዚ ሕጂ ሕቶይ እንታይ እያ? እቶም 47 ሰባት ኣብ ጋሽ ዝተቐትሉ ዝብሎም ዘሎ ሓደ ካብኦም ኣቦኡ ንሕደጎ ሰረቐ ኢልዎ። እዚ ሕደጎ ሰረቐ ምሳይ ኣብ ሰሜን ሳሕል ዝነበረ ተባዕ ተጋዳላይ ንቑሕ፣ እንታይ መግለጺ ዘይብሉ ተጋዳላይ እዩ እዚ ሰብኣይ እዚ። እዚ ወዲ እዚ ናይ ዩኒቨርሲቲ ተምሃራይ እዩ ነይሩ ብሓቂ። ሕጂ እዞም 47 ዝተቐትሉስ ገባር ብደይ ብረት ዝነበሩ ድዮም ወይ ብረት ዓጢቖም ዝነበሩ እዮም እያ እታ ሕቶይ። ኦኬ፣ ተስፋይ፣ ኣበድ። ሃሎ። እወ፣ ገሊጸያ እኳ ነይረ እያ ሓንቲ። ሃሎ። ኪዳነ ማርያም ሓንሳእ ጸበይ ወዳእናን። እሺ፣ እወ። ተቐኒየለ። ብረት ዝበሃል ኣይነበሮምኒ፣ ይሓርሱ እዮም ነይሮም። ኣብዑር ጸሚዶም ይሓርሱ እዮም ነይሮም። ሓረስቶት እዮም። ተደጋጋሚ ዓመት ዓመት ይሓርሱ እዮም። ካብ ዓዲ መጹ፣ ኣብኡ ኸዓ ቀወምቲ ኸዓ ኣለዉ። ሕጂ ዕጥቂ ዝበሃል ኣይነበረን። ከማል ኣለኻ ዲኻ? ነጭ ለባሽ ከኣ ኣይነበሩን። ከማል ኣለኻ ዶ? ኦኬ፣ ቀጽል፣ ከማል ይወጽእ ማለት እዩ። Go ahead. ሃሎ። ሃሎ። ሓንሳእ ስለዚ ዕጥቂ መልሲ ኣይነበሮም። ህብ ኣለዉ እምባ ስምዓያ እሞ ኪዳነ ማርያም። ኦኬ፣ ኦኬ። ኦኬ፣ ወዲእኻ? እወ፣ ዕጥቂ ኣይነበሮምን። ሕጂ ኦኬ። ንኣብነት፣ እታ ከም ኣብነት ዝጠቐሳ እንድየ ከብል ደልየ። እታ ከም ኣብነት ዝጠቐሳ ኣብ ደንከል ከም ንገርና ጽቡቕ፣ ካብቲ ግቡእ ናይ ሓደ ተጋዳላይ ናይቲ ሰውራ ግቡእካ ከምኡ እዩ። ኣረዲእካ ኣብ መስመርካ ምእታው። መወዳእትኡ እኮ ከምኡ እዩ ተገይሩ ከዓ። ግን ነዊሕ ከዓ ቀጺሉ፣ ነዊሕ ምቅትታል ከዓ ዝኸደ ከዓ ኣሎ። ንኣብነት ቋሓይን ኪድ ሕጂ። ቋሓይን ክንደይ ኲናት እዩ ምስ ጀብሃ ተገይሩ፣ ኣካይዶም ቋሓይን። ነጭ ለባሽ ናይ ቋሓይን፣ በዓል ወዲ ስላንሳ። ምናልባሽ ሕደጎ ስርቐ ከማን ኣነ ከም ዝሰማዕኩዎ ኣብኡ እዩ ተሰዊኡ። ኣብቲ ኲናት እዩ። ኦኬ። ኪዳነ ማርያም ደሓን ኣብኣ ንወዳእ እያ። ኣሃ። ራይት። ሃሎ። ስለዚ፣ ያ። ዘይተዓጽወ ብዕርቂ እውን ነይሩ፣ ብታሽሙ ተደምሲሶም፣ ተጠቒዖም እዮም። ድሓር ብሻዕብያ እውን ተጠቒዖም፣ ነዞም ዕጡቓት፣ ብሓይን ብታሽሙ ብምርዳእ ኣይተወደአን። ካልእ ከባቢ እውን ነይሮም፣ ገና ዝቐጸሉ እውን ነይሮም። ስለዚ ኣብ ገለ ከባቢ ግን ከምኡ ስጉምቲ ተወሲዱ ክኸውን ይኽእል እዩ። ጽቡቕ ስጉምቲ እየ ዝብሎ። ኦኬ። ኪዳነ ማርያም ካብ ካናዳ። ኦኬ። ሃሎ። ሰማዕካ ኣለና፣ ቀጽል። ሕቶ ኣለኒ ብዛዕባ ተኽልንኪኤል ሚሊሻ ዝነበረ፣ ኣብዛ ምስዞም 47 ሓረስቶት ዝተቐትሉ፣ ምስኦም ድዩ ተቐቲሉ? ንሶም ከዞም ሓረስቶት እዚኣቶም ካብኦም ብረት ዝሓዙ ኣይነበሩን ድዮም? ከም ዝበሃል ሓቂ እንተ ደኣ ኮይኑ እውን፣ ብምድግጋም ካብ ጀብሃ ስምዕታ ተዋሂብዎም ነይሩ፣ ልቐቑ ገለመለ ዝበሃል ኣብቲ ግዜ እቲ። ተኽልንኪኤል ዝበሃል ንገዛእ ርእሱ መራሒ ናይቶም ሚሊሻ ዝነበረ እዩ፣ ኣብኣ እውን ተቐቲሉ ይበሃል። እዚ ተኽልንኪኤል ዝተባህለ ንሱ እንተ ደኣ ኮይኑ እውን፣ ኣብ 50ታት ንሓደ ብኣብርሃ ታሌሮ ዝፍለጥ ንወዲ ታሌሮ ዓፊኑ ኣብ በረኻ ወሲዱ ዝሓዞ፣ ንዕኡ ዘትሓዘ ሰብ ከም ምዃኑ እውን ይዝረበሉ እዩ። ስለዚ እዚ ተኽልንኪኤል ዝበሃል መራሒ ናይዞም 47 ሰብ ኮይኑ ኣብቲ መሬት ክሓርሱ ዝጀመሩ ብረት ነይርዎም ዝበሃል እሞ ከዓ ጀብሃ ስምዕታ ሂባቶም ነይራ ዝበሃል ከመይ ይመስለካ? ካልኣይ እውን ብዛዕባ ኣብ ብርቲታ ክትዛረብ ጸኒሕካ። ኣብ ብርቲታ ካብ ጀብሃ ሃዲሙ ኢዱ ኣብ ቁርደት ምስ ሃበ እንደገና ኣብኡ ዝነበረ ኮሎኔል ብገበን ትኽሰስ ኢኻ፣ ገበን ተዘይገበርካ ግን ናጻ ኢኻ ምስ በሎ ንሱ ዝበደሎ በደል ነይርዎ ሜዳ እንከሎ ካብኡ ሃዲሙ ክኸይድ እንከሎ ከዓ ጀብሃ ሒዛቶ ዶ ቀንጺላቶ ዝበሃል ወረ ኣሎ እሞ ብዛዕባ እዚ ዶ ክተብርሃልና ምኽኣልካ? ከምኡ እውን ሽኮር ተላኢኽካ ንቁርደት ኣቲኻ ነርካ። ሓደ እውን ከምዚ ኸማኻ ሽኮር ድዩ ሽጋራ ከምጽእ ኢሉ ምስ ኣተወ ኣብ ቁርደት ኣብ ሓደ ድኳን ተታሒዙ፣ ድሓር ግን በቶም ኣብ ውሽጢ ዓዲ ዝነበሩ ስሩዓት ሃብታማት ጉቦ ብምሃብ ምስቲ ኮሎኔል ተሰማሚዖም ከም ዘውፅእዎ ነዚ ኣፍልጦ ኣለካ ዶ? ይቐኒየለይ። Thank you፣ ኪዳነ ማርያም። ኦኬ። ሰለስተ ሕቶ ቀሪቡ። ኣብ ላይን እትየካ ዘለኹ መን ኢኻ? ኣነ ዘካርያስ እየ። ዘካርያስ ተጸበየና እምበኣር። ነዚአን፣ ቀዳማይ ብዛዕባ እዚ ተኽለንኪኤል ዝበሃል ኣፍልጦ ኣለካ ዶ? እዋ። ተኽለንኪኤል፣ ናይ ጋሽ ሰቲት ኣመሓዳሪ ኮነሬል ገብረ ቃል እዩ ነይሩ። ግዜ ጃንሆይ ወዲ ሓዊ ንኮነሬል ገብረ ቃል ካብቶም ብጉብዝንኦም፣ ምኳሓት፣ ሓያላት ዝበሃሉ ጎበዝ እዩ። ሕጂ ኮነሬል ገብረ ቃል ደቂ ዳሽም ከም ምዃኑ መጠን ኣብ ሽላሎ ባንዳ ኮይኖም ዝዓጥቑ ምስ ጀብሃ ናይ ነዊሕ ግዜ ህልኽ ዝነበሮም፣ ባንዳታት ነይሮም ኣብ ሽላሎ። ሕጂ ተኽሊንኬል ካብኦም ሓደ እዩ። ግን ኣብቲ ኮምቢያም ነይሮም ሽዑ እቲ፣ ኣብቲ ኮምቢያ ተኣኻኺቦም፣ ካብቲ ኮምቢያ ተኣኻኺቦም እዮም እምበር እቶም ኣብ ከባቢ ግርሜ፣ ጨፋራይ፣ ሽምባረ ዝነበሩ ሓረስቶት ዝተቐትሉ እዚኦም ኣብ በረኻ ሓንቲ ተኣሽሙ ዘይነበሮም፣ ዕጥቂ ዘይነበሮም እዮም ነይሮም። ሕጂ ድሕሪ እቲ ፍጻሜ እዮም ተኣኻኺቦም ዕጡቓት፣ ዋላ ደቂ ዓዲ እውን እኮ፣ ደቂ ሓንስባ እውን እኮ ብረት ዝነበሮም ዳሕራይ ተጸምቢሮም እዮም ኣብቲ ተኣሽሙ። ህዝቢ እውን ተጎድአ ነይሩ እዩ። ብዙሕ ዘይዝረበሉ ህዝቢ እውን ተጎድአ ነይሩ እዩ። እወ። ኣብቲ ፍጻሜታት እታ ሕቶ ዘላ ኣበድ፣ እዞም ሰባት እዚኣቶም ሲ ኣብኡ ከይትሓርሱ ዝብል መጠንቀቕታ ካብ ጀብሃ መጺኦም ነይሮም። ነቲ መጠንቀቕታ፣ ረጊጾም እዮም ክሓርሱ ጀሚሮም እያ ትብል። ብዛዕባ እዚ ኣፍልጦ ኣነ ኣላትካ? እዚኣ ዝፈልጣ የብለይን። ምኽንያቱ፣ ኦኬ። ጀብሃ ኣብቲ ከባቢ እቲ ባዶ እዩ፣ በረኻ እዩ፣ ዕጥቂ ከዓ ኣይነበሮም። ኦኬ። ኣብታ ካልኣይቲ ንእቶም እምበኣር። ኣይኮኑን ክንደይ ዓመት ዝተቐመጥዎን ዝሓረስዎን ቦታ እዩ ነይሩ። ራይት። ኣብታ ካልኣይቲ ክንኣቱ ኣብ በርቲታ ዝበሃል ኣልዒልካ ነርካ ብለካ ኣሎ። እወ፣ ኣብ በርቲታ፣ እወ፣ ኣብ በርቲታ ናይ ኣሚናል ማልያ ኣብ ተኸረረ ዝነበረ እዩ። ኢዱ ምስ ሃበ ከምቲ ዝበሎ ዳመጅ ፈጺሙ እዩ፣ ዕንወት ፈጺሙ እዩ። ኣነ ከም ሰማዕኩ እውን እንደገና ኣብ ጀብሃ ተመሊሱ መልሻዕ ካብ ጀብሃ ሃዲሙ ዝብል ወረ እውን ሰሚዐ ነይረ። ኦኬ። እዛ ብርኪ እግሩ ኣምሊቖሞ ኣብ ኢትዮጵያ ካልኣይ ግዜ ምስ ኣተወ በኣ ገይሩ ሰንኪሉ ሞይቱ ክብሉ ሰሚዐ። እቲ ኦኬ። ናቱ መወዳእታ ብሞት ከም ዝሞተ ሰሚዐ ማለት እዩ። እታ ሰይቲ ሽኮር ሞቱ ኣየረጋግጽን እየ፣ ግን ብወረ ዝሰማዕኮ እየ። ብጭብጢ ግን ሓቂ ኢለ ክብል ኣይክእልን እየ፣ ግን ዝሰማዕኮ ብወረ ግን መን ኣዎ። ጅባት ሰሚዑ ካልኣይ ግዜ ናብ ኢትዮጵያ ኣትዩ፣ ድሓር እዛ ናይ ብርኩ ታሽሙ፣ ብርኩ ታሽሙ ገይሮሞ ኣውፅኦማ ኢሉ ፓራላይዝ ገይሮሞ ብኣ ገይሩ ከም ዝመተ እቲ ዘለኒ ሓበሬታ። ሓበሬታ ናቱ ከምኡ እዩ። ኦኬ። ብጭቡጥ ግን እዚ ክብሎ፣ ሓቂ ኢለ ዝሰማዕኮ እየ ዝዛረብ ዘለኹ እምበር ዘረጋገፅኩ ኣይኮነን። ጽቡቕ። ሽኮር ተላኢካ ከምቲ ንስኻ ዘኽትካያ ካልእ ሰብ እዋ፣ ከምኡ እዋ። ተታሒዙ ነይሩ? ከምኡ ኣነ ኣይሰማዕኩን፣ ኣይሰማዕካን። ከምኡ ዝደሓኑ ኦኬ። ዘውፅዎም ኣይሰማዕኩን፣ ኦራይት። የብለይ። ጽቡቕ። ዘካርያስ፣ ጽናሐነ እሞ ዘካርያስ፣ ሓደ ሰብ ኣሎ፣ እትየካ ዘለኹ ብላይን መን ኢኻ? ኮምፒውተርካ ከፊትካ ትዕገርግረና ዘለኻ ኣብ እትየካ ዘለኹ ድሕሪ ዘካርያስ መን ክብል? ዘካርያስ ቀጽል እምበኣር። ሓራይ፣ ኣነሲ እንታይ መስለካ? ንኣበብ ኣብቲ ከባቢ ተወሊደ ስለ ዝዓበኹ ዝያዳ ሓበሬታ ስለ ዘለኒ ንዕኡ ነቲ ዘሎ ሓበሬታ ጥራይ ኣጸቢቐ ንምስፋሕ ጥራይ። ምኽንያቱ ናይ ተኽለኪኤል ዝብላ ዘሎ ልክዕ ኣንታ ዝበላ ወዲ ንኮሎኔል ገብረቃል ወዲ ሓዊ ጽቡቕ ኣሎ። ግን እዚ በዓል ተኽለኪኤል ዝዓጠቐሉ ድሕሪ እቲ ኩነታት እዩ። ካልኣይ ነገር እቶም ሰባት ዝብሎም ዘሎ ሓረስቶት እዮም። እዚ ከዓ ንሕና ንገዛእ ርእስና ኢና ተወሊድና። ቀደም ኣትሒዞም ስድራና ዝሓርስዎ ዘብልዎ ዝነበሩ ኩሉ ባዶ እዩ ነይሩ። ከምዚ ክብሎ ዝጸንሐ ምንም ዓይነት ምስ ፖለቲካ ዘራኽብ የብሎምን። ጥራይ ናይ ሒነ ምፍዳይ ተግባራት እዩ ተገይሩ። ምኽንያቱ እቲ እዋን እቲ ኣቐዲሙ ኢትዮጵያ ወሪዳ ከምቲ ቅድሚ ሕጂ ዝገለጽኩ ብዙሓት ብሄረ ሳሆ ስለ ዝቐተለት እሞ ገለ ኮማንዶስ ከዓኒ ኣብቲ ከባቢ ኢድ ዝነበሩ ኣብቲ ጉዳይ ስለ ዝነበሩ ልክዕ ከም ሒነ ምፍዳይ ብገለ ውልቀ ሰባት ናይ ጀብሃ ሓለፍቲ ዝተገብረ ብሕጽር ዝበለ እቶም ሰባት እቲኣቶም ንጹሃት ሓረስቶት እዮም ነይሮም። ሕጂ ዝኾነ ነገር ኣብቲ ከባቢ ዝተገብረ ኩነታት ጀብሃ ዝጀመረቶ እያ። ምኽንያቱ እቲ ሓበሬታ እንታይ ይገብሩ ነይሮም? እሞ ጽኢኩምዎ ነቲ ህዝቢ 50,000፣ 60,000 ቅርሺ ክፈሉ ብልዎም ዓቕምና ኣይኮነን ምሽ ብልዎም። ሕጂ ንገሊኦም ኣነ ዝፈልጦም ሰባት ነይሮም ንኣሽቱ ከለና እዚኦም ንኢትዮጵያ ከይዶም ብረት ክንዓጥቅ ኣለና መከላኸሊ ነብስና ኢሎም ጎስጒሶምኩም እዮም ከምኡ ወረ ኣለና ገለ ኢሎም ሒዞም ዝረሸንዎም ሰባት ነይሮም። ብዙሓት ሰባት ዝሞቱ ነይሮም። ሕጂ እንታይ ይገብር ነይሩ እቲ ሰብ? ነብሱ ንምድሓን ዋ እሞ 10 ግዜ ደኣ ከምዚ ጌርና ክንነብር እንተ ደኣ ኮይና ንሕና ሰብኡት እንዲና ብረት ዘይንዓጥቕ ነብስና መከላኸሊ ኢሎም ከዓ ብረት ክዓጥቁ ጀሚሮም ማለት እዩ። ሕጂ እቲ ጌጋ እቲ ብረት ካብ ኢትዮጵያ እዮም ዝወስድዎ ዘለዉ ሕጂ ማለት እዩ። እ? እቲ ብረት ካብ ኢትዮጵያ እዮም ዝዕጠቕዎ ዘለዉ ማለት እዩ። በቃ እወ፣ ምኽንያቱ እንታይ ኮኑ ኣለዉ? መመፂኦም ድሕሪ ክቆትልዎም ከሰራጥዎም ገለመለ ጀሚሮም ነብሶም መከላኸሊ። ዋላ ናይ ቆሓይ እውን ርኢናያ ኢና ብኸምኡ እዩ ተበግሹ። ዋላ ናይ ደንበላስ እውን ርኢናያ ብኸምኡ እዩ ተበግሹ። ኣብቲ ናይ ምምሕዳር ዝነበሩ ሓለፍቲ ናይ ጀፋ ኣብቲ ከባቢ ዝነበሩ ፐርሰናል ወስድዎ ነይሮም ነቲ ጉዳይ። እቲ ህዝቢ ግን መጀመርያ ሓንጎፋ ኢሉ እዩ ተቐቢሎም። ንጀብሃ ናይ መጨረሻ ሓንጎፋ ኢሉ እዩ ተቐቢሎም ብምሉእ እቲ ህዝቢ። መጨረሻ ግን ባዕሎም ነቲ ጉዳይ ኣብ ከምዚ ደረጃ ኣብፂሖሞ፣ ብዙሕ ፀገማት ተረኺቡ ማለት እዩ። እዚኣ ማለት ከም መብርሂ Thank you። ብኻልእ ኣዘራርባ ጀብሃ ነቶም ምልሻ ንሳ እያ ባዕላ ፈጢራቶም ተበልና እውን ጌጋ ኣይኮነን ማለት እዩ። ባዕላ እያ ፈጢራቶም። Alright, thank you። ኣይ ኢትዮጵያ ሽዑ ተጠቒማትሉ፣ ነዚ ሽዑ ኣጠቢቖም ኢትዮጵያ ከዓ ተጠቒሞምሉ ሽዑ ማለት እዩ። Of course, yeah. Thank you። You're welcome። ትውስኸሉ ነገር ኣለካ ድዩ ናብዚ፣ ተስፋይ? ያ፣ ንሱ እዩ ልክዕ። ዋላ ሓንቲ ውስኸሉ ይብለይኒ። ኦኬ። ናብ ላይን ዘለኻ መን ክብል? ኣይ፣ ናዝ፣ ኣነ ምሕረት ኣብ በሃል ካብ ስዊዝ እየ ድብል ዘለኹ። ካብ ስዊዘርላንድ? እዋ። መርሓባ፣ ከመይ ትኸውን ምሕረት ኣብ? መስገን ዶ ክብሪ ሳሕ፣ ሰላም፣ ሰላም። መጀመርያ ብዙሕ ኣድናቖት ኣለኒ ኣባኻ፣ ማለት እቲ ታሪኽ ገሌና ብዕድመ ዘይርከብናሉ ብዛንታ ጥራይ ንሰምዖ ነበርና። ናይ በዓል መልኣከ ተኽለ ኣተልዕሉ፣ ብጽሑፍ ቀሪቡ እውን ኣነ ምስ ቦኽሪላ ተራኺበ ብገለ ብገለ እታ መጽሓፍ ረኺበያ። ማለት ናይ ብሓቂ እቲ በይዝ ኣብዚ መደብ እዚ ናይ ብሓቂ ምሻሎ ናይ በዓል ሕድራይ ዝሰምዕ ናይ ገለ ናይ ብሓቂ ዝብለካ እቲ ዕላል ጥራሕ ብኣፈ ታሪኽ ንሰምዖ ኩሉ እቶም ሰባት ዝወዓልዎን ገለን ከምዚ ጌርካ ከተምጽኦም ከለኻ ማለት ነው ከምዚ ኮፍ ኢልካ ሓደ ዶኩሜንት ክትርኢ ነገር ኮይኑ ዝስምዓኒ ብጣዕሚ እየ ዘመስግን። Thank you። ካልኣይ ግን ኣነ ግን ርእይቶ ክህብ ደልየ ዘለኹ ሲ ሓደ ሓደ ግዜ እዚ ናይ ጀብሃ ናይ ሻዕብያን ዝነበረ እቲ ታሪኻት መፅእ ከሎ ሲ እዞም ኣብዚ ዝቐርቡ ኣጋይሽ ሓቂ ሓይሽ ኣነ ቁሩብ ወቐሳ ኣለኒ። ምኽንያቱ፣ ንኣብነት ካብቶም ዘድንቖም ኣጋይሽካ ከም በዓል ሕድራይ ነቲ ዝነበረ ኣሉታን ኣወንታን ኩሉ ገልጾ ነይሩ። ሓቂ ማለት ጎላቢብካ ክኸይድ የብሉን በሃላይ እየ። ገሊኡ ዋላ ብዕድመ ኣይነርክበሉ እምበር ዝረኣየካ ነገር ኣሎ ክዕልሉ እንከለዉ ናይ ብሓቂ እየ ዝብለካ። ሕጂ፣ ኣብ ጀብሃስ ከምዚ ነበረን ሓደ መፂኡ ከዓ ቅናቱ ዓጢቑ ተቐኒቱ ከም ስርዓት ሻዕብያ ከምዚ ነበረን ይብል። ሕጂ ኣብ ሻዕብያ ኣነ 3 ዓመት ከም ወታደር ነይረ ይርእዮ እየ። እቲ ሕጂ ዝተሓባባእ ነገር የለን። እቲ ሓቂ፣ እቲ ሓቂ ክኸውን ኣለዎ። እቲ ሰብ ክፈልጦ በሃላይ እየ። ጎላቢብካ ከይድ የብሉን በሃላይ እየ። ሕጂ ከምዚ መፂኡ ሕጂ ኢሳያስ ዝቐትሎ ወይ ዓብደላ እድሪስ መፂኡ ዝኣስሮ ኮይኑ ስምዖ ሰብ ገሊኡ ነው። ሕጂ እዚ ኣብ ጀብሃስ ከምዚ ኣይነበረን። ናይ ጀብሃ መራሕቲ ኮኖም ከምኡ ዝገብሩ ነይሮም ክትብል ከለኻ እዚ ናይ ብሓቂ እዩ ዝገርም። ስለምንታይ ሓቂ ዘይንዛረብ? እቲ ጌጋ ሰውራ ንድሕሪት ዝጎተቶ እውን እዚ ወዲ ከምዚ እዩ። ክንሓባብእ እቲ ኣይግብኣና። ነቲ መንእሰይ ሓደ ንጹር ሓበሬታ ክንህቦ ክንክእል ኣለና በሃላይ ኣነ። ምኽንያቱ፣ እስላማዊ ውድብ ከምዚ ከምዚ ዝብለሎ ንጀብሃ። ኣነ እስላማዊ ውድብ እዩ ነይሩ ተልእኹ ኢለ 100% ኣይፈልጥን፣ ከምኡ ዓይነት ግምት እውን የብለይን። ግን እቲ ቅትለት ኣሎ፣ ተደጋጋሚ ግዜ ይንገር ኣሎ። ገሊኦም ካብ መፂኦም ጀብሃ ፍጹም ከምኡ ነበረትን ይብሉኻ። ስለምንታይ እቶም ሰላማውያን ሰባት ዝቕተሉ ነይሮም? ክርስትያን ስለ ዝኾኑ። ኮማንዶስ ናብ ብትእዛዝ ናይ ሃይለ ስላሴ ተኣዚዞም መፂኦም ድሕሪ ሰባት ቀቲሎም ነቶም ንጹሃት ሓረስቶት ምጽናት ንምንታይ እዩ ዝመጽእ ነይሩ? ጀብሃ ኣይትፈልጦን እያ ነይራ፣ ዕላማ ናይ ጀብሃ ኣይኮነን ዝበሃል ሪሊ እዚ ዕላምኦም እዩ ክብል ይኽእል ኣነ፣ ከምታት ግምት። ስለዚ፣ ኣይ ሪስፔክት ዩ፣ ጋሽካ ብጣዕሚ ኣኽብሮት ኣለኒ፣ ሓቂ ክዝረብ ክኽእል ኣለዎ በሃላይ እዚኣ ማዕለሽ ተንቦቓታ Thank you። ኣበድ ምናልባት ትምልኦ ነገር ዘለካ ናይ ምሕረተኣብ? ደሓን ንኸይድ ጥራይ ንቐጽል። ምሕረተኣብ እንታይ መስለካ እቲ ከም ዘብል ሓቅኻ ኢኻ። ሓደ ሓደ ሰባት፣ ኣብዚ መጺኦም ነቲ ክውን ነገር፣ ንሕና እውን፣ በዓልና ዝረኣናዮ፣ ናይ ጀብሃ ጉዳይ፣ ኣይኮነን ኢሎም ዝዛረቡ ሰባት እውን ነይሮም እዮም። ብዝኾነ ይኹን ዓይነት መንገዲ ግን እቲ ኣብዚ ቀሪቡ ዝዛረብ ዘሎ ጋሻና፣ እቲ ንሱ ዝወዓሎን ብዓይኒ ዝረኣዮን ሓደ ሓደ ጉዳያት ከኣ ኣብኡ ካብ ሰባት ዝሰምዖን እዩ ዝዛረብ ዘሎ። ስለዚ፣ ጀብሃ ከምዚ ኣይነበረትን ክንብል ከለና፣ እቲ ናይ ምዝራፍ ናይ ከፍቲ ናይ ህዝቢ፣ እሞ ኣሕዲግካ ካብቲ ህዝቢ ንሱዳን ሸጥካ ምሻጥ ገለ ምግዛእ፣ I don't think እዚ ናይ ጀብሃ ፕሪንስፕል ዝነበረ ኣይመስለንን። ኤክሰፕት ናይ ውልቀ ሰባት ኣብኡ ሓለፍቲ ዝነበሩ፣ ወይ ካብ ጽልኢ ወይ ካብ ገለ ተበገሰ ነቲ ህዝቢ እንዳዘመትካ ናይ ገዛእ ርእሶም ሃብቲ ዝእክቡ ዝነበሩ ሰባት ክኾኑ ይኽእሉ እየ ዝብል። ኣብ ላይን እትየካ ዘለኹ መን ክብል? ሰላም ናዘን ሃይለ። መርሓባ ሃይለ። ከመይ ደሓን ዶ? ኣማን። ኦኬ፣ ሰላም ኣበድ ንኩልኩም ሰማዕትን። ኣነ ሓንቲ ኣሎ ከም መመላእታ ድያ ዋላ እንታይ ክዛረባ ደልየ ዘለኹ ሲ፣ ኣብቲ ናይ መጀመርያ 10 ዓመታት ኣቢሉ ናይ ታሪኽ ገድሊ ህዝቢ ኤርትራ ወይ ድማ ተጋድሎ ሓርነት ኤርትራ ስግየት እዩ። ገለ ጉድለታት ከም ዝነበረ ኩሉ ዝፈልጦ እዩ። ዝዓበየ ጉድለት፣ ዘይንጹር ፖለቲካዊ መደብ ዕዮ፣ መሪሕነት እውን ንሜዳ ዘይፈልጥ መሪሕነት ስለ ዝነበረ፣ እቶም፣ ሓለፍቲ ክፍልታት በብመገዶም ድላዮም ዝገብርሉ፣ ዝነበረ እዋን እውን ክመስል ይኽእል እዩ። ዳርጋ ከምኡታት ኣቢሉ እውን ነይሩ። ሕጂ፣ እቲ ስጉምትታት ተወሲዱ ኣይተወስደን፣ ዝወዓለ እንድዩ ዝነግረካ ወይ ናይ ብቐረባ ዝሰምዖ ወይ ኣብቲ ከባቢ ዝነብሩ። እቲ ቀንዲ ግን እንታይ ወሊዱ? እዚ ከም ዝኣመሰለ ግጉይ ኣካይዳሲ እንታይ ወሊዱ ኢና ክንመጽእ? እዚ ከም ዝኣመሰለ ግጉይ ኣካይዳ፣ እቲ ናይ ምዕራይ ገድሊ ዝብል፣ በቶም ቀዳሞት፣ ዲሞክራሲያውያን ተባዓት፣ ተጋደልቲ ናይቲ እዋንቲ ዝነበሩ፣ ወይ ድማ ምዕራይ ወይ ድማ እስላሕያ ዝበሃል፣ ምንቅስቃስ ጀሚሮም፣ ነቲ ገድሊ ንኽዕረ፣ ዝተንቀሳቐስሉ እዋን እዩ ተፈጢሩ። ስለዚ እቲ ዝበሃል ዘሎ፣ ነይሩ ክኸውን ይኽእል እንድዩ፣ ግን ከምዚ ቅድመይ ኣትዩ ክብሎ ዝጸንሐ፣ ግጉይ ፖለቲካዊ መልክዕ እናሃብና ኣብ ክንዲ ምግላጽ፣ እቲ ዝነበረ ልክዕ ጉድለታት ከም ዝነበረ፣ እቶም ውጽኢት ናይቲ ጉድለታት ድማ ከም ዝኣመሰለ ምንቅስቃሳት ከም ዝተኻየደ ኢና ክትገልጾ ምሓሸ ይብላ። ስለዚ ምስቲ ኣበ ተስፋይ ዝብሎ ዘሎ ትሰማማዓሉ ኣለኻ፣ ከምኡ ምስ ዘካርያስ ዝብሎ ዘሎ ማለት እዩ ብሓጺሩ። እወ፣ እወ። እቲ ከምኡ ዓይነት ስጉምታት ነይሩ እዩ፣ ዘይነበረ ኣይኮነን፣ ነይሩ እዩ። ግን ብዙሓት ከኣ ናብዚ ኣትዮም ንዕኡ ክዓብኡ ዝፍትኑ ብዙሓት ሰባት ነይሮም እዮም። ንስኻ እውን ስምዖም እወ፣ ነይርካ ኢኻ። እወ። ስለዚ፣ ሕጂ ከም ውጽኢት ናቱ ሲ እብል ኣለኹ ኣነ፣ እታ ዝያዳ ሕጂ ክተኩረላ ደልየ ዘለኹ፣ ከም ውጽኢት ናቱ እቶም ኣብቲ እዋን እቲ ዝነበሩ ዲሞክራሲያውያን ተጋደልቲ፣ ሓደ ካብቶም ኣዝየ ዘድንቖም ኣነ፣ ኩሉ ግዜ እውን ዝዛረበሉ ዓብደልቃድር ረመዳን ሓደ ካብኦም እዩ ነይሩ። ካብ ዝጅምር ሲ ታሪኹ ንጹር እዩ፣ ፍሉጥ እዩ፣ ብጣዕሚ ንጹህ ተጋዳላይ እዩ። ንምዕራይ ድሕር ዘይብል ተጋዳላይ ሓደ ካብኣቶም ዝነበረ እዩ። ስለዚ እቲ ከምኡ ዝኣመሰለ ናይቶም መራሕቲ ክፍልታትን፣ ገለ ድኹማት፣ ሓለፍትን ዝገብርዎ ዝነበሩ በደላት ውጽኢት ናቱ ሲ ነዚ ወሊዱ። ያ። ስለዚ ኣብቲ ገድሊ ህዝቢ ኤርትራ እንዳተዓረየን እንዳተመሓየሸን ኣብ ዝኸደሉ መገዲ፣ ኣብ ከምኡ ዝኣመሰለ ኣንፈታት እንዳተጓዕዘ ከም ዝኸደ፣ ዝያዳ ከትኩረላ ስለ ዝደለኹ እየ። Alright. Thank you፣ ሓይለኣብ። Welcome. ኦኬ፣ ሕጂ ንግዚኡ ሕቶን ርእይቶን ጠጠው ክነብል ኢና። ሓው ኣበድ፣ እዚ ኩሉ ዝተገብረ ግፍዕታት ኣብ ልዕሊ ሓረስቶት ይኹን ኣብ ልዕሊኹም ይኹን ኣብ ልዕሊ ተጋደልቲ ብጀብሃ ምስ ረኣኻዮም ብዝኾነ ይኹን ተጣጢብካ ንስኻን እያሱ የማነን ካብ ጀብሃ ሃዲምኩም ንስኻ ንሻዕብያ ኸድካ፣ ንሱ ግን ንከሰላ፣ ካብ ከሰላ እኒኦ ትፈልጦ ነገር ኣይነበረን ኢልካ። ናይ መጨረሻ ሰብ እዛረብ ኣለኹ፣ ሕቶ ይቅበል ነይረ። ሕጂ ናይ መጨረሻ ሰብ ሕጂ ኣቲኻ ዘለኻ መን ክብል? ኣነ ዘካርያስ እየ፣ ጥራይ ንእሽተይ ኣለሃና፣ ኣነ ንእሽተይ። ዘካርያስ እንድሕር ሰሚዕ ነርካ ኮንካ ይንቕበል ኢና ሕቶ ንብል ነይርና። ቀጽል በል ደሓን። እወ፣ ኖ፣ ኖ፣ ንምጽፋፍ እቲ ጉዳይ እንታይ መስለኩም? ሕጂ ብዛዕባ ታሪክ እንዲና ንዛረብ ዘለና። እቲ ታሪክ ከም ዘለዎ እንተተገልጸ ሓይሽ ከይሸፋፈንካ። ምክንያቱ ሪኮንሲሌሽን የድልየና። ከምዚ ከማል ዝበሎ ህዝቢ ኤርትራ ሪኮንሲሌሽን የድልየ። ብሕጂ እውን ክግበር ተስፋ ንገብር። ብዝኾነ ግን ሓንቲ ነገር ኣላ ኣነ ከረጋግጸልኩም ዝደሊ። እዚ ኣቦ ዝብሎ ዘሎ፣ ኣነ ንገዛእ ርእሰይ ዝብሎ ዘለኹ ንምኽፋእ ዘይኮነ፣ ብጭቡጥ ሰባት እናጠቐስኩ፣ ዕለታት እናጠቐስኩ፣ ኣበይ ቦታ እንታይ ተገይሩ እየ ዝገልጾ ዘለኹ። ስለዚ እቶም ኣይነበረን ትብሉ ስጋብ ነቲ ጉዳይ ቀሊዕና ስጋብ ዘይተዛረብና ፈጺምካ ብኤርትራ ሽግርና ክፍታሕ ኣይክእልን። ሕጂ እዚ ታሪክ ሓሊፉ ብድሕሪኡ ክንደይ ምዕባለ መጺኡ፣ ንሕና ንገዛእ ርእስና ብጀብሃ ተሰሊፍና፣ ብዙሕ ነገራት መጺኡ። ግን እቲ ክጅመር ከሎ እቲ ሰውራ ዝነበረ ጸገማት ኢና ንገልጽ ዘለና። ኦኬ። ስለዚ ኣብዚ እቲ ሓደ ነቲ ሓደ ቀርቦ፣ እቲ ሓደ ነዚ እቲ ጉዳይ ሲ ከምኡ ኢሉ ክግለጽ ኣለዎ። ስለዚ ንሽፍኖ ዘለና እዩ እቲ ጸገማት ዝመጽእ ዘሎ። ኦልራይት። ኣብ ናተይ ኣረኣእያ ሲ፣ ገዛ ርእሰይ ቅድሚ ሕጂ ኣብ ታሪክ ክገልጽ ከለኹ ነጊረኩም ነይረ። ኣቦይ ስጋብ ክንደይ ተቃሊሱ፣ ሓደ ካብቶም ነቲ ቃልሲ ክመጽእ ከሎ ሓንጎፋ ኢሎም ዝተቐበልዎ እዩ ቀሺ ኣቦይ። ክንደይ ሰባት ከኣ ኣድሒኑ ከኣ እዩ። መንግስቲ ኢትዮጵያ ነዚ ተጠቒማ ክንደይ ሰብ ክትቀትል ክትንክላ ክንደይ ተራ ተጻዊቶም እዮም ኣቦታትና ናብዚ ጉዳይ እዚ ነው። ግን ብኣንጻሩ ከኣ ካልእ ብዙሕ ዳመጅ ከኣ ግበር ነይሩ ንምባል ጥራይ እዩ። ካልእ ዋላ ሓንቲ ታሪክ ስለ ዝኾነ ታሪክ ክግለጽ ኣለዎ። ሕማቕን ጽቡቕን ክግለጽ ኣለዎ። ኦኬ፣ ቴንክ ዩ፣ ዘካርያስ። ያ፣ እዋ። ስለዚ ከምዚ ኢልኩም ተጠዋዊኹም ንስኻ ኣብ 73 ኣብቲ ጽንኩር ኩነታት ናይ ሻዕብያ ዝነበረሉ ሓደ ናይ ኩናት ሕድሕድ ካልኣይ፣ ናይ ስንቂ ናይ ምግቢ ብዙሕ ጸገማት ዝነበረሉ ምስ ህዝባዊ ሓይልታት ተሓዊስካ። ህዝባዊ ሓይልታት ምስ ተሓወስካ ካብቲ ኣብ ጀብሃ ዝረኣኻዮ ወይ ዘጓነፎ ጉዳይ ዝሓሸ ኮይኑ ዶ ረኺብካዮ? እዋ፣ መቸም ኣብ ህዝባዊ ሓይልታት ምስ መጻእኩ፣ ካልኣይ ወገን፣ ትግርኛ ተዛረብቲ ስለ ዝኾኑ፣ ዝበዝሑ ኸኣ ክርስትያን እዮም። ኣስላም እውን ኣለዎም፣ ጀበርቲ ትግርኛ ዝዛረቡ ማለት እዩ። ስለዚ፣ እቲ ኣብኡ ምስ ኣተና ቀልጢፍና ከነልየልዮ ነቲ ውድብ ኣይንኽእልን ኢና። ግን፣ እቲ ምልላይ ድመጸ ቁሩብ ኣብቲ ናይ ግዜ መንካዕ እዩ። እቲ ነቲ ውድብ ቁሩብ መለለይ ካብቲ ናይ ጀብሃ ኣብኡ እዩ። ምኽንያቱ ኣነ ብሓደሽትና ከለና እቲ ምንቅስቓስ ናይ መንካዕ ናይ ምእራም ምንቅስቓስ ስለ ተበገሰ ኣብኡ ቁሩብ ግር ኢሉና። ከምቲ ኣቐዲምና ዝጸንሐ ሰውራ ኤርትራ እቲ ቀንዲ ሽግሩ ኣብ ኣፈታትሓ ግርጭት እዩ። ኣብ ህዝቢ ኹን ኣብ ውሽጢ ውድባት ዝግበር ኣፈታትሓ ግርጭት እቲ ዓቢ ጸገም ዝተረኣየ ኣብኡ እዩ። ኣብ ውሽጢ ህዝባዊ ግንባር እዚ ናይ ምእራም ምንቅስቓስ ብሓደሽትና ከለና መጺኡ። ንሕና ተዓሊምና ወጺእና 90 ኮርስ ናይ 90 ዝበሃሉ ኢና ነርና። ምሳና ካብቶም ፍሉጣት ተዓለምቲ እውን ኣለዉ። ስጋዕ ሕጂ ብህይወት በዓል ዶክተር ሃይለ ምሕጹን ንበሎም፣ በዓል ሃይለ መንቀርዮስ እውን ኣለዉ፣ በዓል መሓሪ ግርማጽዮን ካብቶም ተሰዊኦም፣ በዓል ሓድሽ፣ በዓል ተኽለ ሃብተስላሴ፣ ሜጀር ጀነራል ዘሎ ሕጂ ኣለዉ፣ በዓል ተስፋይ መኮንን ኣለዉ። መቸም ምሳና፣ ደቂ ኮርስና ዝነበሩ ብህይወት ዘለዉ ኣለዉ። እዚ ታዕሊም፣ ካብ ታዕሊም ወፂእና ፖለቲካዊ ትምህርቲ ቀሲምና ኣብ ጋንታታት ምስ ተመደብና፣ ሓይልታት ኣይነበራን፣ ሽዑ ጋንታታት ነረን። እቲ ምንቅስቃስ ጀሚሩ። ግር ኢልና ኸዓ ንሕና እቲ ኣብቲ ውድብ ስለ ዘይጸናሕና፣ እቲ ንሕና ዝረኣናዮ ዝጠቐስክዎ እዩ ተጋድሎ ሓርነት ኤርትራ፣ እቲ ኣብኡ ዝጸናሕና ኸዓ ሕጂ ኸዓ መልሹ ኸዓ ግር ኢሉና። እንታይ እቲ ግር ዘበለና ኸዓ እቲ ሓደ ምንቅስቃስ ናይ ምእራም ናይ ተጋደልቲ ተላዒሉ ኣብ ውሽጢ ህዝባዊ ሓይልታት ሓርነት ኤርትራ ምስ መሰል ተጋደልቲ ዝተኣሳሰረ፣ ምስ ኣብ ውሽጢ ክንሰርሖ ዝግብኣና ህዝቢ፣ መሰል ህዝቢ ኣብ ምሕላው ይኹን፣ ኣብ ውሽጢ ህዝቢ ኣትያ ክስራሕ ዘለዎ ስራሓት ይኹን፣ ምስ ኩሉ መነባብሮ ዝኸይድ ኣብ ውግእ ንኽተሎ ኣገባባት፣ ብዙሕ ኣራሚ ዝበሃል ሕቶ ካብቲ ሰራዊት ቀሪቡ፣ ዝተፈላለያ ሽማግለታት ንዑ ዘጻርያ፣ ሓቅነቱን ዘይሓቅነቱን ዘረጋግጻ ዝተፈላለያ ሽማግለታት እውን ቆይመን፣ ኩሉ እቲ ተጋዳላይ ዘቕረቦ 300 ከባቢ ዝኸውን ክሲ፣ ነቲ ዝነበረ መሪሕነት ማለት እዩ፣ ዝግበር፣ እዚ ጉድለት ትግበር፣ እዚ ጉድለት ዝተፈላለዩ ሓለፍትን በቲ መሪሕነትን ዝግበር ጉድለት ትግለጽ ነይሩ። ኣብ መጻኢ ሓደስቲ እውን ኣብ ኩሉ መሰላት ናይ ተጋደልትን ኣብ መንጎ መራሕትን ሓለፍትን ክህሉ ዘለዎ ዝምድና፣ ኣብ መንጎ ክፍልታት ክህሉ ዘለዎ ዝምድናታት ብዙሕ ነገር እዩ ኣልዒሉ። ትሕቲ ከባቢ 300 ዝኸውን ሕቶ ጥርዓን ቀሪብስ ኩሉ ምጽላም፣ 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 ምጽላም ኢሎም ተኣሽሙ ምስ ገበርዎ፣ ዋዕ፣ ንሕና ዲና ተጋጊና ዋላ እዚ መሪሕነት እዩ ኢልና ተጠራጢርና። ሕጂ እንታይ መጺኡ፣ ኣብኡ ዝጸንሑና ሓረስቶት ቁሩብ ናይ ንቕሓት ጉዳይ እውን ፍልይ ዝበሉ፣ ሓያላት ብርቱዓት ከለዉ፣ ጥንኩራት ከለዉ፣ ኣብቲ ኣተሓሳስባ ግን ቁሩብ ደይመምዩ፣ እምነት ኣብ ውልቀ ሰባት ዘለዎም፣ ናይ ፒዛንት ታሽሙ ናይ ሓረስቶት መበቆል ዘለዎም ወይ ሓረስቶት ዝነበሩ፣ ኣብ ትምህርቲ እውን ትሑት ድሕረ ባይታ ዘለዎም ዘይተማሃሩ ጸኒሖምና። እዚኣቶም ሓያላት ወተሃደራት እዮም፣ ብርቱዓት እዮም። ግን ኣብቲ ንቕሓት መዳይ ከኣ ዝኾነ ዝቕበሉ እቲ መሪሕነት ዝበሎ እምበር ናይ ካልእ ዘይግድሶም፣ ናይ ምሁር ኣይግድሶም፣ ናይ ገለ ግድሶም። ሕጂ ኣብዚ ቁሩብ፣ እቲ ምንቅስቃስ፣ እቲ መሪሕነት ናይ ምጽላም፣ መሪሕነት ኣንጻር መሪሕነት ተኻይደ ምንቅስቃስ እዩ። ትሕዝቶ ኩሉ ዝቐረበ ጥርዓናት ከኣ ምጽላም እዩ ምስ በለ ቁሩብ እንታይ ክኸውን ጀሚረ። ነዊሕ እቲ ዝርዝር ግን፣ ከመይ ገይሩ እዚ ኩሉ ሲ ከመይ ገይሩ 300 ዝኸውን ጥርዓን ቀሪቡ ሲ፣ እዚስ ከመይ ገይሩ ኩሉ ምጽላም ዝኸውን ኢለ ክጠራጠር ጀሚረ። ሽዑ ተኸሊት ተገይሩ ነይሩ። ኣብ ሓይልታት ሰጊርና ካብ ጋንታታት ማለት እዩ። ሕጂ በብቑሩብ በብቑሩብ እቲ ምንቅስቃስ እናተቆጻጸርዎ ምስ መጹ፣ መቕጻዕቲ ኣብ ተጋደልቲ ከኣ በዚሑ። ንምንታይ? ደገፍቲ ናይ መንካዕ ተባሂሎም፣ ዝእሰር እውን ተኣሲሩ ማለት እዩ። እቶም ቀንዲ እንቀሳቐስቲ ተኣሲሮም፣ ሕዋያት ወይ ተረፍ መረፍ ተባሂሎም ከኣ ይቕጽዑ ነይሮም። ከምኡ እንዳበለ መቸም ስጋዕ 76 ቀጺሉ እዩ። ሕጂ ኣነ ሓንቲ ኣብኣ ሓንቲ ሪስክ ወሲደ፣ ሓደ ካብቶም ናይ መንካዕ ጥርጡራት ዝበሃል ሓደ ምሁር ክቕጻዕ ርእየ፣ ክቕጻዕ ርእየዮ። ኣደርየ፣ ሽሙ ኣይፈልጣን እየ፣ ግን ኣደርየ፣ ብኣደርየ፣ ብሳጓ ብኣደርየ እዩ ዝጽዋዕ እቲ ወዲ። ሕጂ ኣብታ ጥቓ ጋንታና ይቕጻዕ እዚ ወዲ። ምሁር እዩ፣ ካብ ዩኒቨርሲቲ ተሰለፈ ምሁር እዩ። ዋ፣ እዚ ወዲ ካብዞም ሓረስቶት እዩ፣ ሕማቕ ኣቃጻጽዓ እቖጽዖ ርእየዮ። እምቧ፣ ኣንታ እዚ እኮ ክጋደል እዩ መጺኡ፣ ስለምንታይ ከምዚ ጌርካ ነዚ ሰብ እዚ ሲ ትቖጽዖ ኣብ እምኒ ደንጎላ ኣብ ሕማቕ ቦታ? እዚስ ሃየንታ እዩ። ሕጂ ኣብኣ ዘረባ መሊዃትኒ፣ ንጀብሃ እባ ብጽዋርን ብብረትን ብሽኮርን ብፊኖን ኢኹም ትበልጽዋ ትብል ቃል ካብ ኣፈይ ወጺኣ። ኣነ ብኸመይ እዛ ዘረባ እዚኣ ከም ዘውጽኣ እኳ ኣይትርድኣንን። ካብ መጀመርታ ኣብ ህዝባዊ ሓይልታት መጽየ ዝተጋገኽዋ ዘረባ እዚኣ ነይራ። መሊዃትኒ እታ ዘረባ መቸም ከም ገለ። ሕጂ ኣብ ጥቓይ ክልተ ተጋደልቲ ነይሮም። ሓደ ክፍለ ኪዳነ ስዉእ መስኪናይ፣ ሕዳሪና ማለት ስዉእ ኪዳነ፣ ክፍለ ኪዳነ ስታቲከ ንብሎ ብሳጓ። ሓደ ከኣኒ ጸጋይ ፍታው ዝበሃል እውን ካባና ቁሩብ ፍንትት ኢሉ ተጋዳላይ ወዲ ጋንታና፣ ደቂ ጋንታ እዮም እዚኦም፣ ነይሮም። እዛ ዘረባ እዚኣ ክዛረባ ከለኹ ሕጂ ኮሚሽነር ናይታ ናህና ሓይሊ ሃብተ ተኽለ ዝበሃል ነይሩ። ስዉእ እዩ ሃብተ ተኽለ። ሕጂ እቲ ንኣደርየ ዘንፈሓኹ ዝነበረ መራሕ ጋንታ ይጥቁመኒ፣ ንዓይ ይኸሰኒ ማለት እዩ። ንውድብና ህዝባዊ ሓይልታት ሲ ንተጋድሎ ሓርነት ኤርትራስ ብፊኖን በጽዋርን ጥራይ እያ ትበልጻ ኢሉ ተዛሪቡ ኢሉ ይኸሰኒ። እዚኣ እንተ ወሓደ 60 ዳህያ እዩ እታ ሽማ ንገብረ መልሳ፣ ኣነ ግን ብገርሀይ ዘውጻእኩዋ ዘረባ እያ። ሕጂ እቲ ጥቓይ ዝነበረ ክፍለ ኪዳነ ስታጢቀ እዩ። ካባይ ፍንትት ኢሉ ዝነበረ ኸኣ ወዲ ፍታው፣ ጸጋይ ፍታው እዩ። ሕጂ ኣብ ኣትላንታ ዝነብር ዘሎ ተጋዳላይ ናይ ሻዕብያ ዝነበረ እዩ። ሕጂ ተሓቲቶም ተጸዊዖም፣ ክፍለ ዓርከይ ብመስዋእቲ ንተሓላለፍ ኣሕሊፉ ደይህበኒ ሰብ እዩ። ወዲ ፍታው እውን ከምኡ፣ ዝኾነ ወዲ ፍታው ፍንትት ኢሉ ስለ ዝነበረ ኣይሰማዕኩን ኢሉ። ክፍለ ጥቓና ስለ ዝነበረ ዋላ ሓንቲ ዝበሎ የለን። ኦይ፣ ኣታ ገባብ ጌርካ ዘይትቐጽዖ እዚ ወዲ ሲ፣ ክጋደል እዩ መጺኡ። ካልእ ቃል ካብ ኣበ ተስፋይ ዝወጸት ኣይሰማዕኩን እዩ። ኣብ ደንጎላ እምኒ ተንፈሓኹስ እንታይ ጌርኳ ዝብል እቲ ፊኖ ገለመለ ብብረት እዮም ዝበጽኦም ዝበሃል ኣይሰማዕኩን እብል ክፍለ። በዚኣ ኣነ ካብታ መዋጥር ወጺኤ ማለት እዩ። ናይ መጀመርያ ተመኩረይ ኣብ ህዝባዊ ሓይልታት ብገርሀይ ተዛረብክወን ዘረባ በዚኣ ጠፊኤ ነይረ። እታ ናይ መጀመርታ እዚኣ እወ ሰሚዕና ካብ ሓዲኦም እንተ ዝብል ነይሩ፣ ኣነ ብህይወት ኣይኮንኩን ወይ ነብሰይ ክቐትል ኣለኒ ወይ ሓደ ነገር። እዚኣ ናይ መጀመርታ ሕማቕ ዘጋጠመትኒ ተገራህኩላ። ካብተን ሰለስተ ሪስክታት ኣብ ህይወተይ ኣሕሊፈ ዝብለን ሳልሰይቲ ድያ ራብዓይቲ እያ፣ ቀዳመይቲ እያ ከኣ እሳ ነይራ ማለት እዩ። ስለዚ እቲ ዝነበረ ምንቅስቓስ ናይ 73 ናይ ምእራም ምንቅስቓስ እዩ። ኩሉ ብታሪኽ ሰሚዕናዮ ኢና፣ ብዝተፈላለየ መንገዲ ዝተፈላለዩ ሰባት እውን ገሊጾም እዮም። መጽሓፍ ተጻሒፍዎ፣ በዓል ተስፋይ ተምነዎ እውን ብሰፊሑ ኣብ መጽሓፎም ስለ ዝገለጽዎ፣ ኣነ ከምዝን ከምዝን ነይሩ ኢለ ሕጂ ብዙሕ ኣብኡ ኣትየ ዝዛረቦ ምኽንያት የብለይን። ብስምዒት ኩልና ደገፍቲ ናይቲ ምንቅስቓስ ኢና ነይርና ኣብቲ እዋንቲ። ደሓር ግን በብቑሩብ በብቑሩብ ካብቲ ምንቅስቓስ ከነንሳሕብ ከም ዝጀመርና፣ እቲ ውድብ ናይ ምቕጻልን ዘይምቕጻልን ኩነታት ስለ ዝመጸ፣ ነቲ ናይቲ ውድብ ምቕጻል ቀዳምነት ብምሃብ እቲ ጉዳይ ከም ተወደአ ወሲድና፣ ግን ብእሰር ተኣሲሩ ማለት እዩ። ይተኣሰሩ እምበር ክቕተሉ እዮም ዝብል እምነት ከኣ ኣይነበረናን። ሰብ ተኣሲሩ ተቐጺዑ ይወጽእ እምበሪ፣ ኣብ ፖለቲካ ተኣሽሙ ኮይኑ፣ ርእይቱ ተኣሽሙ ኮይኑ፣ ዋላ ኣንጻር እቲ ውድብ ይኹን፣ ክቕተል እዩ ዘለዎ ዝብል፣ ክቕተሉ እዮም ዝበሃል እምነት ግን ኣይነበረናን። ስለዚ ኣብቲ ግዜ እቲ ሓደስቲ ምንባርና፣ ናይ መጀመርታ ተመኩሮይ ኣብ ህዝባዊ ሓይልታት ደጋጠመትኒ ንኽልቲኤን ውድብ ኣወዳዲረ ክርእየን ከለኹ፣ ካብቲ እዋንቲ፣ ኣብቲ መሰል ናይ ተጋዳላይ ናይ ምግሃስ ኣብ ህዝባዊ ግንባር ነይሩ እዩ። ብዙሕ ሽግራት ነይሩ እዩ። ክንደይ ተጋደልቲ ብስለያ ብገለ ዝጥርጠሩ፣ ኣካሎም ዝጎድሉ፣ ክቕጽዑ፣ ብዘይኮነ ብሰባት ጥቆማኦም ብሓሶት ኣካሎም ዝጎደሉን ዝታሽሙ ዝኾኑን ዝተበላሸዉን፣ ማይ ውዑይን ብገለመለን ብዙሕ ነገር እፈልጥ እየ። ዝኾነ ኮይኑ ኣብ ህዝባዊ ግንባር እውን ጌጋታት ነይሩ። ህዝባዊ ግንባር በስ ሓንቲ ዝነበረቶም ህዝባዊ ሓይልታት ኣብቲ ዕላምኦም ጽኑዓት እዮም፣ ሓያላት እዮም። ዋላ እቶም ሓረስቶት ቁሩብ ናይ ንቕሓት ሽግር ዝነበሮምን ኣዝዮም ብርቱዓት እዮም ነይሮም። ግን ናይ ንቕሓት ነገር ግን ቁሩብ፣ እንታይ ኢሎም ክሓቱ ይክእሉ እዮም። ሓንሳብ ነቲ መራሒ እንድሕር ኣሚኖሞ፣ ደድሕሪኡ ምኻድ ንሱ ዝበሎ ምግባር እንተዘይኮይኑ፣ ኣዛዊርካ ናይ ኣዛኒቕካ ናይ ምርዳእ ጸገም ነይሩና። እዚ ከዓኒ ኣብቲ ሕብረተሰብ ተፈጥረ ምዝንባል ናይ ኣተሓሳስባ እዩ። ከም ክውን ከምኡ እንዳበልና በብግዚኡ መቸም ኣብ ካልእ ኣብ ዝሓሸ እንዳማዕበለ እዩ ከይዱ። ኣነ ግን እታ ፍልይ ተመክሮይ ዘዕልለላ እግረይ ከይኣተወ እዚኣ ነገር እዚኣ ኣጋጢማትኒ ካብዛ ሪስክ እዚኣ ወፂኦ ኣለኹ ማለት እዩ። ሕጂ ክልተ ነገር ከተብርሃለይ ደልየልካ። ብገርሀይ ትብል ቃል ደጊምካ ተዛሪብካያ። ብሓደ ወገን ኣብ ሻዕብያ ከም ዘዘራርባኻሲ ኣፍካ መሊእካ ዝረኣኻዮ ነገር ክትዛረብ ኣይትኽእልን ኢኻ ማለት እዩ። ስለዚ ተገሪህካ ኢኻ እምበር ኣፍካ ዓቢስካ ዝረኣኻዮ ከም ዘይረኣኻዮ እንዳበልካ ኢኻ ትኸይድ ነርካ ማለት ድዩ? እወ፣ ካልእሲ ዋላ ታሽሙ እንድዩ ትነቓቐፍ እውን እንዲኻ። እዚ ግን ኣዝዩ ኣብ ጀብሃ እቲ ውድብ ከቢድ ጽልእን ከቢድ ታሽሙን እዩ ነይርዎ። ምኽንያቱ እቲ ታሪኽ ናይ ጀብሃ ከምዚ ንብሎ ዘለና ጥራይ ኣይኮነን፣ ነዊሕ ሱር ብዘለዎ መገዲ ዝግለጽ፣ ካብ ናይ በዓል ምቕታል ናይ በዓል ኪዳነ ክፍሉ፣ ካብ ናይ በዓል ወልዳይ ግደይ ናብ ደብረ ሳላ ተመጽአ ስሬት ኣዲስ ገለመለ ዝበሃል ብዙሕ ነገር፣ ከም ዝገልጽዎ ዝጸንሑ ብዙሕ መሰልሰል ዘለዎ ታሪኽ እንድዩ። ሕጂ እቲ ንጀብሃ ኣልዒልካ ንህዝባዊ ግንባር ኣትሒትካ ከምኡ ዓይነት ዘረባ እንድሕሪ መጺኡ ኣሸጋሪ ኣዝዩ ሓደገኛ እዩ። ሕጂ ኣነ እወ ብገርሀይ ኢለየ ዝብል እንታይ ደኣ እሞ ብገርሀይ ከምኣ ገብር ርእየዮ። እዚ ወዲ ላይነ እዩ ዝበሃል፣ እቲ ወዲ እቲ መራሒ ጋንታ። እምቧ ኣታ ላይነ፣ እዚ እኮ ወረ ቁሩብ መቐጸልታ እውን ነይርዎ። ክንደይ ዕድላት ገዲፎም ዝመጹ ምሁራት ስለምንታይ ከምዚ ጌርካ ጣሽሙ? ሻዕብያ እባ ብኣጽዋርን ብፊኖን ብሽኮርን ጥራይ ኢኹም ንጀብሃ ትበልጽዋ። ምኽንያቱ ኣብ ውሽጡ መዓት ፊኖ፣ መዓት ብሰብ ኩሉ ነገር ርእየ ኣጽዋር ታሽሙ ነይሩ። ኩሉ ትሕዝቶ ነይሩ እቲ ውድብ ማለት እዩ። ሰብ ዘቕርቦ ነይሩ። ነዚ ብምርኣየ ከምኡ ኢለ። ስለዚ እታ ምግራህ ግን እዚኣ ደሓር እኮ እየ ዝግምግማ። እዚኣ ዓባይ ጌጋ ከም ዝፈጸምኩ ኣብ ታሽሙ ግን ካብ ሓዲኦም ኣሕሊፉ ይህብኒ እንተዝኸውን ሰሚዐ ኢሉ ናይ ብሓቂ እውን ተዛሪቡ እንተዝኸውን ምጠፋእኩ ነይረ። እዚኣ እታ ናይ መጀመርታ ተመኩረይ ኣነ ተጋግየ እያ ዝብል ኣብቲ ውድብ እየ እሞ ሽዕኡ ኮምፔር ክገብር ቁሩብ ጀሚረ ማለት እዩ። እዛ ኣብ ጀብሃን ኣብ ሻዕብያን ሲ እንታይ እቲ ኣሽሙ ረኺብካሎም ዲኻ ትብለኒ? ሕጂ እቲ ነዊሕ መስርሕ ፍልልይ ብዙሕ እዩ። በብመድረኹ ግን ክንመጾ ኢና። እንታይ ፍልልይ ነይሩ፣ እንታይ ከመይ ነይሩ ክንመጾ ኢና። ግን እታ ናይ መባእታ መጀመሪት ክትኮነኒ በዚኣ ጀሚረ ኣለኹ ማለት እዩ። ኩለን እተን ገድሊ ኣዎንታውን ኣሉታውን ኩነታት ዘለወን እንድዩ። ከምቲ ሕማቕ ዝሰርሖ ብዙሕ ከኣ ጽቡቕ ዝሰርሓ እየን። ስለ ዝኾነ ከኣ ሕጂ ኤርትራ ነጻ ወጺኣ፣ ኣትሊስት ኣይደንቲቲ ኤርትራዊ ትብል መጺኣ። ኣብ ኣዘራርባኻ ሽሙ ሙሴ ዘኪርካያ ነርካ፣ ናይ ፖለቲካ መምህርና ዲኻ ዝበልካ ሓቀይ? እወ። ኣብ መጨረሽኡ ከም መንካዕ ከም ተኸስተ ትፈልጥ ነርካ? እወ። ሕጂ 73 ኢና ሕጂ ንዛረብ ዘለና ማለት እዩ። እዝን ከምዝን ክትርኢ ከለኻ እንታይ ግምት ወይ እንታይ ኮምፓሪዝን ምስ ጀብሃ ወሲድካ? ኣብ ክልቲኡ ስለ ዝነበርካ ሲ እንታይ ሚዛን ወሲድካ እየ ዝብል ዘለኹ ኣነ? ኣነ ሽዕኡ እቲ ሚዛን ዝወስዶ ጸቢብ ክኸውን ይኽእል እምበር፣ ኣነ እዚ ዝረአ ከምዚ ሚዛን ወሲደ ክብል ኣይክእልን እየ። እታ ምኽንያቱ ካብ ተደጋጋሚ ግን ጀብሃ ከምዚ ገይራ፣ ከምዚ ገይራ፣ ከምዚ ገይራ ዝበሃል፣ ንስኹም እውን ከምኡ እንተኾይኑ ከም ትገብሮ ዘለኹም ካብኦም ኣይትሕሹን ኢኹም ዝብል ዘረባ ከምዚ ኣመሊዃትኒ ኢለ እንድየ ተዛሪበ። ሕጂ እቲ ኣነ ሚዛን ክቦ ኣብቲ ነዊሕ መስርሕ ዝተኻየደ ቃልሲ ኣብ መንጎ ዘን ክልተ ውድባት እዚ ኣጋናዚበ ብምርኣይ፣ ድሓር ኣብ ተመክሮይ ዝረኣኽዎ ዝተዓዘብክዎ ኣጋናዚበ ክዛረብ እምበር፣ በታ ሰዓት እቲኣ ርኣያ ካልእ ተወሳኺ የብላን። ግን ንስኻ እዚኣ ናይ መጀመርያ ግዜኻ ኣይኮነስ፣ ነዛ ቃል እዚኣ ከምዚኣ ዘምለቕካ ብገርሀይ ትብላ ዘለኻ። ኢንፋክት ዝረኣኻዮ ዓው ኢልካ ትቃወም ኔርካ ይበሃል። ካብቲ ዓው ኢልካ ምዝራብካ ምቅዋምካ ከኣ ነቲ ሓቅነት ተቐባልካ ስጋዕ ማእሰርቲ በጺሕካ ኔርካ ይበሃል። ሓቂ ድዩ እዚ? ኣነ ኣብ እዚ ኣይኮነን፣ ሓቂ ኣይኮነን። ማለት ሲ ብዛዕባ ምቅዋም፣ ማለት ሲ ወላ እቲ ምንቅስቃስ እውን እኮ እቲ ሽዑ ዝግበር ዝነበረስ ተቃዊምና ኢና፣ ኩልና ብሓንሳብ ተሲእና ኢና። ግን ኣብቲ ኣፈጻጽማ በቲ ዝነበረ ንሓና ዘይርዳእና እቲ ሓይሊ ናይቲ መሪሕነት፣ ከም ኣዕነውቲ ናይቲ ሰውራ ገይሩ ብምግላጽ ዝተፈላለየ ኣሽሙታት ገይሩ ቀይሩና እቲ ውድብ፣ ቀጺልና ማለት እዩ። ሕጂ ኣነ ኣብቲ ብጀካ እዚ ጉዳይ እዚ ሪስክ ዝወሰድኩሉ ክልተ ጉዳያት ብድሕሪኡ ነይሩ። ካብ ኣምጻእካዮ እምበሪ ድሒረ ክገልጾ እየ ሓሲበ ነይረ። ሓደ ኣብቲ ሰልፊ ኣብ ህዝባዊ ግንባር ዝነበረ ኣባል ስለ ዝነበርኩ፣ ካብቲ ሰልፊ ክወጽእ ምሕታተይ ሓደ ዓቢ ሪስክ ነይሩ። ምስጢራዊ ስለ ዝኾነ እቲ ሰልፊ፣ ካብኡ ብፍቓዱ ኹን በቲ ውድብ ዝስጎግ ሰብ የለን። ሓደገኛ እዩ። ካልኣይቲ ሪስኪ ምናልባሽ እዚኣ ኣላ፣ ብታሽማ ክንበጽሓ ንኽእል ንኸውን። ሕጂ ኣብዚ እቲ ቃልሲ ስለ ዝሓጸረ እምበር፣ ናተይ ናይ ምቕጻል ኣብቲ ገድሊ ናይ ምንባር እውን ኣዝዩ ሓደገኛ ነይሩ። እዚኣ ካልኣይቲ ዝገምገምኳ ከኣ እዚኣ ካልኣይቲ ሪስክ ናብ ህይወተይ ዝወሰድኩዋ ከም ሰበይ ኣስቂጠ ስቕ ኢለ ዘይከይድ። ስለምንታይ ኢለ ግን ብዙሕ ነገር ምስ ረኣኹ ዝወሰድኩዎ ስጉምቲ እዩ። ከምኡ እናበለ ድሕሪ ናጽነት እውን ከምኡ ሓደ ክልተ ዝኸውን ሪስክታት እውን ከምኡ ዝወሰድኩዎ እውን ኣሎ። ሕጂ እዚታት ብዕድል ካብ ኩሉ ወጺኤ እምበር ኩሉ ካብ ሕድሕድ እንታሽሙ ዝኸውን እዩ። ኣውራ ግን ናይ ሜዳ ክልተ ነገራት እዚኤን እዝክረን ኩሉ ሻዕ ከም ሕማቕ ተመክሮ ናተይ ግርህነት ወይ ናተይ ዓሚቑኳ ደይምሕሳብ ክኸውን ይኽእል፣ ስምዒት ከኣ ክኸውን ይኽእል። ስምዒተይ ኮይኑ ብፍላይ ካብ ሰልፊ ምውጻእ ብዙሕ ነገር ተስፋ ዘቖርጽ ኣብኡ ምስ ረኣኹ፣ ምስጢራዊ ዝኾነ እሞ ሓደገኛ ብምስጢር ዝሕሎ፣ ሕጂ ከምኡ ደኣ መሰለ ነይሩ። ሕጂ ተኣሲረ በዚታት፣ ተኣሰርኩሉ ጉዳይ የለን። ኣይተኣሰርኩን። ኦኬ። ተኣሲረ ጌጋ ሓበሬታ እዩ ዘለኒ ማለት እዩ። ኣይተኣሰርኩን ማለት እዩ ኣብቲ ናተይ ታሽሙ። ኣብ ታሪኽካስ ኣይተኣሰርካን ንስኻ? እወ። ኦኬ። ካብ ኣልዓልካዮ እዛ ምስጢራዊት ሰልፊ ትብል፣ ካብ መጀመርያ እንታይ ክፈልጥ ዘለኹ መስለካ? እቲ ሓርፋፍ ስእሊ ናይ ሻዕብያ፣ ኣውንታውን ኣሉታውን ከመይ ከም ዝጸንሓካ፣ ምስኡ ኣተሓሒዝካ እዛ ምስጢራዊ ሰልፊ ዝለዓልካያ ብኸመይ ከም ዝኾነ ዶ መብራህካልና? እወ። እወ፣ እቲ ኩነታት ሻዕብያ ዝጸንሓኒ እንተኾይኑ፣ ዋላ ኣብቲ እግሪ ተኽሉ እቲ ውድብ ብዙሕ ከምዚ ምንቅስቓስ ናይ 73 መጥቃዕቲ ቀጻሊ ብጀብሃ እወርድ ስለ ዝነበረ፣ እቲ እዋንቲ ኣዝዩ ጽንኩር እዋን እዩ ነይሩ። ስለዚ ኣብ ጽንኩር እዋን ተጋደልቲ ሓያላት ዘይክምሁ ተጋደልቲ ነይሮሞ። መሪሕነት እውን ሓያል መሪሕነት እዩ ነይሩ። ቀሊል መሪሕነት ኣይነበረን። ድሕሪ እዚ ናይ 73 ምንቅስቓስ እውን እቲ ስጥመት ኣብ መንጎ መሪሕነትን ኣብ መንጎ ተጋዳላይን እናተራእየ እዩ መጺኡ። ምኽንያቱ፣ ነቲ ምንቅስቓስ ከም ናይ ኣዕናዊ፣ ከም ናይ በለጽ ምንቅስቓስ፣ ናይ የማን ምንቅስቓስ ተወሲዱ፣ ኣብ ነፍሲ ወከፍ ዙርያ ካድር ስለ ተጎስጎሰሉ፣ እቲ ተጋዳላይ ብኣሉታ ይርእዮ ነይሩ። ተመኩሮና ከምኡ እዩ ነይሩ። ስለዚ ኣነ ዝጸንሓኒ ህዝባዊ ሓይልታት ኣብ ጽቡቕ ኣይጸንሓንን። በቲ ኲናት ሓድሕድ፣ በቲ ኸኣ ውሽጣዊ ግርጭት ብመንካዕ ዝተላዕለ፣ ቀጺሉ እውን ብየሚን ዝተላዕለ፣ ኣብ ከምዚ ኩነታት ምምጸአይ፣ ብዙሕ ነገር ካብ ተመኩሮይ ክመሃር፣ ብዙሕ ነገር ክፈልጥ ዕድል ረኺበ ክብል እኽእል። እዚ እቲ ከመይ ጸኒሐካ እቲ ውድብ ዝበልካዮ፣ ከምኡ እዩ ጸኒሐኒ። ኣብ እቲ ውድብ ኣብ ውሽጣዊ ግርጭት፣ ከቢድ ግርጭትን ኣብ ኲናት ሓድሕድን እዩ ጸኒሐኒ። እቲ ናይ ሰልፊ ግን፣ ናይ ሰልፊ ጉዳይ ግን ኣነ ብድልየተይ ዝኣተኽዎ ኣይነበረን፣ ኣይተሓተትኩን ከኣኒ። ኣነ ተወጊኤ ሰንኪለ ኣብ ደጀን ምስ መጻእኩ 1976፣ 1976፣ ወርሒ 11 ድዩ ገለ ኣቢሉ ተነጊረ ኣብቲ ሰልፊ፣ ኣብቲ ምስጢራዊ ሰልፊ ከም ዘሎ፣ ዝሓተተኒ እውን ኣይነበረን። ጥራሕ ድሕሪ ሕጂ ምክትታል ክግበረልካ ጸኒሑ፣ ድሕሪ ጽዑቕ ምክትታል ኣባል ናይዚ ማርክሰ ሌኒናዊ ሰልፊ፣ ኤስኤስ፣ ኤርትራዊ ሰውራዊ ሰልፊ ከም ዝኾንካ ተባሂለ ማለት እዩ። እቲ ተመደብክዎ ኣሃዱ ናይ ክፍሊ ቁጠባ ተነጊሩኒ ማለት እዩ። ዳሕራይ ግን ድሕሪ ነዊሕ ግዜ እቲ ናይቲ ሰልፊ ተራ ክርእዮ ከለኹ፣ እቲ ሰልፊ ብኸመይ ይሰርሕ፣ ከመይ እዩ፣ ብዙሕ ነገር ኣብ ገምጋም ዝኣቱ ነገራት ርእየ ማለት እዩ። ቅድም እቲ ሰልፊ ታሪኹ ኣይንገረካን እዩ። እዚ ሰልፊ ከምዚ ኢሉ ቆይሙ፣ ከምዚ ኢሎም ኣቑሞሞ፣ በዓል ክስቶ ቆይሞሞ፣ በዓል ገለ፣ በዓል ገለ፣ ከምዚ ኢሉ መጺኡ ዝብል ኣመሰራርታ ናይቲ ሰልፊ ከይነገሩና ጥራይ ቅዋሙን ፕሮግራሙን ናይቲ ሰልፊ ኣንቢቦምልና። ጥራሕ እቲ ዕላማ ናይቲ ሰልፊ ከኣ ይግለጽ፣ ምስ ሰልፊ ከመይ ዝመሰለ እዩ፣ ኣባልነትካ ምስጢራዊ ምዃኑ፣ ዓቢ ምስጢር ምሕላው ከም ዘድሊ እንተዘይኮይኑ፣ ከመይ ኢሉ መጺኡ፣ ከመይ ኢሉ ተመስሪቱ፣ በዓል መን መስሪቶሞ፣ ሓበሬታ ዝበሃል የለን። ቁሩብ ኣብዛ ካልኣይቲ ውድባዊ ጉባኤ፣ ከም ሓበሬታ ከም ተዋህበ ይጥቀስ እዩ። ስለዚ ንሕና ግን ብሃንቀውታ ኣብኡ ምስ ኣተና ልክዕ፣ ጽቡቕ ተሰሚዕና እዩ። ዋላ ብድልየትና ተሓቲትና ድልየትና እንተዘይኣተናዮ፣ እቶም ውፉያት ንብሎም ናይቲ ውድብ ኣብኡ ስለ ዝጸንሑና፣ እመዝስ ደሓን እዩ ጥዑይ። ደሓር መጀመርታ ኸኣ መን እዩ ዝመርሖ ኢልካ ኢኻ ትሓትት። እዚኣ ናይ ግድን እያ። ምኽንያቱ ገለ ካልኦት ሰባት ከይኮኑ፣ ኣንጻር እቲ ውድብ ዝኾኑ ሰባት ከይምስርትዎ ኢልካ ኸኣ መን እዩ ኣቦ ወንበሩ፣ መን እዩ መራሒኡ ኢልካ ትሓትት ኢኻ። ኢሳያስ ምስ በሉኻ ሽዑ ትርዕም። ስለዚ፣ ኣብቲ ሰልፊ ብጣዕሚ ብዙሕ ሽግራት ነይሩ። ታሪኹ ኸኣ ኣይንፈልጦን ኢና፣ ኣመጻጽኡ ኣይንፈልጦን ኢና። ቁሩብ ካድረታት ስለ ዝኾንና፣ ኣብ ቤት ትምህርቲ ካድር ብዛዕባ ሰልፊ፣ ሰልፊ እንታይ ማለት ምዃኑ፣ ምስጢራዊ ሰልፊ ከኣኒ ኣብ ኤርትራ ኣይኮነ፣ ኣብ ቬትናም እውን ምስጢራዊ ሰልፊ ከም ዝነበረ፣ ኣብቲ ቃልሲ ዳሕራይ ግን ኣብ ሜዳ ከሎ ከይተዓወተ ከሎ እውን ከም ተጋህደ፣ ይንበበልና። ብፖለቲካ ንመሃሮ ነርና፣ ቤት ትምህርቲ ካድር ኣብ ገለ መጽሓፍቲ ከኣ ንንብብ ማለት እዩ። ሕጂ እቲ ሰልፊ፣ ናይ ብሓቂ ኣብኡ ዝነበሩ ውፉያት ምስኦም ምስራሕ ደስ ዝብለኒ ነይሩ። ናይ ብሓቂ ውፉያት ከኣ እዮም፣ ቅድሚ ሰብ ዝስውኡ፣ በዛ መገዲ ጻጸ ዝኸዱ እዮም። ሕጂ ንሕና እቲ ናይ ርሑቕ ዕላምኡ ኢሳያስ ከመይ ገይርሉ ይኹን ካልኦት መሳርሕቱ ከመይ ገይሮም ይጥቀምሉ ንፈልጦ የብልናን። ግን ኣብቲ ነቕርቦ ጉዳያት ናይቲ ሰልፊ ግን ተቐባልነት ስለ ዘይረክብ እናተጋራጨና፣ እናተጋራጨና፣ ንኣብነት ሕጹያት ተቐርብ ናብ ሰልፊ ከእትዉ ትደልዮም ወይ ገለ ጻብኡኻ ገለ ከምኡ እናበልና እናተገራጨና እናተባኣስና ነሕልፎ ነይርና። ኣብቲ ግንባር ኮይኑ ግን ነቲ ግንባር በዛ መገዲ ጻጸ ተሰሪዑ ክኸይድ ከም ዘለዎ ኣብታ ግንባር ጭል ዝበለት ነገር ኣብቲ ሰልፊ መጺኣ ይዝረበላ። ህዝባዊ ግንባር ድማኒ ከይተፈላለየት ስጋዕ ናጽነት ኣብጺሕዋ ማለት እዩ እቲ ሰልፊ። እቲ ናይ ርሑቕ ዕላማታት ከምዚ ነይሩ ሽዑ እቲ ማሕበርነት ዝበሃል ማክሰለንነት ዝበሃል ስለ ዝነበረ እቲ ናይ ርሑቕ ሸትኡ ማሕበርነት ኣብ ኤርትራ ንምትካል ዋላ ኣብ ጀብሃ እውን ከምኡ እዩ ነይሩ፣ ከምቲ ዳሕራይ ዝሰምዖ ዝነበርኩ ማለት እዩ። ስለዚ፣ እቲ ተልእኾ ከምኡ እዩ ነይሩ። ደሓር ምስ ግዜ እናተቐያየረ ካብ 87 ንደሓር ከኣ ተቐይሩ። ምኽንያቱ ማሕበርነት እውን እናፈረሰ፣ ፈርከሽከሽ እናበለ ስለ ዝመጸ እቲ ቃና ድሕሪኡ ተቐይሩ። ዳሕራይ፣ እቲ ኣሰሩ ግን፣ እቲ ስምብራቱ፣ እቲ ኣይዲዮሎጂ ግን ቀጺሉ ክንብል ንኽእል፣ ስጋዕ ሕጂ ይሳቕየና ኣሎ ማለት እዩ። እቲ ኣይዲዮሎጂ ናይዞም መንክዓውያን ዝበሃሉ፣ እስኻ፣ ከም ዝረኸብካዮ ኣብ 73፣ ፊኖን ገዓትን ሽኮርን ነይርዋ ክኸውን ይኽእል እዩ ሻዕብያ። 74 መጨረሻ ወዲ ሰብ በምስተፈልየ ኸኣ ናይ ስቃጥላ ምግብታት ኢና ረኪብና ኣለን። ብዙሕ ጸገም እዩ ነይሩ። ዝኾነ ኮይኑ ግን እቲ ኣይዲዮሎጂ ናይ መንክዓውያን ወይ የመናውያን እቲ ዳይረክትሊ ሕቶ ንዓኣቶም ኣብ መንካዕ ኣቢሉ ከእስሮም ዝኸኣለ እንታይ እዩ ነይሩ? ቁሩብ ኣፍልጦ ነይሩካ ዶ? ኣነ፣ ከእስሮም እቲ ኣይዲዮሎጂ፣ እቲ ሽሙ እንዲ፣ እቲ ሽዑ እቲ ፍሉይ ኣይዲዮሎጂ፣ ኩሉ እቲ ኣይዲዮሎጂ ንሕና ኩልና ንኽተሎ ሓደ ዓይነት ኣይዲዮሎጂ፣ ማርክስ ሌኒነት፣ ማርክሲዝም ሌኒኒዝም እዩ። እቲ ኣይዲዮሎጂ ንሱ እዩ። ካልእ፣ ኣይነበረን እዩ። ሕጂ ወላ ንሶም እቶም መማህራን ናይ ማርክስነት ሌኒነት ንሳቶም እዮም። እዞም ናይ መንካዕ ዝነበሩ ላዕለዎት ሓለፍቲ ንሳቶም፣ በዓል ሙሴ፣ በዓል ኣፈወርቂ፣ በዓል ጆን ንሶም እዮም መማህራን። ስለዚ እቲ ኣይዲዮሎጂ ሓደ እዩ። ወላ ሓንቲ ፍልልይ ኣብ ኣይዲዮሎጂ ኣይነበረን እዩ። እቲ ሕቶ ግን እንታይ እዩ? ኣብቲ ግዜ እቲ ከቢድ ከቢድ ሃድን ብጀብሃ ብተጋድሎ ሓርነት ኤርትራ ስለ ዝነበረ ኣብ ልዕሊ ሻዕብያ፣ እቲ ተጋዳላይ ይፈርህ እዩ። ናይ ብሓቂ እዚኣ ውድብ ከይትመቓቐል ከይትፈርስ ኢሉ፣ ምስቲ ውድብ ዋላ እንዳረኣየ ጌጋ፣ ታሽሙ ይገብር ነይሩ። ከም ዘይረኣየ ኮይኑ ሓልፎ። እወ፣ ከም ዘይረኣየ ኮይኑ ሓልፍ። ዳሕራይ ከምቲ ዝበልኩኻ ኣብቶም ሓረስቶት ጸገም ነይሩና። ንፉዓት ውፉያት ከለዉ ኣብቲ ናይ ኣረዳድኣ ሕቶ ናይ ታሽሙ ግን፣ ፍትሓውያን ኣይነበሩን ክብለካ ክእል። ሓደ ክልተ ገዲፍካ ኣይነበሩን። ደሓር ሶም ከኣ ምኩራት፣ ሓለፍቲ መራሕቲ ጋንታታት፣ ገለመለ መራሕቲ ሓይልታት ከኣ ሶም እዮም። ኮሚሳራት ከኣ ምሁራት ኣለዉ ማለት እዩ። ሕጂ ኣብ ከምዚ ኩነታት፣ ዝነበረ ግዜ ንሕና እቲ ውድብ ብሓደ መስመር ክኸይድ ከም ዘለዎ፣ ክፈላለ ከም ዘይብሉ፣ ኩሉ እቲ ሽግራት ከኣኒ ኣብ ጀብሃ ሓሊፈ ተመኩረይ ዝብለካ ኩሉ ብዙሕ ኣብ ጀብሃ ዝነበረ፣ ብዙሓት ገዳይም ተጋደልቲ፣ ኣብ ጀብሃ ዝነበሩ እዮም ነይሮም እዮም ኣብ ሻዕብያ። ስለዚ ኩሉ ከኣ እቲ ተመኩሮ ከዕልሉኻ ከለዉ ናይ ጀብሃ ዘይትፈልጦ ብዙሕ ነገራት ኣዚኻ ምስቲ ውድብ ትደናገጽ። ናይ ብሓቂ፣ ጀብሃሲ እምበርቶ ክትዕረያ፣ ጀብሃሲ ብሓቂ ክትፋርገና ድያ? ከምኡ ንብል ነይርና። ኩሉ ታሽሙና ሕጂ እዛ ውድብ ክትትንከፍ የብላን። ዋላ ናይ የሚን፣ ናይ የሚን ኢልና፣ ናይ የሚን፣ ቶታሊ ናይ የሚን እዚኣ ገይሮም ወይ ድማ እዚ ኣይዲዮሎጂ ወይ እዚ ሓሳብ ዝነይርዎም ዝበሃል ኣብ ተጋደላይ ዝተዋህበ መግለጺ የለን። የሚናውያን ጥራሕ ከምዚ ሰሎሙን፣ ብጉልባብ ናይ ሰሎሙን ወልደማርያም ዝንቀሳቐሱ፣ ኣውራጃውያን ኢሎሞም። ሕጂ እቲ ኣብ ኣውራጃ ተመርኮሰ ዝገበርዎ እዚ ዝበሃል ኣብቲ ውድብ ስለ ዝነበርና እዚኣ ንፈልጦ ነገር የብልናን። ኣብ ቤት ትምህርቲ ካድር ሓሙሻይ ዙርያ ገለ ገለ ዘረባታት እመጽእ ነይሩ። ኣብዚ እውን ተኣርየ ተነፍየ ነገር ብዛዕባኦም የለን። እቶም፣ ኣለዉ ዝበሃል ሕጂ ብሰሎሙን ኣይተጸልዉን ክንብል ኣይንኽእልን ኢና። ብሰሎሙን ዝጽለዉ ሰባት ነይሮም እዮም። ብሰሎሙን ዘይጽለዉ ሰባት ከኣ ነይሮም እዮም። ሰሎሙን ቁሩብ፣ ድሕር ዝበለ ሰብ ከም ዝነበረ ብተመኩሮና፣ ኣጸቢቐ ዝዝክሮ ድሕር ዝበለ ሰብ እዩ ነይሩ። እንታይ ማለትካ እዩ? ሓንሳእ፣ እንታይ ማለትካ እዩ? ድሕር ዝነበረ፣ ድሕር ዝበለ ሰብ እዩ ነይሩ ክትብል ከለኻ? ድሑር ሰብ። ድሑር። ድሑር ሰብ። ኦኬ። ድሑር ሰብ። ኦኬ። ሕራይ። ድሑር በተሓሳስባ ዘይበሰለ ማለት እየ። ጽቡቕ ተረዲኤካ ኣለኹ። ዘይብሱል ምኩር ከሎ፣ ናይ ቀደም ተጋዳላይ ከሎ፣ ግን ኣብ ኣተሓሳስባ ግን ታሽሙ ኣይነበረን። ምክንያቱ ናቱ ህልኽን ናቱ ናይ ተወልደ እዮብን ናይ ኣስመሮም ገረዝጊሄር ናይዚኦም ህልኽ እዩ ኩሉ ሽግር ዝፈጥር ዝነበረ። ንምሁራት ኣብ ግጭት ምስ መሪሕነት ኣእትዎም ምስ ገለ ዝመጽእ ዝነበረ ኣብዚ ንሱ ብዙሕ ኣሉታዊ ተራ ነይርዎ። ኣብቲ ምንቅስቃስ እውን ብዙሕ ኣሉታዊ ነገር፣ ሕማቕ ነገር ሰሪሑ እዩ። ካብቶም ነምርሮም ድሕሪ ኢሳያስ ሓደ ንሱ እዩ። ካልኦት መራሕቲ እውን እንተለዉ፣ ብሓፈሻ ግን ውድብና፣ እዚኦም ውድብና ንምዕናው ተበገሱ እዮም ክበሃል ከሎ፣ ንሕና ንውድብና ክዕንዉ ከም ዘይተበገሱ ንምዕናው እቲ ንምእራም ምዃኑ ኣብ ልብና ኣሎ። ክንዛረቦ ግን ኣይንኽእልን ኢና። ምኽንያቱ ኣብቲ ግዜኡ ተዛሪብና፣ ጥርዓና፣ ርእይቶና ኣቕሪብና ኢና ብዛዕባ እቲ ውድብ። ስለዚ ተጓዕጺጹ፣ ተጓዕጺጹ ተሪፉ፣ ክሎ ኩሉ ከዓ ምጽላም ምጽላም ተባሂሉ ሓሊፎሞ እዮም። ምጽላም ተባሂሉ ተሓሊፉ፣ እወ። ስለዚ፣ እቲ ናይ የሚን ዋላ ሓንቲ፣ እታ ሓንቲ ናይ ዶክተር እዮብ ገብረልኡል ትጥቀስ እንታይ እያ? ኣብ መንጎናን ኣብ መንጎ ተጋድሎ ሓርነት ኤርትራን ናይ ኣይዲዮሎጂ ፍልልይ የለን። ናይ ስነ ሓሳብ ፍልልይ የለን። ክልቴና ስትራተጂና ማሕበርነት እዩ። ጀብሃ ብዘይርእሰማላዊ ኣገባብ ምዕባለ ኣብ ማሕበርነት ምስግጋር፣ ንሕና ከዓ ብሃገራዊ ዲሞክራሲያዊ ሰውራ ጌርካ ናብ ማሕበርነት። ስለዚ እታ ሸቶ ማሕበርነት እያ። ጥራሕ ንሕና ናይ ኣገባብ ቃልሲ ፍልልይ እዩ። ነዚ ኣጽቢብካ ኣብ ሓደ እምበር ኣይዲዮሎጂና ሓደ እዩ። ምክንያቱ ንሶም ንማሕበርነት ይቃለሱ ኣለዉ፣ ንሕና ከዓ ንማሕበርነት ንቃለስ ኣለና። ሕጂ እዚኣ ሓንቲ ተሰሚዓ ንዶክተር ኢዮብ ኣጥቂዓቶ ትበሃል፣ ማለት እዚኣ ተዛሪቡ ተባሂሉ ኣብ ሓይልታት ኣብ በጠሎና 5 ከሎ፣ ዞባ ደቡብ፣ በዚኣ ሓንቲ እዚኣ ከም ቃል ንፈልጥ ገይሮሞ ዝበሃል። እንተ ሰሎሙን ግን ድሕር ዝበለ ስለ ዝኾነ ንኹሎም ክኣስርዎምን ከጥፍእዎምን ከለዉ ንዑ እኮ ኣይተንከፍዎን እዩ። ሕጂ ርእየቶም፣ ሰዓብቲ ተባሂሎም ምሁራት፣ ከም በዓል ገብረ ሚካኤል ወዲ ኣርባዕተ፣ ገብረ ሚካኤል፣ ሓጎስ፣ ቀደም ናይ ባንኪ ሓላፊ ዝነበረ ኣዲስ ኣበባ ዝብልዎ ናይ ጥሕሻ እዩ። ከም በዓል መሓሪ ግርማጽዮን፣ ኣብ ሩስያ ትምህርቲ ወዲኡ ዝመጸ፣ ምሩቕ ማስትረይት እዩ። ካብቶም ነይሮም ዝበሃሉ ካልኦት ከም ሓለፍቲ ካድረታት በዓል ኪዳነ ኣቤቶ፣ በዓል ኣማኑኤል ቀሺ፣ ካልኦት እውን ኣለዉ። ሕጂ እዚኣቶም እዚኣ ገይሮም ተባሂሉ ተጋዳላይ፣ ብውራጃ ወይ ብኸምዚ ገይሮም ኣቢሎ ሓንቲ ነገር ክትጠቅስ ኣይትኽእልን ኢኻ። ሓንቲ ነገር ዘቕረቡልና ነገር ኣይነበረን እዩ። ጥራሕ ተጠንቀቑሎም፣ ኣውራጃውያን እዮም፣ ገለመለ እዮም። ንሕና ናይ ኣውራጃ ሕማም ስምዒት ሕማቕ ታሽሙ ዝነበሮ ሰሎሞን ምዃኑ ንፈልጥ ኢና። ሰሎሞን ክንደይ ፈቲኑና እዩ። ሰሎሞን ነጺግና፣ ንሰሎሞን ከኣ ተቓሊስናዮ፣ ዓጠም ኣቢልናዮ ኢና ንሰሎሞን። ምኽንያቱ ድሑር ኣብ ኣውራጃ ተመርኮሰ ሕማማት ዝነበሮ ሰብ እዩ። ደይ ከሓድ እዩ። ሕጂ ኣብዚ በዓል መን ዝጽግዕዎ ነይሮም ምስኡ? በዓል ገብረሚካኤል ዝበልክዎ፣ በዓል መሓሪ ግርማጽዮን ኣብኡ እምነት ነይርዎም እዩ። እዚኣቶም ክሕመዩ ክጥርጠሩ ክኢሎም እዮም። ብጭብጥቲ ግን እዚኣ ኢሎም ዝበሃል ዋላ ኣብ ቤት ትምህርቲ ካድር ሓምሻይ ዙርያ ኣትዩ መሓሪ ግርማጽዮን ሓንቲ ዘቐረበትሉ የለን። ካልእ ብዓዲ ምስ ሓደ ሰብ ዝጻልእዎ እንዳ ኮስቶ ከምዚኹም፣ እንዳ ኮስቶ ከምዚኹም እብል ነይሩ ኢሉ ካልእ ካብ ፖለቲካ ወጻኢ ዝነቐፍዎ እንተዘይኮይኑ ዋላ ሓንቲ እሞ፣ ናይ የሚንሲ እዚኣ ክንብል ኣይንኽእል ኢና። ግን ኢሳያስ ዝፈርሆም ሰባት ስለ ዝነበሩ ምናልባሽ እዚኣቶም ንምእላይ ክኸውን ይኽእል። እቲ ቀንዲ ታርጌት ግን ዶክተር መን ኢኻ ትብሎ እዮብ ገብረልኡል ከም ዝነበረ ደሓር ኩሉ ክበርህ ክኢሉ ማለት እዩ። ከምዚ ትብሎ ዘለኻ እንተ ደኣ ኮይኑ ሰሎሞን ወልደማርያም ኣብ መጨረሽኡ ደኣ ከመይ ገይሩ ኢድን ጓንትን ምስ ኢሳያስ ኮይኑ? እወ፣ ኣብታ ናይ ምንካዕ ምእሳር ኣብኣ እዮም ኢድን ጓንትን ኮይኖም። ቅድም እኮ ከም ስምዒት ምስቲ ምንቅስቃስ ነይሩ፣ መን እዩ ስሙ? ሰሎሞን። ሰሎሞን ወልደማርያም። ይደናገጽ ነይሩ ምስቲ ምንቅስቃስ። ደሓር ቀልጢፉ ግልብጥ ኢሉ ዳርጋ ምስ ተወልደ ኢየሱስ ቫይስ ቨርሳ እዮም ገይሮም። ሕጂ ሰሎሞን ኣብ ምእሳር፣ ኣብ ምግፋዕ ተራ ነይርዎ እዩ። ኣብቲ ሽዑ ዝነበረ ግዜ። ስለዚ እቲ ብታእሽሙ ዝሰርሖ ግን ኢሳያስ እዩ። እቲ ኦፐሬሽን ኩሉ እቲ ስርሒት ዝሰርሖ ንሱ እዩ። ሕጂ ናይ ሰሎሞን ነገር ግን እዚ ዝበልኩኻ ስምዒት ናይ ወገን ናይ ገለመለ ኩልና ሑሕ ክንብሎ ምስ ጀመርና፣ ሰብ ሑሕ ክብሎ ምስ ጀመረ፣ ኣብ ቤት ትምህርቲ ካድር ከይተረፈ ክንዛረቦ ምስ ጀመርና፣ ኢሳያስ ከርሕቆ ንሱዳን ገጹ ክሰጎ ጀሚሩ። ናይ ቦታ ስራሕ ክኸልኦ ጀሚሩ። ኣብ ቀዳማይ ውድባዊ ጉባኤ እውን ካብ ሓላፍነት፣ ካብ ስልጣን ወሪዱ ማለት እዩ። ሽዑ ናይ ክፍሊ ጸጥታ ሓላፊ ኣባል መሪሕነት እዩ ነይሩ። እቲ ኩሉ ክገብር ከሎ፣ ሕጂ ኣዝዩ ተጠቒምሉ ኢሳያስ ነዛ ኩላ መንካዕ ክኣስር ከጋፍዕ፣ ኣጆኻ ኢሉ ታሽሙ ገይርዎ። ደሓር ከኣኒ ሰብ ንሰሎሞን ምስ ተሰልበጠቶ ስልብጥ ኢሉ ከኣኒ ንዕኡ ተሰልቢጥዎ ማለት እዩ። እቲኣቶም ግን በዓል ዶክተር እዮብ ብሰሎሞን ዝኸዱ ኣይኮኑን። ምናልባሽ ግን በዓል መሓሪ ግርማጽዮን፣ በዓል መሓሪ ሓጎስ፣ I mean መሓሪ፣ እዚ መን ኢኻ ትብሎ፣ ገብረሚካኤል መሓሪ፣ እደናገጽ ከም ዝነበረ ምስ ሰሎሞን ኣጸቢቐ እፈልጥ ማለት እዩ። እዚኣቶም እውን ቁሩብ ንሓምዮም ነርና፣ ሓቂ ሓይሽ። ስለዚ ግን ከም ትሕዝቶ፣ ከም ምዕናው ሰውራ ወይ ከም ንሓላፍነት፣ ኣንጻር እቲ መሪሕነት የሚን ከምዚ ተንቀሳቒሶም ዝብል ግን ዋላ ሓንቲ መረዳእታ የለን። ሓደ ነገር፣ እቲ የሚን ከኣኒ፣ ሰሎሞን ወልደማርያም እዩ ዝመርሖ ተባሂሉ፣ ሰሎሞን ከም ዘይመርሖም ከኣ እዩ ተረጋጊጹ። ምኽንያቱ ኩሎም ኣትዮም እቶም ዝሕመዩ በዓል መሓሪ ግርማጽዮን፣ በዓል ወዲ ኣርባዕተ፣ ኣቤቶ ንሱ ኣይኣተወን እዩ። ሕጂ እንታይ ተባሂሉ? እሱ ደኣኒ ደይ ብናቱ፣ ብጉልባብ ናቱ፣ ተጠቒሞም እዮም ነቲ መሪሕነት ክጥቅንዎን ከጥቅዕዎን ደልዮም እምበሪ፣ እዚ ደኣ እንታይ ዋጋ ኣለዎ? ደይ ሓደ ድሑር ሰብ እዩ፣ ተባሂሉ ንሱ ኣይተተንከፈን እዩ። ንሱ ክእሰሩ ከለዉ እዞም ኩሎም የሚን በዓል ሃይለ ጀብሃ እውን ከይተረፈ ሓደ ካብቶም ኣሰርቲ ኣብ ትሕቲኡ ዝነበረ እዩ ነይሩ፣ ሃይለ ጀብሃ ዝብልዎ። ያ፣ እውን ኣብ መወዳእታ ኣሲሮም ዘጥፍእዎ እዩ። ሃይለ ወልደንኪኤል። ስለዚ ናይ ሰሎሙን ስቕ ኢልካ ጭርጭር ዓበደይ ንዓይ ኮይኑ ዝስምዓኒ። እቲ ናይ መንካዕ ዘልዓልዎ ግን ልክዕ ሕቶ መሰል ምስ መሰል ተጋደልቲ፣ ምስ ኣሰራርሓ ናይቲ መሪሕነት፣ ዝተኣሳሰረ ውድባዊ፣ ናይ ብሓቂ ናይ ምእራም ምንቅስቃስ ዝነበረ ንሱ እዩ። ኣብቲ ናይ የሜ ግን ኣብላ ሓንቲ እዚኣ ክብላ ዝኽእል የለን። ኣብኡ ግን ዕድል እዮም ስኢኖም ተገዲዖም እምበሪ እቲ ዘቕረብዎ ሕቶ ሓቂ እዩ። ኣብቲ ሓቂ ዝብሎ ንሳቶም ከዓ ኣብኡ ቀፂሎም ማለት እዩ። ስለዚ ምስ ተኣስዋ ኣሲሮም ክፈትሕዎም እዮም ዝብል እምበር ክቐትልዎም ዝብል ታሽሙ ኣይነበረናን። ኣብ ውድባዊ ጉባኤ ግን እቶም ሓሙሽተ ቀንዲ ኣንቀሳቐስቲ ናይ መንካዕ ሓሙሽተ ሰባት ዮሃንስ ስብሃቱ፣ ታረቀ ሕደጎ፣ ኣፈወርቂ ተኽሉ፣ እዚ መን ኢኻ ትብሎ፣ ሙሴን ርእሶም ሓዃይን ሓሙሽቲኦም ስጉምቲ ተወሲድሎም ተባሂሉ ተገሊጹ። ደቂ ኣንስትዮ ክልቲአን ኣበራሽን ደሃብን ተረፊተን ተባሂሉ ተገሊጹ። ናይቲኦም ከምኡ ኮይኑ ናይተን ኣዋልድ ግን ተረፊተን ዝተባህለ ሓስዮም እዮም። ዳሕራይ ቀቲሎመን እዮም። ስጉምቲ ተወሲድለን እዩ እምበር ኣብ ውድባዊ ጉባኤ ግን ተረፊተን ተባሂሉ እዩ ተገሊጹ። ንኸምዚኹም እናበለ እቲ ዓብ ምንቅስቃስ ተቐፂኡ ካልኦት ሰዓብቲ ዝበሃሉ ካብ በብእዋኑ ስጋዕ 76 ተኣርዮም ኣላሶብርኦም ኣትዮም ተቐፂኦም ዝመተ መይቱ በለ ተወሲኑ ኣትዩ ቀጻሊ ከዓ ኩናትን ሞትን ኩናት ሓድሕድን ስለ ዝነበረ እቲ ኩሉ ኣብኡ ተሳተፈ እውን እመውት ስዋእ ነይሩ። ዳርጋ ጠፊኡ እዩ ዳሓር እኳ መወዳእቱ ብዙሕ ሕልቕላቕ ይሓሊፉ ማለት እዩ። ኣብዚ ግዜ እዚ፣ መንካዓውያን ዝንቀሳቀሰሉ ዝነበሩ ግዜ ብዛዕባ ዑስማን ሳልሕ ሰቤ ኣብ ውሽጢ ሜዳ እንታይ ዓይነት ኣስተምህሮ ህቡ ነይሮም? እዚ ዝብለካ ዘለኹ ንምንታይ እየ? ኣብ ዓይኒ በዓል ኢሳያስ ከተውድቖም ዝኸኣለት ድብል ወሬ ኣነ ጭቡጥ እኳ ዝፈልጦ የብለይን፣ ወሬ ዝሰምዖ ኣብቲ ግዜ እቲ ናይ ወጻኢ ጉዳይ ስለ ዝነበረ፣ ዑስማን ሳልሕ ሰቤ ብዙሕ ሓገዝ ኤርትራ ከም እስላማዊት ገይሩ ይረክብ ነይሩ ይበሃል። ብዙሕ ሓገዝ ከዓ ንሻዕብያ የምጽኣላ ነይሩ። በዓል ሙሴ ነዚ ጉዳይ እዚ ምስ ፈለጡ ንሕና፣ ኮሽኽና ዓጢቕና ንኤርትራ ነጻ ከነውፅኣ ንኽእል ኢና። ዝኾነ ይኹን ኣይዲዮሎጂ ዘለዎ መንግስቲ ንኤርትራ ነጻ ዝኾነት ሃገር እያ፣ ኤርትራዊት እያ ተባሂሉ ዝሕግዘና ሓገዝ ሓንጎፋ ኢልና ንቕበል። ኤርትራ ከም ዓረባዊት ከም እስላማዊት ሃገር ገይሩ ከም ዑስማን ሳልሕ ሰቤ ለሚኑ ዘምጽኣልና ዘሎ ሓገዝ ግን ጠጠው ይበል ኣየድልየናን እዩ፣ ንሕና ባዕልና ንባዕልና ነጻነት ክነወስድ ኢና ዝብል ክትዕ ኣልዒሎምሎም ይበሃል። እዚ ሓቂ ድዩ? ኣፍልጦ ኣለካ ዶ ብዛዕባ እዚ? ኣነ ብዛዕባ እዚ ኣፍልጦ የብለይን። ኦኬ። ብዛዕባ እዚ ኣፍልጦ የብለይን። ናይ ሳበ ግን ከም ናይ ወጻኢ ጉዳይ ኮይኑ፣ ምስርሑ ከምቲ ዝበልካዮ ንሕመ ብናይ ምስልምና ሽም እዩ ዘምጽኦ ዘሎ በሃል። ብዛዕባ እዚ ብዙሕ ኣዳቂቐ ዝፈልጦ የብለይን። ንኸውን ከኣ ኣሎ፣ ምኽንያቱ ሓገዝ ዝባ ኸኣ እሳተን እየን ነይረን። ስለዚ ምናልባት ድሕሪኡ እውን ሜዳ መጽኡ ነይሩ እዩ። እውን ሜዳ 75 እዩ። ሜዳ ምስ ኣተወ ኸኣ ገሊኦም ከኣ እምበኣር እቲ ወይ ብሓር ቀይሮም እንዲዮም ሻዕብያ፣ እዚ ወገናዊ፣ እዚ እስላማዊ፣ እዚ ገለ ዝበሃል ስብከት ከኣ ተላዒሉ መሊሱ ኣንጻር ሰቤ። ሜዳ ምስ ኣተወ እሞ እምበኣር እዚ ከም ትብሎ ዝነበርኩም ሰብ እዚኦም ሕጂ እቲ ማናጅስ እዮም ከምኡ ዘለዉ። ሕጂ ሜዳ ኣትዩ እንሀለ ሓዝዎ እሰርዎ ተተባህለ፣ ዋ፣ ንሕና ንፈልጦ የብልናን፣ ንሕና ብብረት ንሱ ኸኣ ብኣፉ ወጻ ኮይኑ ቃልሲ ዘለዎ እዩ ተባሂሉ ተለቒቑ ይበሃል። ከይተኣስረ ከይተተንከፈ ወፂኡ ይበሃል። ዝኾነ ኮይኑ፣ እቲ ዘሕለፍኩሞ ታሪኽ ወይ ንስኻ ሕጂ ትዛረቦ ዘለኻ ዝረኣኻዮ፣ ኣብ ልዕሊኻ እውን ብዙሕ ዘጋጠመ ነገራት ክህሉ ይኽእል እዩ። ብጣዕሚ፣ ኣሰቃቂ ነይሩ። ሰብ ኣብ ግዜ ንእስነቱ፣ ትምህርቱ ገዲፉ፣ ቤተሰቡ ገዲፉ፣ ገለ ሓዳሩን ደቁን ንድሕሪት ገዲፉ፣ ገለ ኣቦኡን ኣዲኡን ከኣ ዝዕንግሎም ዘይብሎም ንድሕሪት ገዲፉ፣ ንኤርትራ ኣብቲ ዝሓሸ ኩነታት ካብቲ ሕጂ ኣብ ትሕቲ ኣምሓራ፣ ኣብ ትሕቲ ኢትዮጵያ ትካየደሉ ዘላ ኣብቲ ዝበለጸ ቦታ ከነብጽሓ ኢና ኢሉ ወጺኡ ኣብ ሜዳ ካልእ ዘይሓስቦ ክረኸቦ ክሰምዖ ከለኻ ብጣዕሚ ሕዝነካ እዩ። ሕጂ ኣብ ሜዳ ምስ ሻዕብያ ኣቲኻ፣ ኣብ ሓደ እዋን ኣብ ኩናት ሰንኪልካ። ብዛዕባ እቲ ኩናት ከመይ ነይሩ? እወ፣ እቲ ኩናት፣ ዓቢ ኩናት ኣይነበረን። ብመሰረቱ እውን ስጋዕ ሕጂ ተወጋእናሉ 76 ኣብ ሜዳ ብርቱዕ ኩናት ነይሩ ክትብል ኣይትኽእልን ኢኻ። ብርቱዕ ኩናት ካብ 77 ንደሓር እዩ ዝመጽእ ማለት እዩ። እዚ ኩናት እዚ ግን ምናልባሽ እቲ ሽዑ ግዜ ኣብ ከባቢ ደቀምሓረ እገላ ነርና። ጸላኢ ንዓዲ ነብሪ ደቡብ ሓመድ ንናመሪንጊ ዝኸውን ሕጻ እዚ ሲሊኮን ከምጽኡ ኮማንድስ ተዓጀወን ቃፍላይ ንዕአን ኣብ ምዕጋት ዝተገብረ ኩናት ኢና። ኣየ ተሃሪመ ኣነ ኣብ ጎደይቲ ወይ ከባቢ ማይ ዕዳጋ። ሕጂ ለይቲ ብጸልማት እዩ ነይሩ እቲ ህጁም። ኣነ ሽዑ መራሕ ሓይሊ ነይረ ኣብቲ ግዜ እቲ ምስ ወልደንኪኤል ሃይለ መምርሒ ዝበኒ ነይሩ። መራሕ በጦልና ስለ ዝነበረ ወልደንኪኤል ሃይለ፣ ሽዑ ኣጋጣሚ ምስ ኣሽመላሽ ጎይቶኦም ክንኣቱ ኣብቲ ኩናት እዩ ወልደንኪኤል ሃይለ ነጊሩና። ምስ ኣሽመላሽ ክንራኸብ ኣይከኣልናኒ። ስለዚ ብሓደ ጎድኒ ጀብሃ ኣትዮም፣ ብሓደ ጎድኒ ኸ ንሕና ኣቲና። እቲ ኩናት ናይ ለይቲ ነይሩ፣ ምሸት እዩ ነይሩ። ኣብኡ ተሃሪመ ሰንኪለ ማለት እዩ። ስለዚ ሽዑ ብሽኡ ዝበሃል ኮነሬል እዩ ዝመርሖ ነይሩ ነቲ ኩናት። ድሕሪኡ ከዓኒ ከም ታሪክ ትፈልጦ ትኸውን ከዓ ብሽኡ ድሕሪ ቁሩብ ግዜ ከዓኒ ብሓንቲ ወፊት፣ ውድብ፣ ሓብትና፣ ስጉምቲ ከም ተወስደሉ ብምትሕብባር ናታ ስጉምቲ ከም ተወስደሉ ድሕሪ ቁሩብ ግዜ ከዓ ተሰሚዑ ማለት እዩ። ኣነ ከዓ ሽዑ ማሕረምተይ ከቢድ ስለ ዝነበረ ሰንኪለ፣ ንዓላ ወሪደ ማለት እዩ። ኣብ የማናይ፣ ጸጋማይ እግርኻ ኢኻ ሰንኪልካ? ጸጋመይቲ እግረይ ሽዑ፣ ክብድ ዝበለ መቸም ካብቶም ብርቱዕ ቃንዛ ዝነበሮም ሽዑ መሳርሒ ነበረን ዳርጋ ብገዞሙ ብማዕጺድ እዮም ቆሪጾም ናስእልካ ታሽሙ እዩ ነይሩ፣ ሕማቕ እዩ ነይሩ። ክልተ ግዜ እውን ተቆሪጸ ሓንሳ ኣይኮነን። ስለዚ ብኸምዚ እንታይ ሽሙ ምስ ኮንኩ ምስ ሰንከልኩ ክልተ ወርሒ ኣብ ዓላ ኣብ ኣሕተረሶ ማለት እዩ። ካብኡ ከዓ ሓደ ወርሒ ኣብ ፍልፍል፣ ክልተ ወርሒ ኣብ ሳሕል፣ ሓደ ሓሙሽተ ወርሒ ኣብ ሕክምና ጸኒሐ። ሽዑ ኣብ ክፍለ ስራሓት ኣብ ክፍሊ ቁጠባ ናይ ቴክኒክ ቦታ ናይ ኢደ ስራሓት ዝበሃል ኣብኡ ድሕሪ ምሕዋየይ ኣብኡ ሓላፊ ኮይነ ተመዲበ። ብዙሕ ክትንቀሳቐስ ስለ ዘይትኽእል፣ ክንመጻ ኢና እዚኣ ንገዛ ርእሳ ንውሕ ዝበለት ዳርጋ ስጋዕ ነጻነት ዝበጽሑን ከምኡ ስራሕ ተዋሂቡካ ነይሩ ይመስለኒ። እወ። እዚኣ ክንምለሳ ኢና፣ እቲ ግዜ ከዓ ስለ እንዳኣኸለና ዝኸይድ ዘሎ። ኣብ ምንታይ ከኣቱ ፈትኹ መስለካ? ቅድሚ እዛ ንስኻ ኣካልካ ምስንካልካ፣ I think እዚኣ ናይ መጀመርያ ኩናት ኣይኮነትን። ኣብ ብዙሕ ኩናት ተሳቲፍካ ነርካ ትኸውን ኢኻ። ይንኣስ ይዕበ። እታ ንዓኻ ዝዓበየት ኩናት፣ ዘጸገመት ኩናት ትብላ ዓይነትን ኣበየናይ ቦታን ነይራ ትብል? እወ፣ ኣነ ከምቲ ዝበልኩኻ ኣብቲ ሽዑ ናይ ደባይ ቅዲ ኩናት እንድዩ። ነቲ ኣድቢና ንጸላኢ ድፍንድፍን ኣቢልና ንኸይድ፣ ከምኡ እዩ። ከተማታት ከነጠቅዕ ከዓ ነጠቅዕ ነርና፣ ከተማታት ኣጥቂዕና ከዓ ንወፅእ። ከምኡታት ነይሩ እንድዩ። ኣነ ከም ኩናት ቅድሚኡ ጽንኩር ነይሩ ዝብሎ እንተ ነይሩ፣ እዚ ናይ ሓድሕድ ኩናት እዩ። ኣብ ከም በዓል ወከዛግር ተገብረ ኩናት፣ ካብቲ ዝጸንከረ ዝብሎ ኩናት፣ ሽዑኡ ነይሩ። ድሕሪኡ እምበኣር ካብ ኣስመራ ነዊሕ ተዋጊእና፣ በዓል በለዛ ደምሲስና፣ ንጸላኢ ኣኽቢብና፣ ጨፍሊቕና፣ ደምሲስና፣ ክንደይ ንብረትን ክንደይ መካይን ክንደይ ትሕዝቶን ዘሚትና ኢና። ግን፣ ንዕኡ ንብዙሕ ተኣሽሚ ኣይገብሮን። ጽንክርነቱ ኩናት ሓድሕድ ኣብ ወከዛግር ዝሓለፍናዮ ግን ንሱ ከም ዝጸንከረ ኩናት ገይረ ይወስዶ ማለት እዩ። ናይ ግድን እዩ ንኽልቲኡ ሸነኽ ንዓኻ ጥራይ ዘይኮነ፣ ወላ ናይ ጀብሃ ተቓለስቲ እውን እቲ ዝጸንከረ ዝኸፍአ ኩናት ሓደ ምጸላኢ ብዘይ ምዃኑ፣ ንጸላኢ ነይሩ እንተኮይኑ ደሓን ትብል፣ ምስ ሓውኻ ብምዃኑ፣ ካልኣይ ከዓ ብዙሕ ፍልል ዘይብልካ ምእንቲ ነጻነት ኢልካ ብሓንሳእ ኣብ ሓደ ቦታ ሓደ ጀብሃ ተባሂልካ ትቃለስ ነበርካ፣ ድሓር ተፈላለኻ ነንሕድካ ክትቀታተልን ክትሓራርዝን ክትርኢ ከለኻ፣ ብጣዕሚ እንታይ ሽሙ ገብረካ እዩ፣ የሳቕየካ እዩ። ዝኾነ ኮይኑ ግን ከምቲ ሻዕብያ ብዙሕ ዓወት ትጓነጸፎ ዝነበረት፣ ማለት ኣትኪልካ ናይ ምውጋእ፣ ድምር ዘይብላ፣ ውድበ ብምንባራ ክንድኡ ክሳራ ኸ ክንዲ ምንታይ ዝኸውን ነይርዋ ትብል? ተባዕ ሕጂ፣ ክሳራ ነይሩ እዩ። ክሳራ ኣብቲ ዓበይቲ ውግኣት ክሳራ ነይሩ እዩ። ዋላ ቅድሚ ምዝላቕ ወይ ኣብ ግዜ ምትሓዝ ከተማታት ክሳራ ነይሩ እዩ። በዓል ከረን ነይሩ፣ በዓል ባረንቱ ነይሩ። ብዓብዪ ኸዓ ኣብ ሰምሃር፣ ኣብ ባጽዕ ክሳራታት ብዙሕ ኣጋጢሙና እዩ። ስለዚ ናይቲ ክሳራታት ቀንዲ ከም ተወሳኺ እንተርኢና ነቲ ክሳራታት ዘጋድዶ ኸዓ ሕጽረት ናይ ኣጽዋር እዩ። ሕጽረት ናይ ቦምባታት፣ ሕጽረት ናይ ጠያይቲ፣ ሕጽረት ናይ መዳፍዕ፣ ናይ ታንክታት፣ ምስቲ ናይ ጸላኢና ዝወዳደር ዕጥቂ ስለ ዘይነበረና ኩሉ ብጉልበት፣ ብትብዓት፣ ብገለ ዝግበር ነበረ ታንኪ ብካላሽን ክትማርኽ ከቢድ ናይ ሓላፍነት። እቲ ሰብ ግን እቲ ተጋዳላይን መስዋእቲ ከም ተኣሽሙ ስለ ዝወሰዶ፣ በቲ ትሑት መሳርሒ ኢና ንዋጋእ ነርና። እቲ ናይ በዓል ባጽዕ እዚ ኩሉ ሽግር ዘምጸ ናይ ኣጽዋር ሽግር ነርና፣ ናይ ጠያይቲ ሽግር ነርና። ካብ በዓል ቤሩት ተሸሚቱ መጺኡ ተባሂሉ ጥይት ናይ ናቶ ዝዓከሰሉ ዝኣበየና ብረትን ጠያይትን ዝነበረሉ ግዜ ነይሩ። ኣብ መዓልቲ ሰለስተ ቡምባ ናይ ታንኪ ክትድርብየሉ ዘይትኽእል ሓደ ክልተ ሰለስተ ዝኾና ታንክታት እውን ነይረና። ናይ ሓደ ቁሩብ ነይረን እየን። መዳፍዕ እውን እቲ ቢተን እዩ እቲ ዝለዓለ ብረትና። እቲ ዝበዝሐ ኣጽዋር፣ ከበድቲ ኣጽዋር ክንውንነሉ ዝኸኣልና ደሓር ካብ ምዝላቕ ንደሓር እዩ። ቅድሚኡ ግን እቲ መስዋእቲ እንተኸበደ ብሰንኪ መሳርሒ፣ እቲ ትብዓት ናይ ተጋዳላይን እቲ መሳርሒ እውን ኣዝዩ ዘይመጣጠን ስለ ዝነበረ እቲ መስዋእቲ ኸዓ ዛይድ ነይሩ ማለት እዩ። ስለዚ ኣብ ገሊኡ ኣብቲ ናይ ዲብያ ስራሓት ተኾይኑ እቲ ብቃጻ ትገብሮ ምጥቃዕ ወይ እንታሽሙ ተኾይኑ መጽናዕቲ ዝግበር ዝወሓደ ክሳራ ትሰጉር ኢኻ። ከምዚ ዝበልክዎ ሕጂ በለዛ ደምሲስና፣ ኣኸቢብና ጨፍሊቕናዮ፣ ጸላኢ ደምሲስናዮ፣ መካይኑ፣ ንብረቱ ኩሉ ታሽሙ ክሳራ በቲ ንሕና ዝነበርናዮ ክሳራ ዋላ ሓንቲ ክሳራ ኣይነበረናን እዩ። ቆቁርብ ተሸንጠፍና ነርና። ብሓደ ከባቢ ዝነበሩ ግን ተሰውኡ ኣለዉ፣ ውሑዳት ስውኣት። ሕጂ ነይሩ ንብረት ብዙሕ፣ ጸላኢ ብዙሕ፣ ኩሎም መራሕቲ ሻምበላት ኮነሬላት ተቐቲሎም ኣብቲ ውግእ። ግን ክሳራ ሕጂ እዚ ብመጽናዕቲ ዝግበር ታሽሙ ኣይነበሮን። ብሃንደበትነት ስለ ትፍጽሞ በቲ ዘለካ ትሑት መሳርያ ትዕወተሉ ኢኻ ንጸላኢ። ኣቲ ድሎ ብድሎ ኣብ ቀዋሚ ዕርድታት ግን፣ ጸላኢ ይሃስየና ነይሩ። ምኽንያቱ ብክላሽን ጥራይ ብዘይ ጉልባብ ናይ ከቢድ ብረት ከተጥቅዕ እዚ ነቲ መስዋእቲ፣ ክብ የብሎ ከቢድ ነይሩ። ነይሩ። እዋ። ሕጂ ቅድሚ ምኻድና፣ ሓንቲ ብገርኻ ካልኣይቲ ዝገበርካዮ ዝተዛረብካዮ፣ ነገር ነገርካና፣ ግን ካልኦት ክልተ ገለ ህልዋያን ኣብ መጻኢ ክንቅጽሎ ኢና። እቲ ዝዓበየ ኲናት ሕጂ መደምደምታ ጌርናዮ ዘለና ዝኸፍአ መረረን ዝበልካዮ ብዛዕባ ናይ ኩነት ሕድሕድ እዩ። ኣብ ሻዕብያ ብዛዕባ ስምረት ምስ ጀብሃ እንታይ ኣስተምህሮ ወሃበኩም ነይሩ? እወ፣ ኣብ ሻዕብያ ብዛዕባ ስምረት ምስ ጀብሃ፣ ዋግዋጎ እዩ። ብዙሕ፣ ብሩህ ዝኾነ እንታሽሙ ኣይወሃብን እዩ። ንሽሙ ሽማግለታት ይወጻ ነይረን። ብፍላይ ምስዚ ናይ ከበሳ ዝነበረ ናይ 74 ውግእ ተኣሳሰረ ዝተፈላለያ ሽማግለታት ይወጻ ነይረን። ስለዚ ነቲ ተጋዳላይ ህዝባዊ ግንባር እኹል ሓበሬታ፣ እወሃቦ ኣይነበረን። ነቲ ዕርቂ እውን ብልቢ ክቕበሎ ከም ዝነበረ ጎስጓስ ነይሩ ክብለካ ኣይክእልን እየ። ብመንጽሩ ኣብ ጀብሃ ዝሓሸ ነይሩ ክብሎ ክእል። ኣብ ተጋደልቲ ናይ ጀብሃ ዝነበረ ስምዒት ናይ ዕርቂ ካብቲ ናይ ተጋዳላይ ህዝባዊ ግንባር ዝነበረ ዝለዓለ ከም ዝነበረ ኣነ እዕዘብ ነይረ። ስለዚ እቲ ዝወሃብ ዝነበረ ሓበሬታ ከም ዝበልኩኻ ዋግዋጎይ ዘይብሩህ እዩ። ብጣዕሚ ምኽንያቱ ሽማግለ ወፂኣ ምስ ጀብሃ ትራኸብ ከምቲ፣ ብጻይ ተስፋይ ተምነዎ እውን ገሊጽዎ ዘሎ ካብቶም ሽማግለ ስለ ዝነበረ ካብ ተጋድሎ ሓርነት ኤርትራ ከይዶም ዝቕበልዎም ዝነበሩ ተጋደልትን መራሕትን ኣብ ሻዕብያ ክገልጹ መጺኦም ዘጋጥሞም ዝነበረ ዕንቅፋትን ገሊጽዎ ኣሎ። ኣነ ኸኣ ትዕዝብተይ ልክዕ ከምቲ ናይ ተስፋይ ተምነዎ እዩ። እቲ ናይ ዕርቂ፣ ዝያዳ ብፍላይ ድሕሪ እቲ ኲናት ናይ ወከዛግር ዝሰምዐ ዝነበረ ስምዒት እየ ዝገልጽ ዘለኹ እምበር ቅድሚኡስ ካልእ እዩ ነይሩ። ድሕሪኡ ግን ኣውራ፣ ምኽንያቱ ፈንጢሶም እኮ እዮም በዓል ሳቦት ሳንኮት ኣብ እምባደርሆ ምሳና ተራኺቦም፣ ካብ መራሕቶም፣ ካብ ተጋድሎ ሓርነት ኤርትራ፣ ተጋደልቲ ተጋድሎ ሓርነት ኤርትራ ፈንጢሶም እኮ እዮም ተራኺቦም ምሳና ኣብ እምባደርሆ። በዓል መልኣከ ዘለዎም ኣብኡ ክንረኽቦም መጺኦም ከለዉ፣ ኣብቲ ከባቢ ነይረ ነሽዑ፣ ፈንጢሶም እዮም እኮ ተራኺቦምና። ብድሌት ናይ መራሕቶም፣ ብድሌት ተኣሽሙ ኣይኮነን፣ ግን ተጋደልቲ እዚ ዕርቂ እዚ ክንውድኦ ኣለና፣ ኩሉ ሻዕ ብመራሕትና ክንታለል የብልናን ዝብል ስምዒት ዝነበረ ኮይኑ ይስምዓኒ ሽዑ በቶም ሽዑ ዝነበሩ ተጋደልቲ። ጽቡቕ ኣለኻ። ስለዚ ኣለኻ ዶ? ኣለኹ። ስለዚ ዳርጋ እቲ ኣረኣእያ ናይ ስምረት ካብቶም ተጋደልቲ ናይ ሻዕብያ እውን እኮ ናይ ስምረት ጽልኣት ኣይነበረን፣ ፍርሒ ነይሩ። ክልተ ነገር እየን እተን ዝፈልየን ዘለዋ ማለት ሕጂ ኣብ ሓርነት ዝነበረ ተጋዳላይ ነጻ ኮይኑ ክዛረብን ክሟጎትን፣ ልምዲ ነይርዎ ናብቲ ሜዳ ምስቶም ክካታዕ ብነጻ ዝኾነ መንገዲ። ኣብ ሻዕብያ ግን፣ ኣፍካ ሒዝካ ሱቕ እንተዘይኮይኑ፣ እቶም መራሕቲ ዝበሉኻ ክትፍጽም እንተዘይኮይኑ፣ ወይ ንሳቶም ዝበሉኻ ክትቅበሎ እንተዘይኮይኑ፣ ካብቲ ናትካ ሓይሊ፣ ካብቲ ናትካ ጋንታ ፖለቲካ መስርዕ ወጻኢ ኮይንካ ክትሟጎተሉ ትኽእል መንገዲ ባይታታት ኣይተፈጥረን። ስለዚ ኣይ ቲንክ እዚ እቲ ናይ ሓርነት ተጋደልቲ ቁሩብ ይሕሹ ነይሮም ዘብለና ምኽንያት ማለት እዩ። እወ፣ ኣነ ኣብዚ እሰማማዕ እየ። ምኽንያቱ ኣብ ናይ ተጋደልቲ ተጋድሎ ሓርነት ኤርትራ ናይ ናጻ ክትዕ ኣብቲ ኣሃዱታቶም፣ ኣብቲ ምሳና ዝገብሮ ደሓን፣ ኣብቲ ኣሃዱታቶም ግን ናጻ ክትዕ ርእይቶኦም ናይ ምግላጽ፣ ብዛዕባ ዕርቂ ዘለዎም ናይ መርገጺ ናይ ምንጻር፣ ርእይቶ ናይ ምሃብ፣ ኣብ ዝተፈላለዩ ጉዳያት ካባና ዝሓሸ ታሽሙ ከም ዝነበሮም፣ ንዕዘብ ነርና ኢና፣ ንሰምዕ ከኣ ነርና ኢና። ብሓንሳእ ከኣ ንውዕል ስለ ዝነበርና ጽቡቕ ጌርና ኢና ንፋለጥ። ሕጂ፣ ንሕና ግን ነዚ እንታይ ንብሎ ነርና? ስዲ ዴሞክራሲ ኢና ንብሎ ነርና። እቲ ንሶም ከም ዝኣሽሙ ዝዛረቡ ክላእ እዚኦም ዲሲፕሊን ዘይብሎም፣ እዚ ስኢልካ ስዲ ዴሞክራሲ። ኣብ መስርሕ እውን ዳሕራይ ገለ ጸሓፍቲ ናይ ተጋድሎ ሓርነት ኤርትራ፣ ክዛረብሉ ዝሰማዕኩዎም ዋላ ተጻሒፉ እውን ኣብ ገለ ጽሑፋት ዝረኣኹዎ፣ እቲ ቀይዲ ዘይብሉ ክትዕን ዘረባን ናይ ተጋደልቲ ተጋድሎ ሓርነት ኤርትራ ኣብ ልምሰት ኣውዲቕዋ እዩ ውዒሉ ሓዲሩ ንተጋድሎ ሓርነት ካብ ዲሲፕሊን ወጻኢ እንዳኾነ ከይዱ ተጋዳላይ ተጋድሎ ሓርነት ኤርትራ ኣብ ዘይረዳድኣሉ ደረጃ በጺሑ እዩ ኢሎም ዝጽሕፉ ከኣ ርእየ ኣለኹ። ቀይዲ በተኽ ኮይኑ ስለዚ ማለት እዩ። እቲ ልኡምነት እወ፣ ሕጂ ኣባላት ወሳለ ደሓን ከም መገጻጽያ ናህና ናይ ህዝባዊ ግንባር ኳላ ሓንቲ ንጽርቲ እያ። በታ ውድብ ዝሃበትካ መምርሒ እያ፣ ትዛረብ እንታይ ትዛረበን ተረዳዲእካ ተሳሚዕካ ኢኻ ትኸይድ። ናይ ገዛእ ርእስኻ ሓሳብ ተቕርቦ የብልካን። ኣሽንኳይ ኣብዚ ኣብቲ ምሉእ መዋእልና ዘሕለፍናዮ፣ ዝተፈላለየ መምርሕታት ኣብቲ ኣሃዱታት ንሰርሖ ዝነበርና ከምኡ እዩ። እታ መምርሒ ከይጉደልካ ከምታ እስኩ ናትካ ርእይቶ እውን ኣይትውስኸላን ኢኻ። እንተለካ ርእይቶ ትህብ ኢኻ፣ ኣይትህብን ማለት ኣይኮነን፣ ግን መምርሒ ግን ከምታ ዘላታ፣ መግለጺ ኮይና ከምታ ዘላታ፣ ከምኡ ዓይነት ልምዲ ኣለና ነይሩ እያ። ኣብ ህዝባዊ ግንባር፣ ምስቲ ኣብ ተጋድሎ ሓርነት ኤርትራ ዝነበረ ቁሩብ ናጽነት ኣብ ተጋደልቲ ነይርዎም ክብል ይኽእል። ምስ ናይ ህዝባዊ ግንባር ክትመጽእ ከለኻ ግን ቁሩብ ክርኩት ዝኾነ፣ ቅዩድ ዝኾነ ዲሲፕሊን ነይሩ። ተጋዳላይ ህዝባዊ ግንባር ልክዕ ትእዛዛት ዝፍጽም፣ ስርሑ ዕዉት፣ ሓላፍነት ዝስምዖ፣ ውድባዊ ሓላፍነት ዝስምዖ እዩ ነይሩ። ሓያል እዩ ነይሩ። ግን ኣብቲ ውልቃዊ ናጽነት፣ ናይ ሓባር ናጽነት ነይሩና ክብለካ ግን ኣይክእልን እየ። ምኽንያቱ ኣብ ጀብሃ ቁሩብ ሓይሽ፣ ብፍላይ ኣብ ድሕሪ ኲናት ሓድሕድ 74 ዝተራእየ ምዕባሌታት ኣብ ጀብሃ ዝሓሸ ነይሩ ክብለካ እኽእል። ራይት። ናይ ሎሚ ናብዚኣ፣ ብናትካ ኣብዚኣ ጠው ክነብላ ኢና። ኮምፓሪዝን ጌርና ብዛዕባ ዲሲፕሊናዊ ፖለቲካዊ ኣረኣእያ ናይ ስምረት ኣብ መንጎ ክልቲኤን፣ ብዛዕባ ናይ መንካዕ ተዛሪብና፣ ከምኡ ንዓኻ ዘጋጠመካ ጸገማት ተዛሪብና። ሕጂ እውን ኣብ ኣካለ ስንኩላን ኮንካ፣ ካብኡ ምስ ኣካለ ስንኩላን ስራሕ ተመዲብካ፣ ካብዚ ንንየው ከኣ፣ ክንቅጽሎ ኢና ንዝመጽእ ዘሎ ሰንበት። ሕጂ፣ ሕቶን ርእይቶን ዘለኩም፣ 17 ደቂቕ ኣለዋኒ። ሕቶን ርእይቶን ክፉት እዩ። ናይ መጀመርያ ሕቶ ሓደ ሰብ፣ ዘካርያስ መስለኒ ብቴክስት ገይሩ እንታይ ይብል ኣሎ? ብዛዕባ ክፍለ ኪዳነ ዝያዳ መብርሂ ተሃልይዎስ ክገልጸልና ዶ ምኸኣለ ይብለካ ኣሎ። እወ፣ ክፍለ ኪዳነ እቲ ዝፈትዎ ዓርከይ ተጋዳላይ ህዝባዊ ግንባር ዝኣምኖ፣ 100 ካብ 100 ዝኣምኖ ዓርከይ ኣብ ህዝባዊ ግንባር ነይሩ። ካድር እውን ብሓንሳእ ቀዳማይ ዙርያ 1975 ብሓንሳእ ኢና ተማሂርና። ኣብታ ውድብ ካብቶም እቲ ዝኣምኖ ቁጽሪ ሓደ፣ ዓርከይ እዩ ነይሩ። ንተሓላለፍ ኢና ነርና፣ ብህይወት ንተሓላለፍ ኢና ነርና። ክፍለ ሳጉ ኣስታጢቀ እዩ። ኣስታጢቀ መሸሻ፣ ከምኡ እዩ፣ ሳጉ ከምኡ እዩ። ምኽንያቱ ኣብ ውግእ ያዞ ኣስታጢቀ፣ ያዞ መሸሻ እናበለ፣ ሓንቲ ውግእ ነይራ፣ ንኣብነት ከም ዛንታ ከምጻ ኣብ ኳዜን፣ ናብ 75 እያ። ህጁም ኣቲናሲ፣ ሕጂ፣ ኣብ ሓንቲ ደንጎላ፣ እቲ ኣምሓራይ ብላዕሊ ንሱ ብታሕቲ፣ ኣብ ሓንቲ ደንጎላ ክልቲኦም ድፋዕ ሒዞም። ሕጂ ክፍለ ጸሊም ጀብጀብ ጸጉሩ ከዓኒ ታሽሙ ጸሊም ከ እዩ። ሕጂ እዚ ኣምሓራይ ኦንፎርቲን ብልዕሊኡ ንሱ ከኣ ብትሕቲኡ ኣብ ሓንቲ ደንጎላ እዮም ታሽሙ ኮይኖም። ደሓር ነቲ ኣምሓራይ እንታይ ገይርዎ? ምስቲ ጸሊም ጨጉሩ ጀብጀብ ኢሉ ቅልቅል ምስ በሎ፣ እታ ኦንፎርቲን ኣብኣ ኣቐሚጥዋ ሃዲሙ። ያዞ ኣስታጢቀ፣ ያዞ መሸሻ እናበለ ኣርኪቡ ሃሪሞ እታ ኦንፎርቲን ኣብኡ ገዲፍዋ ከይዱ። ሕጂ እታ ኣስታጢቀ ሳጓ ካብኣ መጺኣ። ለጊባቶ ማለት እዩ። ሕጂ እዚ ጅግና፣ መንሽሙ ኣብ ሰላዕ ዳዕሮ 77 ኣብ መጥቃዕቲ ሰላዕ ዳዕሮ ተሰዊኡ። ኣንጻር ኢትዮጵያ ኣብኡ ተሰዊኡ። ኣብዚ ከባቢ ዓዲ ጎምበሎ ሰላዕ ዳዕሮ ኣብኡታት ተሰዊኡ። 77። ኦራይት፣ 88.1 ድምፂ ኤርትራ ቃለ መጠየቕ፣ ምስ ሓርበኛ ኣበ ተስፋይ፣ ኣብ ካልእ ሕቶ ክንኣቱ ግዜ ስለ ዝወስደልና፣ ሕቶን ርእይቶን እንተ ደኣ ሃልይኩም፣ ንጽበ። ኣብ ሓደ እዋን ከም ንሱ ክትገልጾ ዝጸናሕካ፣ ሰሎሞን ወልደማርያም ኣውራጃዊ ክንብል ከለና፣ ናይ ምንታይ ኣውራጃ? ሰሎሞን ወልደማርያም ተዘይተጋጊ ሓማሴን ኣይመስለን። ኣላ። እወ። ኢሳያስ እውን ከም ዝበሃል ሓማሴን እዩ። እንታይ ኣውራጃ ክፈጥር ደልዩ? ኣውራጃዊ ዝብሎ ዘሎ። ኣብ ላይን እትየካ ዘለኹ ሓንሳእ ጸበየኒ። ሓጻር መልሲ ነዚኣ ሃበኒ፣ መዕለሊ። እንታይ እዩ? ሕጂ እቲ እንታይ ይመስለካ? ሰሎሞን ገዲም ተጋዳላይ ዳ እምበሪ ብስለት ኣይነበሮን እዩ። ብዙሕ ከምዚ ሻጥር ሰብ እውን ኣይኮነን፣ ተባዕ እዩ ነይሩ። ሕጂ እቲ ታሽሙ ኣብታ ናይ 73 ቁሩብ ኣብኣ እያ ተራእያ፣ ተራእያትና ንዓና፣ ኣብቲ እንታይ ይገብሩ ነይሮም፣ ከምዚ ዲቫይድ ኤንድ ሩል፣ ኣብቲ ገለ እዋን ታሽሙ ንደቂ ኮለጉዛይ የጥቅዕዎም ነይሮም፣ ኣብቲ ናይ መንካዕ እንዳበሉ። ናብቲ ናይ 73 ኩልና እኳ እንተኾንና ኣብኡ ተሓዋዊስና እውን እንተኾንና፣ ብጀካ ቀዳማይ ወገን ጽልዋት ኢና ነርና ብዙሓት። ካብዚ ክትብሎም ኣይትኽእልን ኢኻ። ግን፣ ቁሩብ እታ ምስ ተወልደ ኢዮብ ዝነበረቶ ምህልኽ ኣብ ገለ ታሽሙ ከውፅኣ ይፍትን ነይሩ። ሕጂ ኣነ ሓደ ግዜ ወዲ ኣርባዕተ ቀርበት ምስኡ ነይርዎ ዝበልኩኻ ገብረ ሚካኤል ወዲ ኣርባዕተ ንዓይ ኣብ ገረገር ኣስመራ ቀይሕ መሬት ዝበሃል ኣብቲ ከባቢ ኣብ ጎረቤት እዩ ነርና። ኣብኡ ምስ መጻእኩ ወዲ ኤፍሬም ኣብኡ ተኣሲሩ፣ ወዲ ኤፍሬም እሾኽ ገይሮም ሓጺሮም ኣብኡ ኣሲሮም ጸኒሖም። ሕልፍ ተበልኩ ኸዓ እዚ ወዲ ኣርባዕተ ረኽቦ። ሕጂ መንካዕ፣ መንካዕ ኢሉ ጸርፈኒ። ኣነ ኸዓ ብረተይ ወጥ ኣበለሉ፣ ፃወተካ እኮ እያ ዘለኹ ብለኒ። ተጋጭና ምስ ወዲ ኣርባዕተ። ኦኬ። ሕጂ፣ እንታይ ብለኒ ወዲ ኣርባዕተ ምስ ሰሎሞን ከራኽበካ ብለኒ። ኣነ ምስ ሰሎሞን ከራኽባ ኣይደልን እየ። ሰሎሞን ከዓ ንመን ምዃኑ ፈልጦ ኣየድልየንን እዩ ምስ ሰሎሞን ምርኻብ ኢለዮ። ሕጂ እንታይ ይገብር ነይሩ? ነቶም እሙናት ደቂ ሓማሴን ሓለውቲ ኣብቲ ሓለዋ ሰውራ ገብሮም ነይሩ ሰሎሞን። ተረዲእካ ኣለኻ? ስለዚ ሃይለ ወልደ ሚካኤል እውን ካብኡ እዩ ዝተበገሰ እዩ ማለት ሃይለ ጀብሃ። እንዴ፣ ኣነ ጀብሃ ወዲ መን ኣይፈልጦን እየ። ሃይለ ወልደ ሚካኤል ሓማሴና ይመስለኒ፣ እንተዘይተጋግየ። ኣይፈልጦን እየ ሕጂ ኣነ። ከም ሰባት ኢና ንፋለጥ እምበር ኣበይ ከመይ ኣይፈልጦን እየ። ግን ወዲ ነይሮም ኣስመራ ግን እዩ። ሰባት እረኣዩ ነይሮም። ግን ኣብቲ ሓለውቲ ናይቶም መንካዕ ዝገብሮም ነበረ፣ ካብቶም ደቂ ሓማሴን መመሪፁ መመሪፁ ሰባት ይወስድ ነይሩ። ካብኡ ኣሰልጢኑ ከዓ ብሓይልታት ከም ሰዓብቲ ናይ ገይሩ ከዓ ይሰዶም ነይሩ። ኦኬ። እወ፣ ናብ ሓይልታት እውን ከምኡታት ይሰዶም ነይሩ። ሕጂ፣ ከምዚ ዓይነት ንሪኦሉ ስለ ዝነበርና ኣብ ሰሎሞን ታሽምታት ነይሩና። ስለዚ በዚ ኣውራጃውነት ዝበሃል ነይሩ ማለት እዩ። ነይሩና፣ ንቃወሞ ከዓ ነይርና። ኢሳያስ ከዓ ነዚኣ ምስ ፈለጠ፣ ካብ ሜዳ ንሱዳን ካብ ካልእ ስራሕ ሂብዎ፣ ከምኣ እንዳተነጸለ እንዳሓረረ ይኸይዱ። ኦኬ። ኣብ ላይን ዘለኻ መን ክብል? ናባይ ድዩ? ናባይ ዲኻ? እወ፣ መን ክብል? ኦኬ፣ ተስፋ ልደት እየ። መርሓባ፣ ተስፋ ልደት ቺካጎ? እወ፣ ቺካጎ፣ እወ። ኦኬ። ከመይ ትኸውን? ኦኬ፣ ሰላም፣ ሰላም ኩልኩም፣ ከመይ ቀኒኹሞ? ሰላም ክቡር ሓው፣ ኣበድ። መርሓባ። ኦኬ፣ እንታይ ክብለካ መስለካ፣ እቲ ተመክሮ፣ መቸም፣ ዘርዚርካ ይውዳእን እዩ። ነዚ ክትገልጽን ክትደግምን ዘብቅዓካ ዝኾነ ኮይኑ ሓደ ዓቢ ዕድል እንድዩ። ኣነ ግን እንታይ ክብል ደልየ፣ እቲ ተመክሮ ሕጂ ኣብቲ ኩሉ ገሊጽኩም ኢኹም ብወገንኩም፣ ግን ኣብ ህዝቢ ኸ፣ ኣብ ህዝቢ ለምሳሌ፣ ሓደ ሰብ ንፍትሒ ኢሉ ይወፍር፣ ቃለት ህይወት ይህብ። እቲ ውሽጣዊ ጉዳያት እንተ ንድሕነት ናይ ሓድነት፣ እንተ ኸዓ እቲ ውድብ ናይ ህዝባዊ ሓይልታት፣ ከይፍርከሽ፣ ከይፈርስ ኢልካ ምጽማምኒ ንዝረኣኻዮ ጌጋ ኣብ ውሽጥኻ ንዝግበር፣ ምሕላፍን ይመረጽ ነይሩ። ኣብ ልዕሊ ህዝቢ ዝግበር ጌጋታት ከመይ ትሪእዎ ነርኩም? ንምሳሌ፣ ሓንቲ ሲምፕል ካብቲ ብዙሓት እየ ክገልጽ ብሓጺሩ። ንወዲ ተምነዋይ ክሓታ ሓሲበ ነይረ፣ ግን ሕቶ ህዝቢ፣ ሕቶ ናይ ውልቂ ናይ ሰብ ዘይኮነሲ፣ ዝረኣኽዎ፣ ዝፈልጦ ሓቅታት ስለ ዝኾነ፣ ኣብ ብዙሕ ዓድታት ንምሳሌ፣ ገባር፣ ተራ ምቕታል ዘይኮነስ ተሓርዱ ነይሮም፣ ሕጽር ዝበለ። ኣብ መዋእል ናይ ቃልሲ። ኣብቲ ኣነ ከባቢ ዝውለደሉ፣ ንምሳሌ፣ ሕምብርቲ፣ ኣብ ሕምብርቲ ኣብ ሓደ ለይቲ 32 ገባር ተሓሪዶም ብኻራ። እዚኦም ኦኬ? እዮም ጸላኢ ድዮም ወይስ ሻዕብያ ትሓርድ ዘላ? ኖ፣ ኖ፣ ሻዕብያ ኣትያ ሓሪዳቶም። ኦኬ። ሰለስተ ካብኣቶም ደቂ ዓዲ፣ ደቂ ዓድና እዮም፣ ናይ ደቂ ዓዲ እዮም። ተረዲእካኒ? እወ። ኦኬ። ሓደ ፍሉይ ኢንሲደንት ካልእ ተመክሮኹም ኣብቲ ናይ ቅድም መድረኽ ናይ ህዝባዊ ሓይልታት ናይ ሰልፊ ናጽነት ማለት እዩ፣ ብሓጺሩ ኣብ ሃዘጋ፣ ደቂ ሃዘጋ እንድሕር ኣሊኹም ኮንኩም፣ you can challenge me። ሓደ እዝኑ ዝተቆርጸ ሰብ ርእየ ኣነ ቀደም፣ ኣብ ሃዘጋ ከለኹ ማለት እዩ። ሕጂ እዚ እዝኑ ዝተቆርጸ ሰብ እንታይ ኮንካ እንተበልናዮ፣ ህዝባዊ ሰልፊ ናጽነት ኤርትራ ብሓጺሩ፣ እዞም ናይ ባሕሪ ከም ዝቆረጽዎ ኣረጋጊጸ። ኣብቲ ግዜ እቲ ሕጂ ናይ ስምረት ንብል ነርና፣ ታሪክ ዓማይ ገለ ዝበሃል ሃለውለው በሃል ነይሩ። ነዚ ሰብኣይ ግን ኣነን፣ ተኽለ ብርሃን ወዲ ባሻይኒ ብለይቲ ከይድና፣ እዚ ካብ ከሰላ ዝዓፈኑ ወርቃይና ማለት እዩ። እዚ ኩሉ ዝብሎ ዘሎ ወስድ ኣይትዛረብ፣ ንሕና ኣብ ዓዲ ሃዘጋ ስለ ዘለና ክንከላኸለልካ ኢና ኢልናዮ። ሕጂ እንታይ ኢሉ፣ እዛ ቃል እዚኣ እንተውፂኻያ እስኻን ዝርኻን ከነጥፍኣካ ኢና ስለ ዝበሉኒ፣ እስኻትኩም ኢኹም ትውልዲ ኣለይ ፀገም እዞም ኣሕዋተይ ግደፉ ንብጃኻትኩም ኢልና ማለት እዩ። ኦኬ፣ ተስፋ ልደት ግዜ ሕጂ እንታይ ንምባል እዩ ብሓፂሩ ሲ ኣብ ልዕሊ ገባር፣ ኣብ ልዕሊ ከም ዝተድሓነ፣ ኣብ ልዕሊ ህዝቢ ዝግበር ዝነበረ ግፍዒ ናፅነት እናወፈርካ ሲ ኣብ ክንዲ ናይ ደቂ ዓንሰባን ኣብ ገባር ኣብ ጋሽ ዝተገብረ ግፍዒ ናይ 67 ብማሕሙድ ዲናይ፣ ነዊሕ ዕዳውን ናይ ጀብሃን ጌርካ ምግላፅ ሲ እቲ ኣብ ጉዕዞኹም ዘጋጥም ዝነበረ ኣብ ልዕሊ ህዝቢ ዝግበር ዝነበረ ግፍዒ ሲ have you ever፣ ንዕኡ ክትብድህዎ ወይ ክትሓስብሉ ፈቲንኩም ዶ ንምባል እዩ ብሓፂሩ ኣብ ንሕቶ ኮይነ፣ ሶሪ። ኦኬ፣ thank you። Very important ሕቶ እያ፣ ግን ኣብ ኣጋ ምዕፃውና ስለ ዝኣተኻ፣ እዋ። እንተኾነ ተመሊስዋ ሎሚ ፅቡቕ ተዘየሎ ንፅባሕ ሰሙን ከም ትምለስ ክንገብራ ኢና። Thank you። Thank you፣ ተስፋ ልደት። ኣብ ላይን ዘለኻ ናይ መጨረሻ ሰብ መን ክብል? ኣነ ዓወት እየ፣ ናስ። ዓወት። ካብ ሰንት ሉዊስ ሚዞሪ። ኦኬ፣ go ahead ዓወት። ግዜ የብለይን፣ መጀመርያ ሓፅር ቢልካ። ኦኬ፣ መጀመርያ የቐንየልና። ኣነ ንኣበል ተስፋይ፣ ብሽም ናይ መንካዕ ተባሂሎም ሲ፣ ኣብ ትሕቲ ሓራ ዘይኮነ መሬታት ሲ፣ ኣንስቲ ጀብሃ ድየን፣ ኣንስቲ ናይ መንካዕ ድየን ገለ ተባሂሎም ሲ፣ ብዙሕ ብፈውሲ ዝሞቱ ሰባት ኣለዉ ማለት እዩ። ኣብቲ ህዝቢ ብዙሕ ዘይዛረብሉ ነገራት ማለት እዩ። እዚ ናይ በዓል ሰሎሞን ወልደማርያም ክትዛረበሉ ዝጸናሕካ፣ ጽቡቅ ገይሩ እቲ በቲ ዝነበሩ ድዩ ስጋ ሕጂ ሲ ብዙሕ ኢና ተማሂርና ማለት እዩ። ግን ኣብቲ ግዳይ ዝነበሩ ከም በዓል ዓብዱላ ኣደም፣ በዓል መስፍን ሓጎስ፣ በዓል እዚ ኣድሓኖም፣ በዓል ዓንደ ብርሃን ሲ እንታይ ተራ ነይርዎም ኣብዚ ጉዳይ እዚ? ከም ዝሞቱ ሞይቶም እዮም። በዓል ሰሎሞን ወልደማርያም የለዉ። እዞም ብህይወት ዘለዉ ሲ እንታይ ተራ ነይርዎም? Very good question. ናይዚኣቶም ሞር ክትዛረብ ከለኻ፣ I think ነቲ መንእሰይ ሲ ሓጋዚ ኮይኑ ይስምዓኒ እሞ የቐንየለይካ። I thank you. እዚኣ እውን ከምኡ ተዘይተመሊሳ ዝመጽእ ዘሎ ሰሙን ክምልሳ እየ። ኣዛይ ፖይንት እያ። Good point. Thank you. Thank you, thank you. ኦኬ፣ 2 ደቂቕ፣ 3 ደቂቕ ኣለዋና። ወይ 5 ደቂቕ እውን ክንገብራ ንኽእል ኢና። ኣብታ ቀዳመይቲ ሕቶ ናይ ተስፋልደት ቺካጎ፣ ንኹሉ እንዳተዛረብና ከለና ሲ፣ እቲ ኣብቲ ልዕሊ ህዝቢ ዝወርድ ነበረ መቕዘፍቲ ኸ፣ ብዛዕባኡ ትዛረቡ ዶ? ስለምንታይ ዘይትዛረቡ? ጥራይ ናይቲ ውድበ ተተኩሩ ኣለኹም እዩ ዝብል ዘሎ። እወ። ከመይ ትርእዮ? ስለምንታይ እዮም እቶም ናይ ሻዕብያ ተገልተልቲ? ሕጂ እንታይ ይመስለካ? ንሕና ምስ ተመኩሮና፣ ምስ ከባቢና ዝረኣናዮ እንዲና ተዛሪብና። ኣብ ውድብ ተጋድሎ ሓርነት ኤርትራ ትገብሮ ዝነበረት፣ ኣብ ሻዕብያ ትገብሮ ዝነበረት ዝርዝር ኣቲና ብዙሕ ተዛረብናሉ ነገር የለን። እዋ፣ ተዛረብናሉ፣ ዘይተዛረብናሉ ካሉ። ሕጂ ኣብ ሕምብርቲ 30 ሰባት ገባር ቀቲላ ሻዕብያ እብል ኣለኹ። ሕጂ እዚኣ በኹሪ እዝነይ ኣብኡ ሰምዓ ኣለኹ። ኣይፈልጣን እየ። እዛ ፍጻመ እዚኣ ኣብ ከመይ ኩነታት መዓስ እንታይ ገይሮም፣ መረዳእታ እውን የድልያ እዩ። ተቐቲሎም ጥራሕ ኢልካ እኹል ኣይኮነን። ሕጂ እቲ ቅትለት ብክልቲአን ውድባት ኣብ ዝተፈላለየ ኣጋጣሚ፣ ኣብ ዝተፈላለየ ኩነታት ነይሩ እዩ። ቅትለት ነይሩ እዩ። ስለያ፣ ዝጥርጠሩ ኣለዉ፣ እኹን ኣይኹን፣ ዝተፈላለየ ኣጋጣሚታት ነቲ ውድብ ዘይእዘዙ መሳርሒ ጸላኢ ዝኾኑ ሚሊሻታት፣ ብዶ ሽማግለታት፣ እንታይ ዶስ ገለ መለ ብዙሕ ነገር ኣሎ መቸም። ሕጂ ኣብኡ ኣቲና ብዙሕ ኣብ ዝርዝር ኣይተዛረብናን። ብዛዕባ እቲ ዝሰማዕናዮ፣ ነገር እንተዛሪብና ኩሉ ኣዝዩ ከቢድ እዩ። ምኽንያቱ ኣብ ልዕሊ ተጋዳላይ ዝወረደ ግፍዕን ኣብ ልዕሊ ህዝቢ ዝወረደ ግፍዕን ብዝርዝር ኣይተዛረብናሉን። ብዙሕ ክህሉ ይኽእል እዩ። ኣነ ግን ከምዚ እንታይ እዩ ሕጂ ግዜ ሓሊፉ ነዊሕ እንዲ ኮይኑ ዘበናት እዩ። ናይ 40 ናይ 50 ዓመት ኢና ንዛረብ ዘለና። ናይ 40 50 ዓመት ምግላጽ ቦታ ፍጻመ ኣበይ መዓስ ኣብ ከመይ ኩነታት ክንዲ መይቶም ክንዲ ተቐቲሎም ኢልካ ጥራሕ እኽልቲ ኣይኮነትን። ሕጂ ኣነ እዚኣ ኣይፈልጣን እየ፣ እዛ ብዛዕባ እዛ That's good. ዝበላ። ካልእ እታ ካልኣይቲ፣ ብዛዕባ እዞም ህልዋት በዓል መስፍን ሓጎስ፣ እወ፣ እንታይ ተራ እዚኦም ነይርዎም? እወ፣ እዚኦም እንታይ ተራ ነይርዎም? ኣነ ተረኦም ኣብቲ ቃልሲ ስለ ዘለዉ ንሶም ጥራዮም ክሕተቱ ዘለዎም። ጽቡቕ ኣሎ። እንታይ ተራ ነይርኩም ኣብቲ ታእሽሙ? ብሕሜታ በቲ ዝበሃል እንተተዛረብና ብዙሕ መልክዕ ዘለዎ ኣይኮነን። ግን ኣብቲ ቃልሲ ስለ ዘለዉ ብቐጥታ ጥራዮም ክሕተቱ ዘለዎም ንሶም። Thank you. ሓቶም ትኽእል ኢኻ። ከምዚ ኣብዚ ቀሪቦም፣ ከምዚ ሕጂ ንሕና ቀሪብና ዘለና ይተሓተቱ፣ ሓትዎም ዝሓሸ ይበሃል እየ ብወገነይ። ጽቡቕ ኣለኻ። 88.1 ድምፂ ኤርትራ፣ ሃሊፋክስ፣ ካናዳ። 88.1 KDU FM፣ ሃሊፋክስ፣ ቮይስ ኦፍ ኤሪትሪያ፣ ካናዳ ኢና ንዘራረብ ዘለና። ናይ ሎሚ ምሸት መደብና ምስ ሓው ሓርበኛ፣ ኣበድ ተስፋይ ኣብዚ ኣጽሩ ክነብላ ኢና። ዝመጽእ ዘሎ ሰንበት ክቕጽል እዩ። ከም ተጋዳላይን፣ ከም ሲቪልን ኮይኑ ዘሕለፈ ጉዳያት፣ ከም ተመክሮ ናይ ሓርበኛ፣ ከም ኣካለ ስንኩል፣ ብዛዕባ መሰል ናይ ኣካለ ስንኩላን ብዙሕ ዝዝረብ ጉዳያት ስለ ዘለና፣ ዝመጽእ ዘሎ ሰንበት ጽን ኢልኩም ስምዑ። ሓው ኣበድ ተስፋይ፣ ምስጋና ወሰን የብሉን። ጽባሕ ሰንበት መሊስና የራኽበና። ኦኬ፣ የቐንየለይ። Thank you. ብሩክ ቅነ።